ቀዲመ ኩልኹም ገዛና ካብ ታሕቲ ንላዕሊ፣ ከምኡ እውን ኣብ ፌስቡክ ኣብ መላእ ዓለም ኮንኩም እትከታተሉና ሰላም፣ ከመይ ቀኒኹም ክብለኩም እደሊ። ናይ ሎሚ ዕዱምና ኣብ ፌስቡክ ተኸታቲልኩሞ ኣለኹም። ቅድሚ ጋሻና ናብ ማይክ ነትሕዞ ግን ሓንቲ መልእኽቲ ኣላትና። ኣይ ሆፕ ክስማዕ ህሉ ኸውን ኣብ ኩሉ። እታ ዝሓለፈ ሰሙን ዘለዓልናያ እታ ክልተ መስዋእቲ ትብል ሓንቲ ብፀይቲ ኣዴናን ሓፍትናን ዝኾነት ተጋዳሊ ስንክልቲ ክንሳ ስንኩላን እተኣሊ፣ ደቂ ስንኩላን እተእቢ፣ ነብሳ ሓቦ ተፀሚማ እትኸይድ ኣደ ናይ ኩልና ተሳትፎ ስለ ዘድሊ፣ ነቲ ተሳትፎ ናህና ከዓ ኩሉ ግዜ ብልሳንና ጥራሕ ዘይኮነ ከምቲ ባህልናን ኣቦታትናን ኣዴታትናን ዘፅንሑልና ናይ ምትሕግጋዝ መንፈስ ክህልወና ስለ ዘለዎ፣ ክዓቢ ስለ ዘለዎ፣ ነቲ ዘለናስ ክነዕብዮ ስለ ዘለና፣ ኣብዚ ገዛ እዚ ከምኡ ዓይነት ሓገዝ ተበጊሱ ስለ ዘሎ፣ ኩልኹም ኣብ ፌስቡክ ይኹን ኣብ ፓልቶክ ዘለኹም በብዓቕምኹም፣ ግዴታ ክንድዚ ዝበሃል ደየለ፣ በቲ ናትኩም ዓቕሚ ብኡ ክሰዱ። ንዝያዳ ሓበሬታ ኣብ ፌስቡክ ዘለኹም ኣብ ፌስቡክ ክለኣኸልኩም እዩ ብፔይፓል። እዚ ኣብ ሙሉእ ዓለም ዘለኹም ማለት፣ እቶም ኣብ USA ዘለኹም ከዓኒ ካብ ዝኾነ ኣድሚን ናይዚ ገዛ ወይ እውን ኣብ ፌስቡክ ተለኹም ፀሓፉልና እንተ ደኣ ኢልኩምና ክትንፅሕፈልኩም ንኽእል ኢና። ብቸክ ዝኽፈል ብቸክ፣ ብዌስተርን ዩኒየን፣ ብኩሉ መንገድታት ናይ መስደዲ ባይታ ኣዳሊና ስለ ዘለና ሓገዝኩም ኣይፈለየና። ኣብ መንጎ መንጎ እዚ ጎስጓስ እዚ ወይ እዚ ሓበሬታ እዚ ከነመሓላልፎ ኢና። ከይሰልቸወኩም ደኺምና ከይበልኩም፣ ከምቲ ልሙድ ንህይወቱ ዝኸፍል ሰብ፣ ዓቕምኻ ምሃብ ባህልና ናህና ምሳና ዝዓበየን ስለ ዝኾነ ምትሕጋዝ ኣይትፈለየና ክብለኩም ይደሊ። ደጊመ ደጊመ ሰላም። ዶክተር ኣለኻ ተኾንካ፣ ማይክ ክበካ እሞ ዶክተር ከዓ ኣብ ፌስቡክ ይኹን ኣብዚ ገዛ ዘለኹም እስኪ፣ ኣቦናን ኣያናን ኩሉ እዩ። ንዕኡ ይግባእ ይበልኩም እስኪ፣ ሃየ ዕምባባታት ፈይ ኣብሉለይ። ሰላም ዶክተር፣ እንኳዕ ደሓን መፁ። እንኳዕ ደሓን ፀናሕኩም ኩልኻትኩም። እንኳዕ ደሓን መፁ። እንኳዕ ደሓን መፁ። ስማዕ ዘለኹም? እንኳዕ ደሓን መፁ። ፅቡቅ፣ ፅቡቅ ስማዕ ኣለኻ። ኦኬ፣ ኦኬ፣ ቴንክ ዩ። ተመልሸ ምሳኻትኩም ኣብዚ ምርኻብ ምኽኣለይ ሓደ ካብቲ ኣብ ዓዲ ከለኹ ዝናፍቆ ዝነበርኩ፣ ኩነታት እዩ ወይ ከዓ ኦኬዥን እዩ። ስለምንታይ ኤርትራውያን ከምዚ ኢሎም ብዛዕባ ጉዳይ ሃገሮም ክዘራረቡ ከለዉ፣ እቲ ደምፅዎ ሓሳባት፣ እቲ ካብ ብዙሕ ናይ ብዙሓት ሰባት ኣእምሮ ድሌት፣ ምትንታን ወይ ከዓ ሓሳባት ናይ ምፅራይን ናይ ኣብሪካ ናይ ምርኣይን ተኽእሎታት ዓቢ ስለ ዝኾነ፣ ኣዝዩ ኣድላይ እዩ ንዓና። ብሕልፊ ከዓ ሎሚ ኣብ ኩሉ ዙርያና፣ ብዝተፈላለየ ምኽንያት ናይ ኤርትራ ውድቀት ክርእዩ ድምነዩ። ኤርትራ ኣይተዓወተትን፣ ኤርትራ ወዲቓ፣ ነፃነት ዝበሃል ብናይ ኢትዮጵያ ወገን ተሪኹም ነፃነት ዝበሃል ደይስእልካዩ፣ ኤርትራ እንታይ ዶ ረኺባ እያ? ከምኡ ዝመሳሰል ብዙሕ ነገራት ስለ ዝዝረብ፣ ንስኻትኩም ትዛረብሉ ከምዚ ኢልኩም ክትዝትዩ ከለኹም ሲ እቲ ተምፅኦ ሓሳባት ሓደ ንነብስኹም ሬንፎርስ ናይ ምግባር ወይ ከዓ ተሓጋገዘ እምነት ናይ ምምዕባል፣ ካልኣይ ንካልኦት ሰባት እውን፣ ንምፅላው ወይ ከዓ ሓሳባት ንምክፋል ሲ ኣዝዩ ኣገዳሲ እዩ። ኣብ መወዳእታ እቲ ናትና ኣተሓሳስባ፣ ናትና ሞራል፣ ናትና ኒሕ፣ እቲ ነፃነት ክንረክብ ደኽኣለና ቃልሲ ከም ነካይድ ከም ህዝቢ ዝገበረ ንሱ ሕጂ ሓደ ዓቢ ታርጌት ኮይኑ ብፀላእትና ንዑ ንኸጥፍኡ ንዑ ከውድቑ ማለት ብዙሕ ታሽሙ ከም ዝፅዕሩ ክትፈልጡ ኣለኩም። ብዝኾነ መንገዲ ብዝኾነ ምኽንያት፣ ከምዚ ትብላ ነርክን ንዕና በላ ሕጂ ንስኻትክን ከምዚ ኢኽን ኢሎም ናይ ውድቀትን ናይ ትሕትናን ስምዒት ክሓድረና፣ ናይ ትሕትነት፣ ትሕትና ካብ ሂሚሊቲ ዘይኮነሲ፣ ኣብኡ ከሎ ኤምባራስ ዝኾነ ነገር ስምዒት ከም ዝስምዓና ናይ ምግባር ኣብ ብዙሓት ሰባት ትሰምዕዎ ኢኹም። ንኢትዮጵያ ዝኸዱ ብሓደ ሓደ ምኽንያት ኣብ ገለ ኩነታት ዝወደቑ ሓደ ካብቲ ኣብ ልዕሊኦም ዝድርበ ነገራት ከምዚ ዓይነት ስምዒት እዩ። እዚ ብኸመይ ኢኹም ክትሪእዎ ስኻትኩም ተቓለስቲ ስለ ዝኾንኩም፣ እዚ ደኣ እቲ መቃለሲ መሳርያ ናታቶም እንድዩ። ንሕና ንዑ ዝኸውን ዋይታ ኣለና፣ ኣይትንክፈናን እዩ፣ መጢሩ እዩ። ግን ንሕና ከዓ ኣለና ኣብ ውሽጥና ዝያዳ ከዓ ንዕኡ ሪኣክት ንገብረሉ ኢልኩም ክትሓስቡ ኣለኩም እሞ ንኸምኡታት ክጠቕመና ኢለ ስለ ዝኣምን እየ ኣነ እዚ። ናትና ኣተሓሳስባ፣ ናትና ኒሕ ኣዝዩ ኣገዳሲ እዩ። ብዝተፈላለዩ ምኽንያት ሰባት ወይ ብዘሎ ምምሕዳር ዶ ወይ ናይ ፖለቲካ ነፃነት ብዝኾነ ምኽንያት ዘይሰማምዑ ከይሰማምዑ ይኽእሉ እዮም። ኣብ ዝኾነ ግዜ ኩሉ ሰብ ብሓደ መንገዲ ይሰማማዕ ማለት ኣይኮነን። ግን ሓንቲ ነገር ገደብ ክትህልዋ ዘለዋ እንታይ እያ? ኣብቲ ናይ ፀላእቲ ካምፕ ኣቲኻ ኣብኡ ጥሒልካ ምስ ፀላኢ እንድሕር ኬድካ ፀላኢ ናይ ሃገር ኢኻ እምበሪ ሓላይ ናይ ሃገር ኣይኮንካን ማለት እዩ። ስለዚ ሓለይቲ ናይ ሃገር ኣብ ዝኾነ ግዜ ኣብ ህይወትና እውን ንዝመፅእ ግዜያት ክህሉ ዘለዎ ነገራት እዩ። ብዝተፈላለየ ነገራት ዝተፈላለዩ ሓሳባት ክህልወና ይኽእል እዩ። ኣብ ዓዓዲ ትሪእዎ ኣለኹም ዝኾኑ ዓይነታት ኣተሓሳስባ። ግን ናይ ዓዲ ጉዳይ ክመፅእ ከሎ፣ ነፃነት ናይ ዓዲ፣ ክብሪ ናይቲ ዓዲ ክመፅእ ከሎ፣ ክብሪ ናይ ዜጋ ክመፅእ ከሎ ሓቢርና ኢና ጠጠው ክንብል ዘለና። እሞ እዚኣ እታ ሓደ ዓብዪ ናተይ ታሽሙ፣ ንስኻትኩም ኣብ ሓደ ደንበ ዘለኹም፣ ኣብ ሓደ ኣተሓሳስባ ዘለኩም ንኻልኦት እውን ክትፀልዉ ትኽእሉ ኢኹም በዚ መንገዲ እዚ። ፀላእትና ሕጂ እውን እንተኾነ ሓንቲ ነገር ክንርዳእ ዘለና፣ ሕጂ እውን እንተኾነ ደኺሞም እዮም ከምዚ ኮይኖም ኢልካ ሻላ ዝበሃል ኣይኮነን። ምናልባት ናታቶም ህይወት ወይ ከዓ በዞም ሕጂ ኣብ ዕድመ ዘለና ምናልባት እቶም ቁሩብ ሽምግል ዘበልና ማለት ብኡ እንተዘይተራእየ እውን እቲ ናታቶም ድልየት ንዝመፅእ ወለዶ እውን ከተሓላልፍዎ ቅሩባት እዮም። እሱ ኢኹም ክትፈልጡ ዘለኩም። ስለምንታይ ነዚ መልዓሊኡ እንታይ እዩ? ቀንዲ ናይ ህወሓት ወይ ከዓ ተጋድሎ ሓርነት ትግራይ ወያነ ዝጀመርዎ ፕሮግራም ኣብ ኢትዮጵያ መነባብሮኦም እንታይ ክኸውን ከም ዘለዎ፣ ኩነታት ናቶም እንታይ ክኸውን ከም ዘለዎ፣ መፍትሒ ዘለዎ ኩነታት ኣይፈጠሩን። ንቁሩብ ንግዚኡ እወ ኣታሊሎም ዴሞክራሲ ኣሎ ኢሎም ባዕላቶም እቲ ምርጫ ማኒፕሌት እንዳገበሩን ገለ እናበሉን ክኸድሉ ዝኽእሉ ከምዚ ሕጂ ንሪኦ ዘለና እዩ። ቂም ዝበለ ከዓ ብሓይሊ እንዳገበሩ ክኸዱ ኣለዉ። ግን እዚ ንነዊሕ ግዜ ዝኽይድ ኣይኮነን። ውዒሉ ሓዲሩ ኣብ ፀድፊ ክበፅሑ እዮም። ካብቲ ዘለዎ ቦታ ከዓ ከልግሱ እዮም። ንሳቶም እውን እዚ ይፈልጥዎ ስለ ዝነበሩ ገና ክጅመር ከሎ ኣብ ቃልሲ ከለዉ ካብ 76 ጀሚሮም ከምዚ ዋዛ መሲሎም ናይ ዓባይ ትግራይ ሪፓብሊክ ናይ ትግራይ ክንምስርት ገለ ዝብሎ ዝነበሩ ንሱ መሰረታዊ ዝኾነ ናታቶም ስትራቴጂ እዩ ነይሩ። ውግእ ተጀመረ እውን ድሕሪ ነፃነት እቲ ንሕና ዝረኸብናዮ ነፃነት ብኡ ከይንቕፅል እሞ ንሳቶም ኣብ ትሕቲኦም ከእትውሉ ኣብ ዘይክእሉ ደረጃ ከይንበፅሕ እዩ ነይሩ። እዚኣ እታ ምኽንያት፣ ካልእ ዋላ ሓንቲ የለን። ካልእ ኣሎ ምኽንያት ዝብል ሰብ እንድሕር ኣልዩ የምፅእ። ግን እዚኣ እያ ነይራ። መለስ እውን መሊቕዎ ጥራሕ ዘይኮነስ ብተደጋጋሚ ንብዙሓት ናይ ኣሜሪካ መራሕቲ ጋዜጠኛታት ከይተረፈ ዝብሎም ዝነበረ ነገር እዩ። ኤርትራ ትኸዶ የብላን ክትምለስ እያ እኮ ናባና እዩ ዝብሎም ነይሩ። እዚ ግን ብድሌት ዘይኮነሲ ናብ ንሳቶም ሓይሊ ኣልይዎም ክመልሱና ከም ዝኽእሉ ድሕሪ ግዜ። ካልኣይ ከዓኒ ቁጠባ፣ ምእንቲ ናይ ቁጠባ ረብሓ ክብሉስ ኣብ ዝኸድዎ የብሎምን እዩ ዝብል ነይሩ። ተስተባህሉ ተኾንኩም እታ ውግእ እውን ተጀመረት፣ እታ ባጤራ ናትና ናቕፋ ክትወፅእ ምስ ተኣወጀትን ምስ ኣብ ስራሕ ክትውዕል ምስ ጀመረትን እዩ ሽዑ ተጀመረት ውግእ። እቶም ምስኡ ዝነበሩ ሰባት እውን ኣለኮ ዝገለፅዎ ኣብ ፅሑፋት ኣለኮ። እንታይ ኢሎም ቅድሚ ሕጅስ ክመፁ እዮም ዝኸድዎ የብሎምን ናይ ቁጠባ ረብሓ ክደልዩ ገለ ትብል ነርካ። ሕጂ ግን ምኻዶም ድሕሪ እዚ እንታይ ኣሎ ተባሂሉ። ሽዑ እንታይ ነበረት ሓንቲ ታሽሙ ውግእ ምጅማር። በቲ እዋን እቲ ከዓኒ እቲ ዝነበሮም ብዝሒ ናይ ሰብ ናይ ኢትዮጵያ ሰራዊት እዚ 100 ሚልዮን ወይ 70 80 በቲ እዋን እቲ ሚልዮን ዝበፅሕ ዝነበረ ህዝቢ ኣጠቓሊልካሲ ንኤርትራ ምሕምሻሻ ኣይሸግርን እዩ ዝብል እዩ ነይሩ። እዚ ኣይኮነን፣ ኣይተዓወቱን። ውፅኢቱ ከዓ ኩላትና እንፈልጦ እዩ። ሒደት ማለት ብናትና ብዙሓት፣ ኣዝዮም ብዙሓት ብሉፃት ዝኾኑ ኤርትራውያን ዝኾና ኤርትራውያን ተወፍዩ ወይ ከዓ ተወፍዮም። ብናታቶም እውን ካብ ዕፅፍታት ዝኾነ ግን ናትና ኣዝዩ ዘሕመና ቀሊል ነገር ኣይኮነን። ዓብዪ ሳክሪፋይስ ወይ ከዓ መስዋእቲ እዩ ተኸፊልዎ። ሕጂ ኣነ ብምንታይ ኸ ሎሚ ክሳይ ክብል ዝደሊ፣ እዚ እቲ ኩነታት ዘለና። እዚ ከዓኒ መውፅኢ ክሳዕ ዘይረኸብሉ ወይ ኣብ ኢትዮጵያ ክነብሩሉ ዝኽእሉ፣ ወያነ ማለት ክነብሩሉ ዝኽእሉ፣ ካልኦት ከዓ ዝቕበልዎ ስርዓት፣ ቋሚ ነባሪ ዝኾነ ስርዓት ተፈጢሩ ኣብኡ እወ ኣብዚ ክንነብር ንኽእል ኢና ኢሎም ወሲኖም ክሳዕ ዘይቆረፁ፣ ወይ ከዓ ተፈልዮም ነፃ ኮይኖም፣ ነፃ ኢና ድሕሪ ሕጂ በቃ ዘራኽብ የብልናን፣ ምስ ኤርትራ ከዓ ምንም ዘራኽብ እውን የብልናን፣ እንደልዮ ነገር እውን የለን ኢሎም ቆሪፆም ተደጊሮም ዜሮ ዜሮ እዚ ሕጂ ዘለዎ ኩነታት ክቕፅል እዩ። ዝተፈላለየ መልክዕ ይመፅእ ይኸውን፣ ግን ምቕፃሉ ደይተርፍ እሞ ዋላ ብኡ እየ እዚ ሕጂ ዘሎ ቅርሕንቲ ንወለዶታት ዝኸይድ ምዃኑ ፈሊጥኩም ናይ ነዊሕ ግዜ ጠመተ ክህልወኩም ኣለዎ ንብለኩም። ሕጂ ታሪክ ናይ ኤርትራ እንድሕር ሪኢኹሞ ሲ ካብቲ መጀመርታ መግዛእቲ ነይሩ፣ ድሕሪ መግዛእቲ ከዓኒ ካልእ ዓይነት መግዛእቲ ካብ ቀረባ ዝመፀ መግዛእቲ ናይ ኢትዮጵያ መፅኡ፣ ንዕኡ ከዓኒ ብብረታዊ ቃልሲ ተመኪቱ። ዝዓበየ ዓብይ ታሪክ ናይ ኤርትራ መሰረት ክኾነና ዝግባእ ንዓና እቲ ኣብ ገድሊ ዝተገብረ መስዋእቲ፣ እቲ ገድሊ ከመይ ከም ዝተኻየደ ዓለም ርእይዎ ዘይፈልጦ ቅድሚ ሕጂ ከምዚ ዓይነት ተራእዩ ዘይፈልጥ ትብዓትን ክእለትን ብኡ ተጠቒሙ ህዝቢ ኤርትራ ቃልሲ ኣካይዱ ነፃነቱ ጨቢጡ። ብድሕሪኡ ኸ እንታይ ኮይኑ? እዛ ሕጂ ዝበልኩም ምኽንያት ወያኔ ነታ ነፃነት ንኸሕድጉና ከዓኒ ውግእ ከፊቶም። እዚ ሓደ ካልኣይ መድረኽ ናይ ኤርትራ እዩ ማለት እዩ። ድሕሪ ብረታዊ ቃልሲ ዓብዪ ዓብዪ መድረኽ እዩ እዚ። ስለምንታይ ሽዑ ሲ እቲ ብብረታዊ ቃልሲ ዝረኸብናዮ ነፃነት ኩሉ ከነጥፍኦ ንኽእል ነርና፣ ግን ስለ ዝተዓወትና ብዙሕ ክደፍኡ ይከኣሉን። ሕጂ ከዓ እቲ ብነፃነት ነፃ ሃገር ትቕፅል ኣለና። ብድሕሪኡ ኸ እንታይ ኮይኑ? ሕጂ እውን ምናልባት ከም ንኡስ መድረኽ ትረአ ትኸውን፣ ግን ኣብ ሓንቲ መድረኽ ናይ ባዕላ መድረኽ ዓይነት እያ እዚኣ እውን። ገሊኦም ሰባት ኣይ ኩናት ኣይ ሰላም ድብሎ፣ ኣነ ግን ኩናት ብካልእ መንገዲ እየ ድብሎ። ስለምንታይ ኩናት ሲ ረፅሚ ናይ መሳርያ ናይ ሓይልን ዘለዎ ክኸውን ይኽእል፣ ተረፃሚ ኩናት። ካልእ ኩናት ከዓ ብዝተፈላለየ መንገዲ ከምኡ ተረፃምነት ኣለዎ፣ መሳርያን ወታደርን ይጥቀም፣ ናይ ፖለቲካ ኣለዎ፣ ናይ ቁጠባ፣ ብዙሕ መንገዲ ተኸቲሉ ዝኸይድ። ብካልእ ኣበሃህላ ሃይብሪድ ዎር ይብልዎ። ሃይብሪድ ዎር ሕውስዋስ ታሽም ዘለዎ መሳርያ ጥራሕ ተራፂምካ ትኸደሉ ጥራሕ ዘይኮነ ማለት እዩ። ከምኡ እዩ ዝካየድ ዘሎ ሕጂ ብኤርትራ ብቐፃሊ ካብ 2000 ጀሚርካ ክሳብ ሕጂ ደይዕረፈ ኩናት እዩ ዝካየድ ዘሎ። እዚ ንምንታይ እየ ድብሎ ዘለኹ? መንግስቲ ኤርትራ ህዝቢ ኤርትራ ክምክቶ ዘለዎ ወይ ከዓ ክፃወሮ ዘለዎ ኩናት እዩ። ነዚ ኩናት እዚ ንምክያድ መጀመርያ ነገር እቲ ዝተፈላለየ መልክዑ ምርኣይ እቲ ኩናት ሓደ ቁጠባ ርኢና ኣለና። ብቁጠባ ማዕቀብ ኢሎም ኣልዕል ኣቢሎም ሓሶት ምዃኑ ባዕላቶም እውን ሕጂ ዝተኣመንሉ ደይነበረ ደይኮነ ኤርትራስ ንግብሪ ሽበራ ትሕግዝያ ኢልካ ናብ ሳንክሽን ኣትዮም እዚ ኩሉ ፀገም ይፈጥሩ ኣለዉ። ንምንታይ ፀገም ከም ዝፈጥር እዚ ቅርብ ኢልኩም ምናልባት ሰልዲ ካብ ደገ ብባንኪ ጌርኩም ናብ ዓዲ ክትሰዱ ትፍትኑ ሰባት እንተሊኹም ዘጋጥመኩም ፀገማት ትፈልጡ ኢኹም። ብመንግስቲ ደረጃ ከዓኒ እዚ ዘይበሃል ስፍ ዘይብል ከቢድ ከቢድ ፅዕነት እዩ። ነዚ እንዳተፃወረ ክኸይድ ክኽእል ኣለዎ እቲ መንግስቲ ማለት እዩ። ናይ ቁጠባ ማዕቀብ ወይ ከዓ ናይ ቁጠባ ወገን ውግእ፣ እቲ ኩናት ናይ ቁጠባ ሲ እንታይ ይመስል ኩላትና ንፈልጦ ኢና። ብካልእ መንገዲ ከዓ ናይ ፖለቲካ ኣሎ። ናይ ፖለቲካ ኣብ ኣሎ ኣብ ውሽጢ ኣሎ። ኣብ ደገ ዝግበር ብኩለን መንግስታት ንኤርትራ ከም ሓንቲ ግናይ ሃገር ክንፅላኣ ከጥቅዓ ከም ዘለዎን ንኤርትራ ምጉዳእ ሓላል ከም ምዃኑ፣ ስደተኛታት ናይ ኤርትራ ከምቲ ኦባማ ዝበሎ ባዕሉ ከይሓፈረ ናይ ኮርያ ምስ ኖርት ኮርያ ወይ ሰሜን ኮርያ ሂውማን ትራፊኪንግ ተዘውትር ሃገር ስለ ዝኾነት ኩለን ዓድታት ተሓባበራና ክቕበልኦም ክንደፍኣሉ ኢና ኢሉ ዝተዛረበ። ንሱ ግን እንታይ እዩ እንድሕር ኢልና እቲ መሰረቱ ኣብቲ ኤርትራ ናይ ወያኔ ግዳይ ንክትከውን ንምድላው ንማሕረዲ ምድላው ዝተገብረ ነገር እዩ። ስለምንታይ እቲ መሰረቱ እንታይ እዩ? እዚ ስደተኛታት ምቕባል ወይ ከዓ ምትብባዕ መንእሰያት ካብ ድፋዕ ወይ ካብ ውትድርና ሃዲሞም ንወፃኢ ዓዲ ንክኸዱ ካብኡ ዝዋጋእ ሰብ ኣይህሉን ማለት እዩ። እዚ ትርጉም ካልእ ዋላ ሓንቲ ትርጉም የብሉን። እዚ ብሰፊሑ ተኻይድሉ ክንደይ ነገራት እዩ ንፈልጦ ብዙሕ ኣሎ ትርእይዎ ኢኹም በብግዚኡ። ንሱ እውን ክሳዕቲ ማእዝኑ ናይ መወዳእታ ማእዝኑ በፂሑ ኔጋቲቭ ክሳይ ዝኸደሉ እዩ ሕጂ በፂሑ ዘሎ። ስለምንታይ ብኡ ምክንያት ሲ ኤውሮጳውያን ዓድታት ወላ ኣሜሪካ እውን ከይተረፈ ሲ ክንደይ ኣንፃር ወፃእተኛ ዝኾነ ኣተሓሳስባ ከም ዝመፀ ብኡ ተመርኪሶም ከዓኒ ወይ ከዓ በቲ ብኡ ተኸፍተ መሕለፊ ምክንያት ገይሮም ኩሎም ኣፍሪካውያን ሕጂ ኣብ ሊብያ እንተሪኢኹሞም ደቂ ዌስት ኣፍሪካ ወይ ሰንትራል ኣፍሪካ እዮም። ኢትዮጵያውያን ሶማል ብዙሓት እዮም። ግን ንዓቶም ዝጠቅስ የለን ኣብቲ ክፀሓፍ ከሎ ስታቲስቲክስ ክወፅእ ከሎ እውን። ግን እንታይ እዚ ማለት እዩ? እቲ ዝተጀመረ እዚ እውን ሲ ባዕሉ እቲ ክሳብ መወዳእትኡ ከይዱ ሲ ክኸዶ ዝኽእል ከይዱ ኣብ መወዳእቱ በፂሑስ ኣኺልዎ እዩ። ድሕሪ ሕጂ ኣይክሰርሕን እዚ። ስለምንታይ እተን ዓድታት ንእሰን ሲ በቲ ብኤርትራውያን ምክንያት ተፈጥረ ናይ ስደተኛታት ምቕባል ካልኦት ሃገራት እውን ብዙሓት ስደተኛታት ካብ ካልኦት ሃገራት ክመፁ ስለ ዝጀመሩ ኣጨኒቕዎም ሕጂ ጠጠው ከብልሉ ኣብ ዝግደዱ ደረጃ እዮም በፂሖም ዘለዉ። ኣፍሪቃውያን ኣብ ምንታይ ኣሰቃቂ ኩነታት ይሓልፉ ከም ዘለዉ ኣብ ሊብያ ርኢኹም ኣለኹም ኣብ ዜና። ካብ ዝዓቢ ውርደት የለን። ግን እዚ ሓቢሩ ዝኸይድ ነገር ስለ ዝኾነ እቲ ብንእሽቶ ቦታ ብኣራብ ተጀመረ ከይዱ ኣብ ዝዓበየ ደረጃ በፂሑ ኣብቲ ናይ መወዳእታ ማእዘን እውን በፂሑ ይወድቕ ኣሎ። ሕጂ እዚ ስኖሞር እዚ ወፐን እዚ እዚ መሳርያ እዚ ናይቲ ውግእ እንድሕር ኮይኑ ክጥቀምሉ ዝደልዩ ድሕሪ ሕጂ ክጥቀምሉ ኣብ ዘይክእሉ ደረጃ እዩ በፂሑ። እቲ መንእሰይ ኤርትራ እውን እንዳለበመን ልቢ እንዳዕበየን ከም ዝኸይድ ንሪኦ በብግዜኡ ንሪኦ ዘለና ምስክርነት እዩ። ካልእ እቲ ናይ ቁጠባ ኤርትራ ጠጠው ክትብል ከም ዘይትኽእል ንምግባር ዋላ ንማዕድን ክሰርሓ ዝመፃ ንዝኾነ ዓይነት ኢንቨስትመንት ዝመፃ ኩባንያታት ናብ ኤርትራ ከም ዘይመፃ ምግባር፣ ነተን ዝመፃ ከዓ ዋላ ገንዘብ ከፊልካስ እቲ ኣብኡ ኢንቨስት ዝገበሮ ከም ዝወፃ ምግባር፣ ምንም ዓይነት ምንቅስቃስ ናይ ንግዲ ብሰላማዊ መንገዲ ብናይ ኢንተርናሽናል ባንኪንግ ሲስተም ከተካይድ ከም ዘይትኽእል ምግባር፣ እዚ ኩሉ ብቁጠባ ንኤርትራ ንምህሳይን ከም ትወድቕ ምግባርን እዩ። ግን ኣይወደቐትን። እቲ ሓደ እቲ ዝዓበየ ታርጌት ናታቶም ወይ ከዓ መሳርሒ ኣብዚ ናይ ሃይብሪድ ዎር ወይ ከዓ እቲ ሕውስዋስ ኩናት እንታይ እዩ? ሞራል ናይ ኤርትራውያን እዩ። ኣብዚኣ ኻ ቁሩብ ከምታ ዓንተወይ ኣብ መጀመርታ ዝበልክዋ ሕጂ እውን ቁሩብ ፀጥ ከብለላ ደሊ። እዚ ብመን እዩ ዝሰርሕ? ብኣና እዩ ዝሰርሕ፣ ብኤርትራውያን እዩ ዝሰርሕ። ስለምንታይ ዝምልከቶ ኤርትራውያን እዩ። ኤርትራውያን ኣብ ውሽጢ ዓዶም፣ ኣብ ውሽጢ ማሕበረኮሞም፣ ኣብ ቤተሰቦም እንተ ደኣ ብኤርትራውነቶም ምትእምማን ኣጥፊኦም ወይ ከዓ ምትእምማን ስኢኖም፣ ከም ሃገርሲ ክንነብር ኣይንኽእል ኢና፣ ከም ሃገር ድኹማት ኢና፣ ዓዲ ማለት ኢትዮጵያ እምበር ከተማ ማለት ኣዲስ ኣበባ እንዲ ኢሎም ድሕር ከውርዩ ጀሚሮም፣ እታ ዕላማ ናይ መጥቃዕቲ ኣብ ሞራል ናይ ህዝቢ ወይ ከዓ ኣብ ልዕልና ናይ ኤርትራውያን ብዛዕባ ነብሶም ክትሰርሕ ጀሚራ ኣላ። ምስቶም ሰባት እቲኣቶም ማለት እዩ። ክትጥንቀቑ ዘለኩም ከዓኒ እዚኦም ዋላ ከይፈለጡ ከለዉ፣ ፈሊጦም ኣይፈሊጦም ኣይገድሽን እዩ፣ እቲ ውፅኢቱ ሓደ እዩ። ዋላ ዝገብሮ ዘለዉ መልእኽቲ ግን እንታይ እዩ? ኤርትራውያን ሲ ፌይል ጌርና ኢና፣ ወዲቕና ኢና፣ ቅድሚ ሕጂ ዝገበርናዮ እውን ብላሽ እዩ ናብ ምባል እዮም ዝበፅሑ ዘለዉ። ሕጂ ነዚኣቶም ኢና ንሕና ክንቃወሞምን ክነእምኖምን ዘለና። እቲ ከምኡ ዓይነት ኣተሓሳስባ ከዓኒ ኣባና ሰሪፁ ንከይኣቱ ክንከላኸሎ ዘለና ኣዝዩ ኣዝዩ ሰንካም ዝኾነ ጠንቃም ዝኾነ ኣተሓሳስባ እዩ። ስለምንታይ ከም ዝበልኩም ፀላእትና ናይ ነዊሕ ግዜ ንወለዶታት ዝኸይድ ዕላማ እዩ ዘለዎም፣ ሽርሒ እዩ ዘለዎም። እዚ ከዓኒ ካብ ሓደ ወለዶ ናብ ሓደ ወለዶ እንድሕር ከምኡ እንዳበለ ክኸይድ ክኢሉ ኣብ መወዳእታ ነቲ ንኤርትራዊ ነፃ ክኸውን ዘኽኣሎ ነቲ ብረታዊ ቃልሲ ዘይእመን ዘይሕሰብ ነገር፣ ብሰብኣዊ መንገዲ ሲ ወዲ ሰብ ከምኡ ክገብር ይኽእል ኢልካ ክትሓስቦ ዘይትኽእል ክገብር ዘኽኣሎ ንሱ እዩ ነይሩ እምበር ካልእ ፍጡር ኮይኑ ኣይኮነን ኤርትራዊ። ንዕኡ እዮም ዘጥቅዕዎ ዘለዉ። ንሱ እንድሕር ደይብልና ከዓኒ ወዲቕና ማለት እዩ። ሕጂ እዚታት ስለ ዘሎ፣ ነዚ ኩነታት እዚ ብናታትና ወገን ሓደ ክንገብሮ ንኽእል እንታይ ክግበር ከም ዘሎ ሲ ምርዳእ። ንዑ ተረዲእና ከዓኒ በቲ ዝግበር ፕሮግራማት ክንተሓባበር ምፍታን፣ ንካልእ ሰብ ከዓኒ ምትብባዕን ከምዚ ሕጂ ንገብሮ ዘለና እውን ሲ እንዳተዘራረብና ነብስና ሞራልና ሓፍ ከም ዝብል ምግባር እዩ። ብካልእ መንገዲ እቲ መንግስቲ ብዓቢኡ ነቲ ጉዳይ ሒዝዎ ዝቃለሰሉ ዘሎ እዩ። ፕሮግራም ኣውፂኡ ብኣመራርሕኡ በብግዚኡ ዘርእዮ ዘሎ ውፅኢታት እዩ። ሕሰቦ እሞኒ፣ ኢትዮጵያ 100 ሚልዮን እያ፣ ኤርትራ 6 ሚልዮን እያ። ዳርጋ ሓደ ን20 ኢና ንምክት፣ 5 ሚልዮን ገለ ቢሊ እንተኾነ፣ ንሳቶም ልዕሊ 100 ሚልዮን እዮም ዝብሉ። ሓደ ኤርትራዊ ን20 ኢትዮጵያውያን እዩ ዝምክት። እዚኣ ክትሓስባ ኣለኩም። ብግዜ ብረታዊ ቃልሲ ከምኣ ነይራ፣ ሕጂ እውን ከምኣ ኣለና። ነዚ ፕሮፖርሽናል ዘይኮነ ወይ ከዓ ዘይመዛዘን ኣሰላልፋን ሚዛን ሓይልን ብዝሒ ሰብን ተሸኪሙ ናይ ሃገር ምክልኻል እሞ ከዓ ኣብ ኣዝዩ ኣሸጋሪ ዝኾነ ዶባት ዘለዎ ኣከባቢ፣ ከምቲ ዝበሃል ከዓኒ ስትራቴጂክ ደፕት ከማንሲ ብዙሕ ደይብልና፣ ገማግም ቀይሕ ባሕሪ 70 ኪሎ ሜትር እዩ ካብቲ ናይ ኢትዮጵያ ኣለዎ። እዚኣ ናይ ሓንቲ መዓልቲ ናይ ኲናት ዳርባ እያ። ብዙሕ መዳፍዕ ከዓ ቅርብ ኢሉ ሲ ክሳዕ መወዳእታ ቀይሕ ባሕሪ ክሃርም ይኽእል እዩ። እዚ ኩሉ እንዳኾነ ከሎ ኤርትራ በቲ ዝተፈተነ ኲናታት ኩሉ ንዕኡ ኣምኪና ጠጠው ክትብል ዝኸኣለት። እዚ ከዓ ብቐጻሊ ዝኸይድ ዘሎ ነገር እዩ። እዚ እቲ መንግስቲ ከመይ ከም ዝገብሮ ንክትርድኦ እውን ዘሸግር ስለ ዝኾነ ጥራሕ በቲ ዘለዎ ሲ በርትዑ እናበልካ ምሕላፍ እዩ። ንሱ ጥራሕ ግን ኣይኮነን ከዓ። ብተኻእለ መጠን ከዓ እቲ ቁጠባ በተን ኩለን ግንባራት ሲ ክትምከት ክትክእል ኣለዋ። ናይ ጸላኢ መጥቃዕቲ ክንምክቶ ክንክእል ኣለና። ወታደራዊ ግንባር ኣሎ፣ ቁጠባዊ ግንባር ኣሎ፣ ፖለቲካዊ ግንባር ኣሎ፣ ናይ ህዝቢ ዝትኮስ ከዓ ንሱ ከዓ ናይ ህዝቢ ግንባር ከዓ ኣሎ። ሕጂ ናይ ወተሃደር ግንባር ባዕሉ መንግስቲ ሒዝዎ ኣሎ። ክሳብ ሕጂ ከዓኒ ንዕኡ ከቋቋም ዝኽእል ሓይሊ ክእለትን ስለ ዘሎ እዩ ጠጠው ኢላ ዘሎ ኤርትራ እምበሪ ሓንቲ መዓልቲ እውን ጠጠው ክትብል ኣይምኸኣለትን። ብዛዕባ ናይ ፖለቲካ፣ ናይ ዓለም ናይ ፖለቲካ ኩነታት እንድሕር ርኢና፣ ንርእሱ እቲ ኩነታት እንዳተለዋወጠ፣ እንዳተለዋወጠ፣ ሕጂ እቲ ቀደም ኢትዮጵያ ትረኽቦ ዝነበረት ሓገዝ ካብቶም ናታ ሓገዝቲ ከም ቀደማ ክትረክብ ትኽእል ኣይኮነትን። ምናልባት ናይ ኣሜሪካ ፖለቲካ ኩላትና ከም ንፈልጦ፣ ከምዚ ሓደ ፕሬዚደንት መፂኡ ንኩሉ ጉዳያት ኣሽሙ ገይሩ ዝገብሮ ኣይኮነን። ኣብ ብዙሕ ቦታ ንዕኡ ደእምንዎ ሰባት ኣለዉ። ኦባማ ወፂኡ ክዛረብ ከሎ በዓል ሱዛን ራይስ ዝተዛረብኦ ዝበልኦ ነገራት እዩ ዝዛረብ ነይሩ። ከምኡ እውን ካልኦት ፀሓፍቲ ኣለዉ፣ ናይ እንግሊዝን ናይ ኣሜሪካን ጋዜጠኛታት፣ ሱዶ ወይ ከዓ ናይ ሓሶት ጋዜጠኛታት ዝብሎም ኣለዉ። በብግዜኡ ዝፅሕፎ ብዛዕባ ኤርትራ ምክፋእን ንኤርትራ ከም ትወድቕ ዝግብር ነገራትን ጥራሕ እዮም ዝፅሕፉ። እዚታት ኣብ መወዳእታ እተን መንግስታት እውን ብሕልፊ ናይ ኤውሮጳ ሃገራት ምስ ኣሜሪካ ተጠርኒፈን ክኸዳ ስለ ዘለወን ኣሜሪካ ዝበለን ዝገብራ። ናይ ኣፍሪቃ ዓድታት ኢትዮጵያ ብወገና ናይቲ ኣከባቢ ተቆጻጻሪት ኮይና ከም ኤጀንት፣ ከም ስሌቭ ድራይቨር ቀደም ነይሮም። ነቶም ስሌቭስ ኣብ ኣሜሪካ ብስሌቭስ እዮም ዝገርፎምን እንታሽምዎም ነይሮም። ኢትዮጵያ ከዓ ከምኡ ዓይነት ስራሕ ከተገልግላ ተባሂላ ብግዜ ሃይለ ስላሴ ዝተዋህባ ዓቢ ቦታ ነይሩ ካብ ኣሜሪካ። ንዕኡ ከዓ ብግቡእ ስለ ትፍጽመሎም ብኡ ተጠቒማ ነተን ናይ ኣፍሪቃ ዓድታት ኣብ ትሕቲ ቁጽጽራ ገይራ። ዝኾነ ነገር ውሳኔ ክወሃብ ከሎ ኣንጻር ኤርትራ እንድሕር ኮይኑ ኣብቲ ኣኼባ ተዘትዩሉ ከማን ኣይኮነን፣ ተወዲኡ መጺኡ እዩ ኣብኡ ውሳኔ ዝሓልፍ። ኣብኡ ዘለዉ ሰባት ከም ዝነግሩና ሕጂ ንሱ እውን ናታቶም መሳርሒ እዩ ማለት እዩ። ኢጋድ ዝበሃል እሱ ኣብ ውሽጢ ጁባ ናይ ኢትዮጵያ ዘሎ እዩ። እሞ ብከምዚታት እቲ ናይ ፖለቲካ ናይ ዓለም ይካየድ ነይሩ። ሕጂ ግን ኣብ ማእከላይ ምብራቕ እንድሕር ርኢና ለውጥታት መጽእ ኣሎ። እዚ ለውጥታት እዚ ከዓ እንታይ እዩ? በዓል ስዑዲ ዓረብ ዝነበረን እምነት ናይ ኣሜሪካ፣ ዝነበረን ተቐባልነት ናይ ኣሜሪካ ሲ እዚ ኢልካ ዝዝረብ ዝከኣል ኣይኮነን ነይሩ። ነገር ግን ኣብ ዝተወሰነ እዋናት ንኣብነት ናይ ኢራን ኒክሊየር ኣፅዋር ምስራሕ ወይ ከዓ ምድላው ብዝምልከት፣ ናይ ሲርያ ናይ ኣብ ልዕልቶም ተቃወምቲ ትወስዶ ነበረ ስጉምትታት ንምግታእ ተባሂሉ ክግበር ኣለዎ ዝብልዎ ነገራት ብምሉኡ እንተረኣይዎ ሲ ኣሜሪካ ናታ ብዝመስላ ትኸይድ እምበሪ ንዓቶም ትሰምዖም ከም ዘይከውን ምዃና ምስ ተረድኡ፣ እምበኣር ኣብ መወዳእታ ንሕና ባዕላትና ኢና ነብስና ንዓና ዘድልየና ነገራት ንገብር ዘለና እምበሪ ነዚኦም ተኣማሚንና ሲ ዋላ ሓንቲ ክንገብሮ ንኽእል ነገር የለን ኢሎም። ንሳቶም እውን ሕጂ ኣብ ስዑዲ ዝግበር ዘሎ ለውጥታት ትሪእዎ ኣለኹም። ናቱ ኣካል እዩ፣ ናይዚ ዝበልኩኹም ኣተስፋን ኣረኣእያን ኣካል እዩ። እዚኣተን ከዓኒ በዚ እዋን እዚ ናይ ጋልፍ ስቴትስ ዘለዋ፣ ኤሚሬትስ፣ ስዑዲ፣ ግብፂ፣ ብሓንሳእ ኮይነን ሓደ ዓብዪ ግንባር ፈጢረን ኣለዋ። ብዓብዩ ግን እንታይ እዩ፣ ንግዜኡ ኦፍኮርስ ኣብ የመን ንዝካየድ ቃልሲ ንምሕጋዝ፣ እቲ ኣብ የመን ዘሎ ኩነታት ከዓኒ ብክልተ ወገን እዩ ዝረአ። እቲ ናይዘን ዝበልክወን ዓድታት ወገን ወይ ደጋፊ ዝኾነ ሕጂ ብስልጣን ዘሎ መንግስትን እቲ ብበዓል ኢራን ድገፍ እዩ ዝበሃል ተቃዋሚ መንግስትን ተቃዋሚ ሓይልን ክልቲኣቶም ኣብ ዝገበርዎ ኩነታት ኣብኡ ሙሉእ ብሙሉእ ብምእታው ብሕልፊ ደብዳብ ናይ ኣየር መሰለን ነቲ ኩነታት በዓል ስዑዲ ክቆፃፀሩ ይሓስባ ኣለዋ። እዚ እንዳተጓተተ ከይዱ ኣብ እንታይ ከም ዝዓልብ ክንሪኦ ኢና። ግን እቲ ዘሎ ኩነታት እንታይ እዩ? ንሳተን ሕጂ ኣነ ከም ዝረኣኽዎ እቲ በብግዚኡ ዝነበረ ምዕባለ ምስ ኤርትራ ዘለወን ርክባት ተቐራረበ ምዃኑ፣ ኣብቲ ናይ ቀይሕ ባሕሪ ዞባ ከዓኒ ኩለን ዘን ሃገራት እዚኣተን ብሓንሳእ ስለ ዝኾና፣ ብጀካ ሱዳን ኣብ ማእከል ኣላ ናይ ቀይሕ ባሕሪ ምስ ኢትዮጵያ ኮይና ወሽላኽላኽ ትብል እምበሪ፣ ኩለን ተን ካልኦት ዓድታት የመን ካብ ታሕቲ መንግስቲ ብዘለዎ መርገፂ ኩለን ብሓደ ተጠሚረን ነቲ ቦታ እቲ ንምቁፅፃር ዓብዪ ሕብረት ከም ዘለወን እዩ ዘረድእ። እዚ እንታይ ማለት እዩ? ኢትዮጵያ ቀደም ንኤርትራ ኣኽቢባ ብኩሉ ወገን ከም ትጭፍለቕ ዓይነት ነገር ጌርካ ምውሳድ እዩ ነይሩ። ሕጂ ግን እንታይ ኮይኑ? እቲ ክጭፍለቕ ተባሂሉ ዝነበረ ብደገ ኮይኑ ከቢቡ ከባባይ ኮይኑ ንርእሱ። ስለዚ መን እዩ ብዚ ዝጉዳእ? ኢትዮጵያ ንርእሳ ኣብቲ ጎቦታት ኣብቲ ውሽጢ ዓዳ ኮይና መእተውን መውፅን ባሕሪ እውን የብላን። ብጀካ ብጅቡቲ በተን ተወሰና ኦፍኮርስ ኣቑሑት ናይ ምምላስ ህልዋ፣ ካልእ ግን የብላን ኢንፍሉወንስ እምበር ከም ሓይሊ ናይ ቀይሕ ባሕሪ ገይራ ነብሳ ትቆፅራ ብዙሓት እውን ኣለዉ። ኣብ ዝኾነ ኣኼባን ምድብን ከም ሃገር ናይ ቀይሕ ባሕሪ ሓይሊ ገይሮም ንኢትዮጵያ ከቕርቧ ይደልዩ። እዚ ኣይከውንን እዩ፣ ዘይከኣል ነገር ስለ ዝኾነ ኣብ ድሕሪት ኮይኖም ናብርኦምን ስራሖምን ከካይዱ እዮም። እቲ ቀይሕ ባሕሪ ናይ ኢትዮጵያ እዩ፣ ኣምን ናይ ኤርትራ እዩ። ኢትዮጵያ ባሕሪ ትደሊ እንተኮይና ምናልባት ከምቲ ቀደም ብግዜ ደርጊ ፕላን ኮይኑ ዝነበረ፣ ብግዜ ሃይለ ስላሴ ፕላን ኮይኑ ዝነበረ እዩ። ንጅቡቲ ንምውራር ክልተ ግዜ ተገይሩ ነይሩ፣ ፕላን ወፂኡ ነይሩ። ሓደ ቀደም ብ67 ድዩ 66 ረፈረንደም ከካይዱ ከለዉ ካብ ፈረንሳይ ነፃ ምውፃእ ዶ ምስ ፈረንሳ ምፅናሕ ኢሎም ጅቡቲ። ሽዑ እዋን ኢትዮጵያ ንጅቡቲ ንክትወራ ተዳልያ ነይራ። ኣነ ፈልጦ እየ እዚ ስለምንታይ፣ ኣነ ኣብ ኢትዮጵያ ነይረ ሽዑ፣ ኣካል ናይቲ ዝወረር ነበረ ክፍሊ እየ ነይረ። ፈልጦ እየ እቲ ኦፐሬሽን ኦርደር ኩሉ ርእየ እየ። ሶማል ካብ ወገና እውን ኦፍኮርስ ክትወርር ትሓስብ ነይራ። ግን እቲኣቶም ጎሪሖም ምስ ፈረንሳ ኢና ንፀንሕ ስለ ዝበሉ ከይትወሩ ተሪፎም። ደርጊ ከዓ ብድሕሪኡ ንዓፋር ብብዝሒ ናብ ጅቡቲ ኣእቲኻ፣ ንሳቶም ከም ዝዕምፁ ኣንፃር እቲ መንግስቲ ከም ዝለዓሉ እሞ ንዕኦም ሓጊዝካ ከዓ ወይ ምስኦም ተሓባቢርካ ነቲ ዘሎ መንግስቲ ኣጥፊእካ ናብ ትሕቲ ምስ ኤርትራ ኢና፣ ምስ ኢትዮጵያ ኢና ንደሊ ከም ዝብሉ ጌርካ ንጅቡቲ ምሓዝ ዝብል እዩ ነይሩ። ንሱ እውን ከይተፈፀመ ተሪፉ። እሞ ጅቡቲ ገና ኣብ ፅላል ናይ ኢትዮጵያ፣ ኣብ ፅላሎት ናይ ኢትዮጵያ ዘላ። ፅላሎት ከዓ ክበሃል ከሎ፣ ብዝደለዮ ግዜ ሲ ንዓኣ ነቲ ነፃነታ ደፊኦም ሓምሽሾም ወይ ከዓ ሓደ ፓፔት ረጂም፣ ሕጂ ዳርጋ ከምኡ እዩ ዘሎ፣ ንክገብሩ ንክሕዝዋ ቅሩባት እዮም። ሽዑ ቀይሕ ባሕሪ ኢና ይብሉ ይኾኑ፣ ናይ ቀይሕ ባሕሪ ሓይሊ ኢና ክብሉ ይኽእሉ ይኾኑ። ክሳዕ ሽዑ ግን የብሎምን። ከምኡ ዝብልሉ ሓይሊ ወላ ኩነታት እውን የብሎምን። ግን እንታይ ማለት እዚ? ኤርትራ በቲ ናይ ዓለም ናይ ፖለቲካ መርገፂ፣ በቲ ናይ ዓለም ናይ ፖለቲካ ድጋፍ እውን እንተርኢና፣ እቲ ብልዕሊኣ ዝተደርበየ ኣእማን ኩሉ ስለ ዘይሰርሐ፣ ኣብ መወዳእታ እዚ ኩሉ ክትፃወር ዝኸኣለት ዓዲ ደኣ እንታይ ኮይና እያ ተባሂሉ፣ እንደገና እስኪ ንርኣያ ኢሎም ተመሊሾም ዝርእዩስ ብዙሓት ዓድታት ህልው ዝብል እምነት እዩ ዘለኒ። በብቁሩብ ከዓኒ ክምለሱ እዮም። ሓደ ካብቲ በብግዜኡ ነንብቦ ነበርና፣ ናይ ኣሜሪካ መፂኦም ነቲ ጉዳይ መንግስቲ ምስ ተለወጠ ሕጂ ዘሎ መንግስቲ ነቲ ጉዳይ ናይ ኤርትራ ክሪኦ እሞኒ ምስ ኣሜሪካ ፅቡቅ ድልዱል ርክብ ክምስረት ዝከኣለሉ መንገዲ ክፍጠር ሓሳብ ኣሎ ገለ ዝብል በብግዜኡ ንሰምዕ ኢና። ንሱ ከዓኒ ኣነ ብወገነይ ናይ ኤርትራ ነፃነት ክሳዕ ዘይተተንከፈ፣ ናይ ኤርትራ ነፃነት ፕሮግራምን ከዓ ነቲ ትደልዮ ክሳዕ ተኻየደ ዝመፀ መንግስቲ፣ መንግስቲ ኤርትራ ሓቢሩ ክሰርሕ ዝኽእል ዓይነት ገለ ዝወስዶ ኣለዎ እውን ሓይልን ክእለትን ኣለዎ ንከምሳት ዓይነት ድፍእ ሲ ተፃዊሩ ንክኸይድ። ስለዚ እቲ ናይ ፖለቲካ ታሽሙ ከዓኒ ተለዊጡ እዩ ዘሎ ኣብቲ ኣካባቢና እዩ ዝኣምን። ሕጂ ኣብ ምንታይ ክንመፅእ ኢና? ኣብ ቁጠባ። ቁጠባ እንድሕር ኢልና ናይ ኤርትራ ቁጠባ ሓደ ካብቲ ኣዝዩ ዝተሃስየ በዚ ናይ ዘሎ ናይ ኢትዮጵያን ናይ ኣሜሪካን ናይ ካልኦት ሓይልታትን ፀቕጢ ልዕሊ ኤርትራ ኣዝዩ ዝተሃስየ ንሱ እዩ። ብዘይ መጠን ኣሸጋሪ ዝገብሮ ከዓ እንታይ ዓይነት ኩነታት ኣነ ከመይ ገይሮም ከም ዝገብሮ ይፈልጥን እየ፣ ከመይ ገይሮም ከም ዝኽእልዎ። ግን እዚ ከምዚ ዓይነት ናይ ኩናት ኩነታት ኣልዩ ተዘዋፃሚ ኩናት፣ ወተሃደራዊ ኩናት ማለት እየ። ቀትርን ለይትን ኣብ ድፋዕ ኮይኖም ወተሃደራት ዝከላኸልሉ ኩነታት እሞ ከዓ ንዕኡ ሜይንቴን ንምግባር፣ ንዕኡ ንምድጋፍ ከምኡ ዓይነት ተቐራብነት ኣድልዎን ምድጋፍ ብናይ ወፃኢ መንገዲ ጥራሕ ከማን እንተርኢና ሲ ኣዝዩ ዘሰክሕ እዩ። ሕሰቦ እሞ ሓደ ወተሃደር ክዳን ገዚእካ፣ ሳእኒ ገዚእካ፣ ቀለብ ቀሊብካ፣ ኣብ ርእሲኡ ከዓኒ ደሞዝ ከፊልካ፣ እሞ ከዓ ኣብ ድፋዕ ኩነታት፣ ኣብ ድፋዕ ኩነታት ማለት በብግዚኡ እቲ መሳርያ ክፍተሽ ኣለዎ፣ ክረአ ኣለዎ፣ ካልኦት እውን ታዕሊም ገይሮም ክቕረቡ ኣለዎም። እዚ ኩሉ ክሕሰብ ከሎ ብዘይ መጠን ብዙሕ ገንዘብ እዩ ተወፃኢ። ኤርትራ ከዓኒ ብናይ ዓለም ደረጃ እንድሕር ኢላ ምናልባት ንሳ ጥራሕ ከይትኸውን ከማን እብል እቲ ዝኸበደ ጾር ናይ ወተሃደር ወፃኢ፣ ናይ ምክልኻል ወፃኢ ብነፍሲ ወከፍ ዜጋ ክትመን ከሎ ዘለዋ ሃገር እያ ኢለ ይኣምን። ፐርሰንቴጅ ናይ GDP ናብ ዲፈንስ ዝኸይድ ፐር ካፒታ ማለት እዩ ዝዓበየ ክኸውን ኣለዎ ናይ ኤርትራ። ነዚ ጌርካ እሞ ከዓ እቲ ዘሎ ኩነታት እንኳን ዶ ጥይትን ተተኳስን ከተእቱሲ ንማዕድናት ዝኸውን TNT ወይ ከዓ ተተኳሲ ኤክስፕሎሲቭስ ንኸተእቱ እውን ዘይፈቕዱ ናይዚ እንታይ ኢና ንብሎ ማዕቀብ፣ እገዳ ማዕቀብ ናቱ ፕሮግራም ከሎ ነዚ ኩሉ ሓሊፋ ኤርትራ ምክልኻላ ሳፖርት ገይራ ትኸይድ ኣላ። ቁጠባ መልክዕ ክሕሰብ ዘይከኣል እዩ። በቲ ካልእ መንገዲ እውን ከቢድ እዩ። ሕጂ ነዚታት ክትገብር ዘኽኣላ እንታይ እዩ? ኣነ I give up፣ ክርድኦ እውን ኣይፍትንን እየ። ስለምንታይ ካብ ዓቕመይ ንላዕሊ እየ። ኣነ ኩሉ ተማሊኡልካ ከምዚ ጌርካ ትዋጋእ፣ ከምዚ ጌርካ ተካይድ፣ ከምዚ ጌርካ ተመሓድር ዝብል እዩ እምበሪ ነዚ ከምዚታት 100 ነዃላት ዘለዎ ነገር 99 ኩለን ከዓ ደፊንካ ነታ ሓንቲ ከዓ ከም ገለ ጌርካ ታሽትለላ ኣነ ኣይክእሎን። ብወገነይ እንታይ ከም ምዃኑ እውን ክርዳእኒ ኣይክእልን እዩ። ምስ ሓለፈ እዚ ኩነታት ከመይ ገይሮም ክገብሮ ከም ዘሎ ዳሕራይ ምናልባት ክርድኦ ንኽእል ንኸውን። ብናተይ ኣበሃህላ ግን እንታይ እዩ እዚ ሕጂ ዝካየድ ዘሎ ብሃገር ደረጃ ዝካየድ ዘሎ ናይ ሃገር ምክልኻል እሞ ከዓ ኣብ ርእሲኡ ነቲ ቁጠባ እውን ሰስቴን ጌርካ ከም ዝኸይድ ምግባር ሓደ ካብቲ ነዚ ዘለናዮ ኩነታት ሲ ምስቲ ናይ ብረታዊ ቃልሲ ኩነታት ገይረ ዘፃምዶ። That's why ከም መድረኽ ክወስዶ እውን ዝግደድ። እዚ ሓደ ዓብዪ ከቢድ መድረኽ እዩ። ብቁጠባ እሞ እንታይ በፂሕና ኣለና ንዝብል ኣነ ምናልባት ሎሚ ቁሩብ ጎረሮ ታሽሙ ትብሎ ኣለኹም ስእለኒ ኣሎ። ለንቅነ መፅአ ካብ ዓዲ ካልኣይ ሰሙነ እዩ። ናይ ኣሜሪካ ዌልካም ሒዛትኒ ኣላ። ንሳ እንዳተፃወትኩ እየ ብፈውሲ ገለ እንድካየድ ዘለኹ እሞ እዚኣ ኣሕፅር ኣቢለ ከቕርበልኩም እየ። ድሓር ናብ ሕቶን መልስን ናብ ዲስካሽን ከነድህብ ኢና። ብዛዕባ ቁጠባ እንድሕር ወሲድና እንታይ ዓይነት ናይ ምዕባለ ፕሮግራም እዩ ዝካየድ ዘሎ? ሰብ ኩሉ ደምርር ብዛዕባ ቁጠባ እዩ። ከምዚ ኣሎ፣ ከምዚ የለን፣ መብራህቲ ኣይነበረን ወይ ነበረን፣ ማይ ኣይነበረን ኣይነበረን፣ ብዙሕ ነገራት ኣሎ ክሳይ ዝብል። ግን እቲ ቀንዲ ነገር እንታይ እዩ? ኣብ ኤርትራ ከምቲ ገሊኦም ሰባት ዝብልዎ ኣብዚ መፂኦም ኣዝዩ ዘሕፍር ነገር ኮይኑ ዝረኸብኩዎ ኣነ እንታይ፣ ኤርትራውያን ከይዶም ንኢትዮጵያውያን ኦይ ዓድና ደኣ ጥሜት እንዲ ዘሎ፣ ዓድና ደኣ ሰብ ከፊእዎ እንዲ ዘሎ፣ ዓድና ደኣ ከምዚ ኮይኑ እንዲ ዘሎ ኢልካ ሃለፍ ምባል፣ እዚታት ኣነ ቁሩብ ዘሰክፍ ኮይኑ ይረኽቦ። ናይ ኤርትራዊ ሞራልሲ ከምኡ ክኸውን የብሉን። ስለምንታይ እቶም ንዛረቦም ዘለና ሰባት እውን ሲ ንዓና ዝሓዝኑልና ኮይኖም ዘይኮነስ፣ ኣሃ ኣይበልናን ዶ፣ ንመን ኣብኡ እተው ኢሉኩም፣ ነቶም ካልኦት ከኣ ዘይትርእይዎም ነዚኣቶም ናብኡ ገጽኩም ከይትኸዱ ዝበሃል ነገር ከምኡታት መዛረቢ ንክገብሩና እዩ እሞኒ፣ እዚታት ኣዝዩ እዩ ዘሕርቐኒ ንዓይ ክሰምዖ ከለኹ። ሕጂ እንታይ እሞ ደሎ ደኣ እንድሕር ኢልና፣ ናይ ኤርትራ ኣመራርሓ ዝወሰዶ ስጉምትታት፣ እቲ ዓቢ መሰረት ከይተነጽፈ ንኣሽቱ ነገራት ጥራሕ ብምስራሕ ዓቢ ቁም ነገር ክስራሕ ኣይትኽእልን ኢኻ፣ ወይ ከዓ ናይ ነዊሕ ግዜ ግስጋሰ ክትገብር ኣይትኽእልን ኢኻ ዝብል እዩ። እዚ ከዓ ቅድሚ ሕጂ ሰሚዕኩም ኢኹም ኣብ ኩሉ ክሳት፣ ሓደ ብመግቢ ነብስኻ ምኽኣል፣ ጥሜት ዝበሃል ፎርጌት ኢት፣ እዚ ፋሚን ዝበሃል ኣብ ኤርትራ ኣይክህሉን እዩ። ስለምንታይ መንግስቲ ተዳልዩሉ እዩ፣ ንኸምኡ ዓይነት ኩነታት እንተተፈጥረ ንዕኡ ክዕግሰሉ ዝኽእል መንገዲ፣ እኽሊ፣ መግቢ ኩሉ ኣዳልዩ ኮፍ ኢሉ ዘሎ እዩ። ክንደይ ዓመታት ሕጂ ጥራሕ ኣይኮነን። ካልኣይ ከኣ ይውሓድ ይብዛሕ ብመጠኑ እንዳሰርሐሲ ክነብር እኽእል እዩ ሰብ። ኣነ እዚ ምምራፅ ገለ ማለት ኣይኮነን፣ ግን ሓደ ታሽሙ ክንሪኦ ዘለና እቲ ኣብ ስራሕ ዝኽፈል ዘሎ ደሞዝ ሕጂ እቲ ብዝሒ ናይ ሰብ ከ ንስራሕ ዝደሊ ዘሎ ክንደይ እዩ? ርግፅ ከምዚ ከማይ ዕብይ ዝበሉን ኣብ ካልእ ታሽሙ ዝበፅሑን ምናልባት ናይ ስራሕ ክሳይ ክረኽቡ ኣይክእሉን ይኾኑ። ግን መንእሰያት ከመይ ገይሮም ከም ዝመሓደሩ እንተትርእይዎም ምኾራዕኩም። ኣብ መወዳእታ እውን ኦፍኮርስ ናይ መንእሰያት ጉዳይ ከልዕሎ እየ እሞኒ ተረሲዐ ኣብ ሕቶ መልክዕ ኣምፅሉ ኢኹም። ሕጂ ግን እቲ ኣብ ዓዲ ዝካየድ ዘሎ ናይ ቁጠባ ምዕባለ ፕሮግራም እንታይ ይመስል? ኣነ ካብቲ ዝረኣኽዎ እየ ዝነግረኩም ዘለኹ። ብጀካተን ሓደ ሓደ ክጥቀሳ ዝኽእላ ከምዚ መግቢ ነብስኻ ምኽኣል፣ ጥብ ዝበለት ማይ ትተዓቀብ ገለ ዝብል ሓደ ሓደ ስሎጋንስ ካልእ እዚ እዩ ናይ ክንዚ ዓመት ፕሮግራምና ወይ ገለ ዝብል ዝወፀ ኣይረኣኽዎን። ግን ኣነ ብተግባር ከይደ ኣብ ብዙሕ ቦታ ዜረ ስለ ዝመፃእኩ ሕጂ ልዕሊ 6 ወርሒ እየ ገይረ ኣብ ዓዲ። መብዛሕትኡ ግዜ ከዓኒ ኣብ ገጠራት እንዳኸድኩ ኣብ ርሑቕ ቦታታት እንዳኸድኩ ዘሎ ምዕባለታት ንምርኣይ ዕድል ኣጋጢሙኒ። ንሱ እየ ምሳኻትኩም ሼር ክገብር ዝደሊ። እዚ ከዓ እንታይ እዩ? እቲ ዝስራሕ ዘሎ ግድባት ወይ ከዓ ዲጋ ብናይ ደቂ ኣስመራ ባህላ ኣብ ብዙሕ ቦታታት ማይ ክዕቀበሉ ዝከኣል ቦታታት ማለት እዩ እዩ ተሰሪሑ ዘሎ። እስራሕ ከዓ ኣሎ፣ ይቕፅል ከዓ ኣሎ። ንኩለን ቦታታት ናይ ኤርትራ ህዝቢ ዘለወንን ናይ ሰፊሕ ናይ ሕርሻ ቦታ ዘለዎን ማይ ንምሃብ፣ ገሊኡ ኣከባቢ ምናልባት እቲ ማይ ክዓቁር ዝኽእል ማይ ምቹእ ዝኾነ ቦታ እንተደልይዎ ምናልባት ድንጉ ኸውን፣ ግን ኣብ ብዙሕ ቦታ እዩ ተሰሪሑ ዘሎ። ዝሓለፈ ግዜ ናይ ፕሬዚደንት ቃለ መጠይቅ ክገብር ከሎ ምስ ጋዜጠኛታት ዝሃቦ ሰሚዕኩም ኣለኹም። ንኣብነት ብዛዕባ ከርከበት ልዕሊ 200,000 እዩ ኢሉ። 200,000 ማለት 200,000 ሚልዮን ማለት እዩ። እሱ ከዓ ሜተር ኪዩብ እዩ። ዓብዪ ባሕሪ እዩ፣ ዓቢ ቀላይ እዩ። ኣብቲ ጥቕኡ ጥራሕ ገለ 30,000 ኣቢሉ ዝኸውን ሄክታር መሬት ኣሎ፣ ብኡ ክለምዕ ዝኽእል ይበሃል። ገሊኡ ኦልሬዲ ተጀሚሩ ኣሎ። ኣብ በቦትኡ ከዓኒ ከምኡታት እዩ ዘሎ። ንኣብነት ጋሕተላይ እንድሕር ወሲድኩም፣ ጋሕተላይ ሲ ንባፅዕ፣ ንምዕባለ ባፅዕ ኣዝያ ኣገዳሲት ዝኾነት ቦታ ወይ ግድብ እያ። እቲ ቦታ እቲ ክሳዕ 50 ሚልዮን ዝኸውን ሜተር ኪዩብ ማይ ክሕዝ እዩ እቲ ፕላን። 50 ሚልዮን ሲ ንባፅዕ ዝኣክል ዝስተ ማይ ሂቡ፣ ነቲ ኣከባቢ ዘሎ ሕርሻታት ከዓኒ ናይ መስኖ ማይ ክህብ ይኽእል እዩ ተባሂሉ ይተኣመነሉ ዘሎ። ዓሰብ እውን ናይ ማይ ፀገም ኣለዋ። እሳ እውን ከምኡ ፕሮግራም ኣለዋ መስለኒ፣ ገና እንታሽሙ ይበለን እምበር። ካብኡ እውን ገና ዘይተሰርሐ ዲጋታት ንሰሜን ቀይሕ ባሕሪ እውን ኣሎ ብዙሕ። እቲ መብዛሕትኡ ግን ክሳዕ ሕጂ ተሰሪሑ ዘሎ ኣብ ስራሕ ንኽውዕል ዝግበር ዘሎ፣ ምናልባት እንተነገርኩም ነቲ ሓደ ሓደ ወረ ስቕ ኢሎም ሰባት እንታሽሙ ዝብልዎ ንዕኡ መዐገሲ ክኸውን ይኽእል እዩ። እዚ ከዓ እንታይ እዩ? እቲ ዲጋታት ማይ ምስ ተዓቀበ ብቡምባታት ወይ ከዓ ብቱቦታት ገይሩ ናብቲ ዝድለየ ቦታ ክበፅሕ ክኽእል ኣለዎ። ከምኡ ንምግባር ናይ ሞተር ሓይሊ የድሊ፣ ኤሌክትሪሲቲ የድሊ። ሕጂ እንታይ እዮም ዝገብሩ ዘለዉ ኣብ ብዙሕ ቦታታት፣ ንኣብነት ዓዲ ሃሎ እንድሕር ሪኢኹም፣ ነዘበን ብኡ ክንከይድ ከለና ሶላር ፓነል ይተኽሉ ነይሮም። እዚ ሶላር ፓነል እዚ ነቲ ማይ ኣብ ልዕሊ እቲ ጎቦ ወፂኡ ዘሎ ተተኺሉ ዘሎ በራሚል መእከብ ማይ ናብኡ ፓምፕ ገብሮ፣ ካብኡ ከዓኒ ብግራቪቲ እቲ ማይ ወሪዱ ናብ ዝተደልየ ቦታ ይኸይድ። ባይ ዘ ወይ ዓዲ ሃሎ ከዓ ሓደ ካብቲ ዓብዪ ናታ ስራሕ ንናይ ኣስመራ ማይ መመላእታ እያ፣ መሐለውታ። እቲ ማይ ካብኡ 10 ኪሎ ሜትር ዝኸውን ፓምፕ ኮይኑ ናብቲ ናይ ኣስመራ ወተር ሳፕላይ ይኣቱ እሞኒ ብኡ ተፃርዩ ንኣስመራ ይዕደል። እዚ ንምግባር ብዙሕ ሓቢሩ ክኸይድ ዘለዎ ነገራት ኣሎ። ዝኣረገ መስመራት ማይ የተሓላልፍ ኣሎ። ምናልባት ናይ ኣስመራ ፀገም ንክንርድኦ ሓንቲ ንእሽቶ ክስታይ ክበኩም፣ ሼር ክገብር ምሳኻትኩም። ኣነ ኣብኣ ስለ ዝዓበኹ ስለ ዝፈልጦ ሲ፣ ኣስመራ ክትፍጠር ከላ ጥልያን እዮም ፈጢሮማ፣ ንጥልያን እዮም ከዓ ሰሪሖማ። ንጥልያን ከዓ ክንደይ ዝኾኑ ገለ 50,000 ኣቢሎም ዝኾኑ እዮም መስለኒ። እቲ ኤርትራዊ ከምዚ ሻንቲታውን ዓይነት ዕዳጋ ዓረቢ ኣባሻውል ገለ ዝተፈላለየ ናይ ኔቲቭስ ዝበሃል ፋሽን ኮርተርስ ኣብኡ ይነብር ነይሩ። ማይ የብሉን፣ ሽቓቕ የብሉን። ሽቓቕ ተልይዎ ቆይቱ ምድሪ እዩ፣ ካልእ ነገር የብሉን። ኤሌክትሪሲቲ እውን ብመጠኑ እዩ። ማይ ኣነ ክዓቢ ከለኹ ብግርባ እዩ ዝዘውር ነይሩ። ኣእዱግ ብግርባ ገይሮም የዙሩ። ሓሊፉ ቦጥ ክመፃ ጀሚረን ዳሕራይ። እተን ቦጥ እናዞራ ኣብ በራሚል ኣብ ገዛውቲ ወይ ገለ ይመልኣ። ከምኡ ነይሩ ናይ ኣስመራ መነባብሮ። ስለምንታይ እታ ዓዲ ሲ እቲ ቅርፂ ናይ ኩሉ ብኡ ዘሎ ነቲ ኩሉ ህዝቢ ተባሂሉ ኣይኮነን ተሰሪሑ። እተን ሓደ ሓደ ቦታታት ጥልያን ዝነብሩለን ዝነበሩ፣ ከም በዓል ገዛ እንዳ ጥልያን፣ ፓራዲዞ፣ ገለ ዝመሰላ ሒደት እየን። ንዓተን ጥራሕ እዩ ነይሩ እቲ ኢንፍራስትራክቸር ተዳለወ። ሕጂ ከንቲባ ደጃዝማች ሓረጎት ከንቲባ ምስ ኮኑ ዝሰርሕዎ እዩ መብዛሕትኡ ነገራት። እዚ ኣገልግሎት ንክህብ ነቲ ዝተወሰነ ህዝቢ ነቲ ብኡ ዝነበረ እዩ። ሕጂ ግን ህዝቢ ናይ ኣስመራ ከዓ ኣዝዩ በዚሑ እዩ ዘሎ። ሕጂ ምስዚ ብዝሒ ናይ ሰብ እቲ ናይ ኣገልግሎት ናይ ማይ፣ ናይ ሸቓቕ፣ ናይ ወዘተ ምስኡ ሓቢሩ ንክኸይድ ናተይ ግምት እየ ዝህበኩም ዘለኹ። እዚ ናይ መንግስቲ ታሽሙ ሓበሬታ እውን የብለይን። ግን ካብቲ ዝረኣኽዎ እቲ ሓደ ሓደ ዝጀመርዎ ፕሮግራማት እውን ጠጠው ኢሉ ኣሎ። ስለምንታይ ኣነ ገንዘብ ኣይህልዎምን ይበሃል እየ። ኣማእታት ሚልዮናት እዩ ደውፅእ። እቲ ኤርትራ ዘጋጥማ ዘሎ ኩሉ ነገራት ከዓኒ ምስ ገንዘብ ተተሓሓዘ ስለ ዝኾነ ምናልባት ናይ ከምዚ ዓይነት ኣገልግሎታት ክሳዕ ሕጂ ተደናጒዩ ነይሩ ይኸውን እዩ። ሕጂ ግን እቲ ማይ ተረኺቡ ኣሎ። እቲ መዐደሊ ከዓኒ ምእንቲ ብግራቪቲ ከም ዝበልኩኹም ካብ ኣስመራ እውን ምእንቲ ዲስትሪቢዩትድ ክኸውን፣ ኣብ ኣባሻውል ሕጂ ለንቅነ ሰሚዕኩም ኣለኹም ተሰሪሐን ኣለዋ በራሚል፣ ኣብ ሓዝሓዝ ኣሎ፣ ኣብ እንዳራእሲ መራኺ ኣብ ኣስመራ ናይ ቀደም ዝነበረ ተሓዲሱ ወይ ይሕደስ ኣሎ። እቲ ናይ ቡምባ ዓበይቲ መስመራት ነዚ ማይ ዝመፅእ ንከከፋፍል ከም ዝኽእል ኮይኑ እንዳተዋዕተ እንዳተሓደሰ ይካየድ ኣሎ። So እቲ ዝግበር ዘሎ ነገራት ምስቲ ዘሎ ዓቕሚ ምስቲ ዘሎ ፀገም ኣዝዩ ኣዝዩ ዝነኣድ እዩ። ካብኡ ንላዕሊ ክግበር ይከኣል ይኸውን፣ ግን ኣበይ ኣሎ እቲ ገንዘብ ንካልእ ነገር ከ ገለ ገለ ዝብል ነገራት ክመፅእ ይኽእል እዩ። ግን ዝግበር እዩ ዘሎ። እዚ ናይ ማይ ዝበሃል ነበረ ፀገም ከዓ ድሕሪ ቁሩብ ግዜስ ኣነ ተፈቲሑ ከም ንሪኦስ ሕጂ እውን ኣብ ብዙሕ ቦታስ ተመሓይሹ እዩ ዘሎ። ኣብ መብዛሕትኡ ቦታታት ኤሌክትሪሲቲ ከም ዝሰምዕዎ ተመሓይሹስ ናይ መንገድታት እውን ብሶላር ተተኺለን በሪሀን ርእየን ኣለኹ ፍርቀን። እተን መንገዲ ኤክስፖ ዘለዋ፣ መንገዲ ኣኽርያ ዘሎ፣ መንገዲ ዕዳጋ ዓርቢ፣ ንሱ እውን ኩሉ ተዃዒቱ ትከል ነይሩ። ካብ ኩሉ ዘሐጎሰኒ ግን እቲ ኣሰራርሕኦም እዩ። ብዘይ መጠን ኤፊሸንት እዮም ነዚ ስራሕ እዚ ክሰርሕዎ ከለዉ። ድሕሪ ቁሩብ ግዜስ ከምቲ ጋዜጣ ዝወፀ ዓሰርተ ክንደይ ኪሎ ሜተራት መብራህቲ ክህልወና እዩ። እዚ ናይ ባዕሉ ሲ ሓደ ካብቲ ዝካየድ ዘሎ ምዕባለ ማለት እዩ። እሞ እቲ ናይ ኢኮኖሚ ናይ መነባብሮ ምዕባለ ሓቢሩ እዩ ዝኸይድ ዘሎ። ካልእ ግን ዝረኣኽዎ እቲ ፕላን ናይ ምዕባለ ምናልባት ብሰፊሑ ዲስካስ ክኸውን ኣይረኣኽዎን፣ ግን ወረ ወረ ከም ዝሰማዕክዎ፣ and it makes sense ከዓ፣ ኣብ ሰለስተ ዞን ተኸፊሉ ኣሎ። ናይ ዲቨሎፕመንት ዞባታት፣ ናይ ምምሕዳር ዘይኮነስ ናይ ዲቨሎፕመንት። ሓደ እቲ ጋሽ ባርካ ወይ ምዕራባዊ ቆላ ዝበሃል፣ እዚ በዓል ከርከበት ዳም ገለ ዘለዎ እዩ። ካልእ እዚ ማእከላይ፣ ዓንዲ ሕቖ፣ ከም ዓንዲ ሕቖ ተዘርጊሑ ዘሎ ኣኽራናት ዘለዎ ናይ ከበሳ፣ ማእከላይ ከበሳ ማለት እዩ። ኣብኡ ከዓኒ ንኣሽቱ ሓረስቶት እዮም ዘለዉ፣ ቁሸታት እዮም ዘለዉ ኣብኡ። ብሸነኽ ምብራቕ ከዓኒ ካብ ዓሰብ ክሳዕ ቃሮራ ዘሎ ገምገም ቀይሕ ባሕሪ ን50-70 ኪሎ ሜትር ግፍሒ ዘለዎ መሬት ዘለዎ ማለት እዩ። ንሱ ከዓ ሓደ ዞና እዩ። እዚ በቲ ናይ መሬት ጠባይን በቲ ኩነታትን ሓደ ዓይነት ናይ ምዕባለ ፕሮግራም ክካየደሉ ይኽእል እዩ ብዝብል እዮም ዘማዕብልዎ ዘለዉ። እቲ ናይ ሸነኽ ምዕራብ ከምዚ ዝበልኩም በዓል ከርከበት፣ ከርከበት ሲ ክሳዕ 30,000 ዝኸውን ሄክታር እዩ ኣብኡ ዝለምዕ እዩ ዝበሃል ዘሎ። እዚታት ግን፣ ዘገድስ እንታይ እዩ? ብኸመይ መንገዲ እሞ እቲ መሬት ኣጠቓቕምኡ ገለ ክበሃል ከሎ ብኩሉ መንገዲ፣ ንኩሉ ብዘርዊ መንገዲ እዩ ዝሕሰብ ዘሎ ወይ ዝካየድ ዘሎ። ሓደ ውልቀ ሓረስቶት፣ ኣብኡ ከይደ ክሓርስ እየ ዝብል እንድሕር ኣልዩ፣ ሓገዝ ተገይሩሉ ከይዱ ከም ዝሓርስ፣ እዚኣ ዝሰማዕክዎ ኣነ። ካልእ ትረፍ ኣባይተን ገለን እውን ንምስራሕ ከም ዝሕገዝ። ክሳዕ 1 ሄክታር ድዩ ዋላ ክንደይ ከም ምዃኑ እቲ ሊሚት ኣይፈልጦን እየ፣ ግን፣ ንሓደ ሰብሲ በታ ዘላቶ ዓቕሚ ንሓደ ሰብን ቤተሰቡን፣ ክሓርሰላ፣ ሓሪሱስ ክነብረላ ዝኽእል መሬት ትወሃቦ ማለት እዩ። 1 ሄክታር ማለት ሲ 100 ስኩዌር ሜተር ማለት እዩ። ሕጂ፣ ብኻልእ፣ ብማሕበር ከዓ ብፅምዲ ኮይኖም ተፃሚዶም ካልኦት ማሕበር ኮይና ንሕናስ ክንዚ ሰባት ኣለና እሞ ይወሃበና መሬት እንድሕር ኢሎም ከዓኒ ብኸምኡ ይወሃቦም እዩ። ብኮርፖሬሽን መልክዕ ዝገብሮ እንተኮይኖም እውን ብኮርፖሬሽን መልክዕ መለዎም ተኣሽሙ ሕርሻ ክገብሩ ይኽእሉ እዮም። ካብኡ ተረፈ ከዓ መንግስቲ ባዕሉ ብዝደልዮን ብዝፈቕዶን መንገዲ ከዓ ናይ ባዕሉ ከዓኒ ከካይድ ይኽእል። ግን ነቲኣቶም ኣይምልከቶምን እዩ፣ ነቲኣቶም ሲ ኣይጓድሎምን እዩ ማለት እዩ። ስለዚ ብኩሉ መንገድታት ንምምዕባል እዩ ዝግበር ዘሎ እቲ ሕርሻ። ሕጂ ካልእ ዝመፅእ ታሽሙ እንታይ እዩ? እቲ ውፅኢት ከመይ ናበይ ዝኸይድ፣ ከመይ ዝግበር? ናይ ኮሚደረ ሰሚዕና ነርና። ንኣብነት ኣብ ሓደ ቦታ፣ መዐሸጊ ተገይሩ መኻዝኖታት ኣብትና ኣሎ። ብኸምኡ ዓይነት ጌርካ ግን ኣብ ኢንተርናሽናል ደረጃ ከዓኒ ማርኬቲንግ ክካየድ ኣለዎ ማለት እዩ። ዕዳጋ ክርከብ ኣለዎ። በቲ ናይ ወፃኢ ዕዳጋ ዝጠልቦ ስታንዳርድ ከዓኒ ኩሉ ነገር ክስራሕ ኣለዎ። ካብቲ ኣትክልቲ ወይ እቲ እኽሊ ወይ እቲ ፍረ፣ እትዘርኣሉ፣ እትከናኸነሉ ጀሚርካ ምስ ፈረየ፣ ምስ ተኣከበ ከዓኒ ከመይ ጌርካ ኣፃሪኻ፣ ብኸመይ ጌርካ ዓሺግካ ወይ ከዓ ኣዝሒልካ ድዩ፣ ከመይ ጌርካ ኢኻ ናብ ዕዳጋ ተውርዶ ዝብል ብዙሕ ናይ ጥዕናን ገለን ዘለዎ ስታንዳርድታት ብዙሕ ስለ ዘሎ ብኸምኡ መንገዲ ክሰርሕ ክኽእል ኣለዎ። ሕጂ ተሪኢኹም ኣብ በዓል ጋሽ ባርካ መኻዚኖታት ኣሎ። ኣብ ባፅዕ እውን ዓብዪ ዓብዪ መኻዚኖ፣ ነዚ ናይ በረድ እንታይ ሽሙ ክሳይ ክህልዎ ዝኽእል ኮልድ ስቶሬጅ ኣሎ። ካብኡ እቲ ዝመፅእ ሲ እንታይ ማለት እዩ? ካብቲ ዝፈርየሉ ክሳዕ ባፅዕ ብክንክን በፂሑ፣ ካብኡ ከዓ መራኽብ መፂአን ናብ ዝድለ ዕዳጋ ይወስድዎ ማለት እዩ። ስለዚ እዚ ከምዚ ዓይነት ምድላው ከም ዘሎስ ክትፈልጡ ብዘመጠን ኣገዳሲ እዩ በሃላ እየ። እዚ ናይ ከበሳ ንሕና ንፈልጦ፣ ንሕና ክብል ከለኹ ዝፈልጥ ከበሳ ማለት እየ። ኣነባብራ እንድሕር ሪኢኹሞ ኮንኩም ንእሽቶ እዮም እተን መሬት ቃፅዖታት ብጤሳ ዶ ብገለ ተባሂሎም ዝወሃባኻ ከከም ትሕዝቶ ናይ መሬት ግን ንእሽቶ ይኹሉ ዓብ መሬት የለን። ንዕኡ መድሃኒት እንታይ እዩ? ሓደ እቲ ዝርካቡ ሲ ብመስኖ ማይ ክሰርሕ እንተኽኢሉ፣ ኣብ ዓመት ሲ ክሳዕ ሰለስተ ግዜ ከፍርየሉ ዝኽእል ዕድል ይፍጠር ማለት እዩ። ዋላ እዛ ናይ ገደና ሕርሻ ሲ እንድሕር ርኢና፣ ብኸምኡ እንድሕር ተጠቒምና ኣላ፣ ማይ እንተተረኺቡ፣ መጥፍኢ ሓሳኹን ገለን እንድሕር ክሳይ ተረኺቡ፣ ፈርቲላይዘር ቁሩብ እንተተረኺቡ ሲ፣ ካብታ ናይ ገደና ከማን ትርከብ ፍረ ሲ ብዙሕ ገንዘብ፣ ብዙሕ ኣታዊ ከተምፅእ ትኽእል እያ። ሓንሳእ ዘይኮነ ሰለስተ ግዜ ኣብ ዓመት እንድሕር ኮይና ከዓ ተፍሪ፣ ዝበለፀ ውፅኢት ክትረክብ ትኽእል እያ። ሕጂ እቲ ሳልሳይ ዓመት ወይ ከዓ ሳልሳይ ደረጃ ናይቲ ሕርሻ ምናልባት ክልተ ግዜ እኽሊ ወይ ኣሕምልቲ ወይ ገለ ዘሪኦም እንተኮይኖም፣ እቲ ሓንቲ ከዓኒ ንቀለብ ናይ ከብቲ፣ ጠለ በጊዕን ኣብኡ ክፈሪ ይኽእል እዩ። እንታይ ማለት እዚ? ሕርሻ ቀለብ ተፍሪ፣ ብጎኒ ከዓኒ ከብትን ጠለ በጊዕን ከዓኒ ይህልዋ። ንዓተን እሳተን ዘፍርዮ ፀባ ኣሎ። በቲ ፀባ ዝመፅእ ካልእ ውፅኢታት ናይ ባዕሉ ሰንሰለታዊ ኣካይዳ ኣለዎ። ካብኡ ናይ ቆርበት ኣሎ፣ ናይ ገለ ምስኡ ሓቢሩ ዝኸይድ፣ እዚ ብዙሕ ታሽሙ እዩ። ኣብ ርእሲኡ ግን እቲ መሬት እንተ ደኣ ሓደ ግዜ ኣብ ሰለስተ ዙር ሲ ሓደ ዙር እንድሕር ንቀለብ ከብቲ ከም ኣልፋልፋ ወይ ሳዕሪ መብቆሊ ጌርና ብዘይ ተወሳኺ ድኹዒ ወይ ኬሚካል እቲ መሬት ባዕሉ ነቲ ናይ ኣፍራይነቱ ሓይሊ፣ እቲ ናይትሮጀንን ገለን ባዕሉ ከም ዝመልስ ስለ ዝሕግዞ፣ እዚ ከዓ ኣዝዩ ጠቓሚ እዩ፣ ኣዝዩ ኣገዳሲ እዩ። ሕጂ ሕሰብዎ እሞ ኣብ ሃገረሰብ ዘለዉ ዓድታትና ዘለዉ ሲ እቲ በታ ዘላቶም መሬት ማይ ረኺቦም ከምዚ ከፍርዩ እንድሕር ክኢሎም ብውሕዱ እቲ መነባብሮኦም ሲ ወይ ኣታዊኦም ሰለስተ ኣርባዕተ ግዜ ዕፅፊ ክዓቢ ይኽእል እዩ። እዚ እቲ ዝግበር ወይ ከዓ ዝሕሰብ ዘለዎ። ብሸነኽ ምብራቓዊ ገማግም እንድሕር ሪኢኹም፣ ኣነ ባፅዕ ከይደ ሓደ ዝተምሃርክዎ ነገር እንተልዩ፣ ባፅዕ ሲ ኣነ ዝፈልጣ መስለኒ ነይሩ፣ ግን ኣይፈልጣን እየ። ስለምንታይ? እታ ኣነ ዝፈልጣ ባፅዕ ጠዋለት ትበሃል፣ ኣበይ ከም ዘላ እውን ዳርጋ ጠፊኣትኒ ሕጂ ሲ ሓቂቓ። ኣባሻውል ከይደ እውን ክርኢ ደልየስ ዝፈልጦ ነበርኩ፣ ገዛውቲ ከይተረፈ እዩ ጠፊኡኒ፣ የለን፣ ፈሪሱ፣ ምንም ነገር የለን ኣባሻውል። ስለምንታይ ተዋሒጡ እዩ በቲ ዓበይቲ ገዛውቲ ናብኡ ተሰሪሑ ዘሎ ምዕባለ። ባፅዕ ከዓ እንተሪኢኹም እታ ጠዋለት ትበሃል ሓንቲ ነጥቢ እያ፣ ከም ሓንቲ ዶት ወይ ከዓ ፖይንት ፒሪየድ ጌርኩም ውሰድዋ፣ ኣብ ሓደ ዓቢ ስፍሒ ዘለዎ። ባፅዕ ማለት ሕጂ ብሸነኽ ደቡብ እንተኸድኩም ክሳዕ ገደን እዩ ዝዝርጋሕ። ገደን ምናልባት 20-30 ኪሎ ሜትር እዩ ካብ ባፅዕ፣ ብርሑቕ ኢኻ ትሪኦ እምበሪ፣ ገምገም ዙላ እዩ፣ ንዙላ መእተዊ እዩ እቲ ገደን ዘለዎ ጎቦ። ኣብኡ ሓይሊ ባሕሪ ኣሎ። ሓይሊ ባሕሪ መደበሩ ኣብኡ እዩ፣ እቲ ዝዓበየ ታሽሙ። ዓብዪ ዓብዪ እሱ ከዓ። እታ ቀደም ሃይለ ስላሴ መፂኡ ሰልፊ ዘግብረላ ነበረ ናይ ግራር ናይ ሓይሊ ባሕሪ፣ ንሳ 70-100 ግዜ ትኣቱ እታ ሕጂ ዘላ ናይ ሓይሊ ባሕሪ ስራሕ። ንሓዋሩ ዓባይ ሓይሊ ናይ ባሕሪ ክትከውን እትኽእል ሃገር ከዓ ከምኡ ዓይነት መሰረት ምንባሩ ኣዝዩ ኣገዳሲ ኢለ እየ ዝኣምን ኣነ። ኣብ ሪኡ ኣብ ጥቕኡ ናይ ሲሚንቶ ፋብሪካ ኣሎ። ፋብሪካ ሲሚንቶ ምናልባት ሓደ ካብቲ ኣዝዩ ሕፅረት ዘለዎ ነገር እንተልዩ ኤርትራ ሕጂ ሲሚንቶ እዩ። እዛ ፋብሪካ እዚኣ ከዓ ምናልባት ንሓንቲ ካብተን ዘለዋ ዳምስ ትኽእል እንትኸውን እምበሪ ካልእ እውን ክትገብር ኣይትኽእልን እያ። 10,000 ኩንታል እያ መዓልቲ ተእቱ። 10,000 ኩንታል። ስለዚ ናብ ኤርትራ ንሳ ግን ከም መምሃሪት እየ ዝወስዳ ኣነ። ብኣኣ መምሃሪ ጌርና ሰለስተ ኣርባዕተ ካልኦት ብቐረባ ግዜ ክስራሕ ከኣል ኢለ እየ ዝኣምን ኣነ። ኣሎ ከዓ ቦታታት፣ ተፈልጠ ቦታታት ኦልሬዲ እቲ ሓመድ ንሲሚንቶ ዝኸውን ንጥረ ነገር ሲ ብቐሊሉ ክርከበሉ ዝኽእል ቦታታት ኣሎ ኣብ ዝተፈላለዩ ቦታታት ናይ ኤርትራ። ሓደ ዘሐጉሰኩም ነገር ግን እንታይ እዩ? ንኣብነት ኣብቲ ቦታ ከይድና ክገልፁልና ከለዉ ኣብኡ ዝሰርሑ መሃንዲሳት ኬሚካል ኢንጂነራት ኣለዉ፣ ኤርትራውያን ካብ ማይ ነፍሒ ግራጁዌት ዝገበሩ። መንእሰያት እዚኣቶም 13 ኣለዉ ብሓንቲ ፋብሪካ። ንዓይ ኣነ እዚ ምስ ሰማዕኩ ዓብዪ ሓጎስ እዩ ተሰሚዑኒ። ስለምንታይ እዚኣቶም ነዛ ፋብሪካ እዚኣ ጥራሕ ዘይኮነስ ነተን ካልኦት ክኽፈታ ዘለወን ፋብሪካታት ክኽፈታ ከለዋ እውን ንሳቶም እዮም ሓለፍቲ ኮይኖም ዘመሓድርወን ማለት እዩ። ሕጂ ብኸምኡ መንገዲ እዩ ኣብ ኤርትራ ዝካየድ ዘሎ። እዚ ብሰብ ኣይግለጽ ገለ ስለ ዝኾነ ብዙሕ ታሽሙ ምርዳእ እውን ኣሸጋሪ እዩ። ግን እዚ ሓደ ዝግበር ዘሎ እዩ። ምስኡ ንባጽዕ ገጽኩም ክትከዱ ከለኹም ናይ ሲሚንቶን ናይ ሓፃውንን ቦታ ኣሎ። ንሱ ከዓኒ እዚ ፕሪካስት ዝኸውን ኮንክሪት ብሲሚንቶ ኣቐዲሙ ቅርፂ ወፂእዎስ ተሰሪሑ ድልድል ንምስራሕ ዶ ካልእ ነገር ንምስራሕ ዝውሰድ እዚ ፕሪካስት ኣሎ። ኣቐዲምካ ዝስራሕ ነገራት ኣብኡ ዝስራሓሉ እዩ። ዓብዪ ፋብሪካ ዓይነት እዩ። ካብኡ ኣሎ ንኣሽቱ ናይ ታኒካ መስርሒ ከምኡ እንዳበለ ክሳዕ ስግር ባፅዕ ከዓኒ ጉርጉሱም ሓሊፍኩም ምስ ከድኩም ከዓ ኣብ ሓይሊ ኣየር ኤርፖርት ኣለዉ። ድሓን ኤርፖርት ኣዝዩ ኣዝዩ ዓብዪ እዩ። ክሳዕ ዳርጋ በቲ ሓደ ጫፉስ ዶጋሊ ገፁ እዩ ዝበፅሕ። ብኡ ውፅእ ኢልካ እውን ዶጋሊ ኢኻ ትበፅሕ። እዚ ዓብዪ ተስፋ ዘለዎ እዩ። ንሕጂ ምናልባት ሙሉእ ብሙሉእ ኣገልግሎት ታሽሙ ኣይህልዎ ንኸውን፣ ግን ንዝመፅእ ግዜ እቲ ኤርትራ ዘለዋ ቁጠባ ምንቅስቃስ ኣብቲ ኣከባቢ ኣብ ቀይሕ ባሕሪ ተመስረተ እዩ ዝኸውን። ናይ ኢንዱስትሪ ኮነ ናይ ንግዲ ምዕባለ ናይ ኤርትራ ኣብ ቀይሕ ባሕሪ እዩ ዝኸውን። ባፅዕ ኢኻ ትኸውን እታ መሰረት ናይ ኤርትራ ናይ ኢንዱስትሪ ምዕባለ። ድሕሪ ቁሩብ ዓመታት ርኢኹም ከምዚ ኢሉ ነይሩ ተጋጊዩ ክትብሉ ትኽእሉ ኢኹም፣ ወይ ከዓ ከምዚ ኢሉ ነይሩ ፅቡቅ እዩ ትኽክል እዩ ከይዱ ክትብሉ ትኽእሉ ኢኹም። እዚ ዝብለሉ ምኽንያት እንታይ እዩ? ናይ ኤርትራ ናይ ኢንዱስትሪ ምዕባለ እንድሕር ከነርኢ ኮይንና እቲ ዘለና ውሽጣዊ ዕዳጋ ጠለብ ማለት እዩ ኣዝዩ ውሑድ እዩ። ስለዚ ንኤርትራ ኢልካስ ብዙሕ ከተፍርዮ ትኽእል ወይ ከዓ ክትፈጥሮም ትኽእል ክትምስርቶም ትኽእል ዓበይቲ ኢንዱስትሪታት ክህሉ ኣይክእሉን እዮም። ነዚ እንታይ እቲ መድሃኒቱ? እቲ ዝግበር መፍረ ወይ ከዓ እቲ ፋብሪካ ደፍርዮ ነገራት ንናይ ወፃኢ ዕዳጋ ዘተኮረ ክኸውን ኣሎ። ቀደም ናይ ወፃኢ ዕዳጋ ዝነበረ ኣብ ኢትዮጵያ እዩ። እሱ ተሪፉ እዩ፣ ድሕሪ ሕጂ እውን ኣይመፅእን እዩ። ስለዚ ናብ ካልእ ቦታታት ዘተኮረ ክኸውን ኣለዎ። ዓለም በዚ እዋን እዚ ዝተኣሰረ ናይ ምፍራይን ናይ ምክፍፋልን ኩነታት እዩ ተፈጢሩ ዘሎ። ዓድታት ንኣሽቱ ይኹና ዓበይቲ ብዘየገድስ በቲ ናይ ዓለም ደረጃ ዝድለ ኣቑሑት ከውፅኣ ዝኽእላ እንድሕር ኮይነን ኣብቲ ኔትወርክ ኣትየን ንሳተን ዘፍርይኦ እንዳቐረባ ዕዳጋ ክረኽባ ክኽእላ እየን። ኣብዚ ከምዚ ኤርትራ ክትካፈል ትኽእል እያ። ብሕልፊ ከዓ ንሕጂ እንድሕር ርኢና ስዑዲ ዓረብ ናይ ኢኮኖሚ ለውጢ ይገብሩ ኣለዉ። ዓብዪ ለውጢ። ነዳዲ ኣፍሪኻ ጥራሕ ንሰልዲ ከዓ ንዜጋታትካ ኣካፊልካ ምኻድ ዘይኮነሲ፣ ከምኡ ጥራሕ ዘይኮነ፣ እቲ መሰረት ናይቲ ቁጠባ ካብ ነዳዲ ናብ ፋብሪካን ናብ ካልእ ኣገልግሎትን ዝቕየረሉ መንገዲ እዮም ደልዩ ዘለዉ፣ ዘማዕብሉ ዘለዉ። ሳዑዲ 2030 ዝብሎ፣ ድሕሪ 15 ዓመት፣ 13 ዓመት ስዑዲ ዓረብ ሓንቲ ምዕብልቲ ሃገር፣ ምዕብልቲ ኢኮኖሚ ኮይና ክርእይዋ እዮም ዝፅዕሩ ዘለዉ። ኣብ ጥቓኻ ከምኡ ዓይነት ዓዲ እንድሕር ኣልያ፣ እታ ዓንተወይ ዝበልኩኹም ነገራት ኣሎ። መጀመርያ ምስቲ እውን ዝስራሕ ተቋሪኑ ክሰርሕ ዝኽእል ነገራት ክንሰርሕ ንኽእል ኢና። ናብኡ ድኣቱ ካብኡ ዝወፀ እውን ኣምፂእናስ ንሕና ሰሪሕና ንካልእ ዓድታት ክተሓላልፈሉ ዝኽእል መንገዲ እውን ክንፈጥር ንኽእል ኢና። ንሕና ክብል ከለኹ ኣነ እተን ኩባንያታት እየን ዝሰርሖ እዚ። ንጠቕመን ኢለን ንረብሐን ኢለን ክሰርሖ እየን። ንሕና እቲ ቦታ ኣለና፣ እቲ ሎኬሽን ኣለና፣ እቲ ክእለት ኣለና። ህዝብና ተማሂሩ እዩ። ብሃማሞስ በልዎ፣ ብናይ ምህንድስና በልዎ፣ ብኩሉ ዝኣክል ስልጡን ሓይሊ እዩ ዘለና፣ ምሁር ሓይሊ እዩ ዘለና። ሕጂ ንከምዚታት ድልው እዩ እቲ ናትና ቦታ ማለት እዩ። ኣብ ርእሲኡ ከዓኒ ኣብ ዓለም ዓቢ ለውጢ እናተኻየደ እዩ። ቻይና እታ ዝዓበየት ቁጠባዊ ጃያንት ምዃና እዩ። ድሕሪ ቁሩብ ዓመታት ንኣሜሪካ ክትበልፃ ብቮሊዩም፣ ቮሊዩም ማለት ብብዝሒ ዶላር ናይቲ ናይ ኢኮኖሚያዊ ውፅኢት ማለት እዩ። ምናልባት በቲ ዘሎ ብዝሒ ሰብ ከተካፍሎ ከለካ ታሕቲ ወርድ ናይ ቻይና ነፍሲ ወከፍ፣ ግን ብሃገር ደረጃ ብምሉእ ክንሪኦ ከለካ ንኣሜሪካ ክትበልፃ እያ፣ ቀዳማይ ክትከውን እያ ኣብ ዓለም። ናይ ዓለም ዕዳጋ ከዓኒ ብሰፊሑ እንዳተቋፃፀረት እያ ትኸይድ ዘላ። ህንዲ እውን ብመጠን እንዳዓበየት እያ ትኸይድ ዘላ። ስለዚ እንታይ ማለት እዩ? ከምቲ ገለ ፀሓፍቲ ዝብልዎ ህንዲ ውቅያኖስ ሲ ንኣትላንቲክ ውቅያኖስ ተኪኣታ እያ ናይ ዓለም ናይ ቁጠባ መሰረት ምዃን። እቲ ዝካየድ ናይ ቁጠባ ኩነታት ግን እንታይ እዩ? ቻይና is a manufacturing ሃገር እያ። እቲ ናታ ውፅኢት ሕጂ ናብ ኤውሮጳ ኮነ ናብ ካልእ ቦታታት ንምክፋል ክትሰዶ ኣለዋ። ሕጂ ለንቅነ እዚ ሰለስተ ኣርባዕተ ወርሒ ክገብር ወፂኡ ነበረ፣ ዝዝረበሉ ነበረ ርኢኹም ተኾንኩም፣ ክልተ መስመር እዮም ዝኽተሉ ዘለዉ፣ ክኽተሉ ሕጂ። ሓደ ብማእከል ኤሽያ ገይሮም፣ ሴንትራል ኤሽያ፣ ብኡዝበኪስታን ገለ ገይሮም ንበዓል ሩስያ ክሳብ በዓል ኖርወይ ይበፅሑ፣ ብባቡርን ብገለን ኣቑሑት ምምላስ ማለት እዩ። ካልእ ከዓኒ ብቀይሕ ባሕሪ ገይሩ፣ በዛ ኣፍ ደገ ገዛና ገይሩ ንሜዲተራንያን ይኸይድ። ኣብ ኣፍሪቃ መዕረፊ እውን የለን ክሳብ ሕጂ እተሓስበ። ምናልባት ጅቡቲ ይሓስቡ ኮኑ፣ ግን ንሕና ንጅቡቲ ተወዳዲርና ክንስዕራ ንኽእል ኢና። እቲ ካብ ቻይና ኮነ ካብ ካልኦት ዓድታት ናይ ኢንድያን ኦሽን ዝመፅእ ኣቑሑት ብኣና ገይሩ ንሴንትራል ኣፍሪካ ንክኸይድ መከፋፈሊ ክንከውን ንኽእል ኢና። ከምቲ ዓንቲ ወይ ዝበልኩኹም እውን ንገሊኡ ነገራት ኣምፂና ሲ ምልውዋጥ ፕሮዲስ ሓድሽ ካልእ ነገር ፕሮዲስ ንምግባር እሞ ካብኡ ምክፍፋል እዚ ኩሉ ነገራት ክንገብሮ ንኽእል ኢና። ስለዚ ፓርት ናይቲ ኔትወርክ እቲ ሲ ከቲ ሲልክ ሩትን ሲ ሩትን ዝብሎ ኣፍሪካን ሩት ከዓኒ ስፓይስ ሩት ክንብሎ ንኽእል ኢና። ንሱ ከዓኒ ብኣና ገይሩ ክሓልፍ ከም ዝሓልፍ ክንገብሮ ንኽእል ኢና። እዚ እዩ ዘለና እቲ ዕድላትን ዓቕምን። ሕጂ ንናይ ኤርትራ ናይ ቁጠባዊ ሓይሊ ሙሉእ ብሙሉእ ክንጥቀመሉ ንክንክእል እንታይ እዩ ዘለና? እንታይ መሰረት፣ እንታይ ሒዝካ ምስ ትብል ተልኩምኒ፣ ሰብ እየ ዝብል ኣነ። ሰብ ሓደ ካብቲ መንግስቲ ኤርትራ ዝገበሮ ድሕሪ ነፃነት ደኹርዕ ውፅኢት ዝተምሃረ ሰብ ኣብ ኤርትራ ኣሎ። ሰብ ተማሂሩ እዩ። ብዝለዓለ ካብቲ ታሕተ ደረጃ ክሳብ ዝለዓለ። ብታሕተ ደረጃ እንተወሲድናዮ ምንባብን ምፅሓፍን ዝኽእል ሰብ ኣብ ኤርትራ ሕጂ ሓደ ካብቲ ኣብ ኣፍሪቃ ዝለዓለ እዩ። ሰለስተ ኣርባዕተ ዓድታት እየን፣ ኣርባዕተ ዓድታት እየን መስለኒ ምሳና ዝወዳደራ ዘለዋ ከም ናትና። እዚኣተን ከዓ ደቡብ ኣፍሪቃ፣ ግብፂ፣ ሞሮኮ ድያ፣ ኣልጀርያ፣ ቦትስዋና ወይ ሓንቲ፣ እዚአን እየን መስለኒ ኣነ ከም ዝረኣኽዎ። ልዕሊ 80% እዩ ናትና ሊተረሲ ሬት። ልዕሊ 80% ተማሂሩ እዩ፣ ምንባብን ምፅሓፍን ይኽእል እዩ ህዝቢ ኤርትራ። እዚ ብቐሊሉ ከም ዘይመፅእ ክትፈልጡ ኣለኩም። ስለምንታይ? ብግዜ ኢትዮጵያ ቅድሚ ነፃነት 30% ኣቢሉ እዩ ነይሩ። ኢትዮጵያ ከዓ ቁሩብ እዮም ካብኣ ስጉም ኣቢሎም ዘለዉ። ንሕና ግን ልዕሊ 80% ድሕሪ ነፃነት ከዓኒ ዝተወልዱ ሽዑ ትምህርቲ ዝኣተዉ እንድሕር ኢልና ከዓ ልዕሊ 90% በፂሑ ኣሎ። እዚ ኣብ ምንታይ እዩ ዝግለፅ ዳሕራይ? እዚኣቶም ኣብታ ሃገር እትገብሮ ናይ ኢኮኖሚ ምዕባለ ብሕልፊ ከዓኒ ኣብዚ ሕጂ ዘሎ ሃይቴክ ዝኾነ ዘመን ኣብኡ ተደላይነት ዘለዎም ንሳቶም እዮም። ሓደ ካብቲ ዘሐጉሰኩም ነገር እንታይ እዩ? ኮሌጅ ክኣትዉ ዘይከኣሉ ሰባት እውን እንተኾኑ፣ እዚ ሃማሞስ ዝበሃል ፕሮግራም ናይ ኤርትራ ናይ ቴክኒካል ትምህርቲ ማለት እዩ፣ ኣዝዮም ብዙሓት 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 ተምሃሮ እዮም ብኡ ሓሊፎም። መረዳእታ ምእንቲ ክኾነኩም፣ ኣብ ኣሜሪካ ሕጂ ኮሌጅ ምምሃር ስቕ ኢልካ ታሽሙ የብሉ። ክሳዕ ክንድዚ ፋይዳ የብሉን። ስለምንታይ? ካብ ክልተ ካብ ኮሌጅ ግራጁዌት ዝገበሩ ተምሃሮ ሓደ ጥራሕ እዩ ስራሕ ዝረክብ ዘሎ። እቲ ሓደ ብዘይ ስራሕ 50% እዩ እቲ ኢኮኖሚ ከስርሕ ዝኽእል። ገሊኦም ስወራ ኣለዉ ተመሊሾም ካልእ ናይ ቴክኒክ ስራሕ ተማሂሮም ታሽሙ ዝብሉ ኣብ ስራሕ ክኣትዉ ዝደልዩ። ብኣንጻሩ ከዓኒ ናይ ሙያ ስራሕ ኣብ ፋብሪካ፣ ብሕልፊ ዘን ሃይቴክ ፋብሪካታት ኣብኣተን ዝሰርሑ ሰባት ከዓ ሕፅረት ኣሎ። ኣብ ኣሜሪካ ሕፅረት ኣሎ። ሕጂ ብናትና ኣበሃህላ እንድሕር ርኢኹሞ፣ ሃማሞስ ንቁጠባዊ ምዕባለ ናይ ሓደ ሃገር ናይ ኢንዱስትሪ ንምምራሕ ኣዝዩ ኣገዳሲ እዩ። ናይ ቴክኒካል ትምህርቲ ማለት እዩ። ብኸምኡ ከዓ ኤርትራ ብዙሕ ደፊኣ ስለ ዘላ፣ እዚኣቶም ብዝተኻእለ መጠን ክሳዕ እቲ ናይ ስራሕ ዕድል ተኸፊቱሎም ኣብኡ ዝኣትዉ፣ ብዝተፈላለየ መንገዲ እቲ ክእለቶምን ገለን ከማዕብሉ ዝኽእሉ ዓይነት ስራሓት ዋላ እንዳተፈጥረስ ክሰርሑን ክእለዩን ክኽእሉ ኣለዎም። ስለምንታይ እቲ ዓዲ ኢንዳስትሪያላይዝ ንምግባር ኣብ ትውስነሉ ግዜ ንሳቶም እዮም ስራሕ ዘካይድዎ። ሕጂ ስቴም ዝበሃል ኣሎ። ምናልባት መንእሰያት እንተሊኹም ወይ ደቅኹም እንተልዮም ምኽሪ ንኽትህቡ፣ ስቴም ማለት ሳይንስ፣ ቴክኖሎጂ፣ ኢንጂነሪንግ፣ ማተማቲክስ፣ ነዘን ፊልድ እዚኣተን ዝመሃሩ ቆልዑት ኣብ በዓል ኣሜሪካ እቲ ዝዓበየ ጠለብ ዘለዎም እዮም። ካልእ ትምህርቲ ይጠቅምኒ ማለት ኣይኮነን፣ ግን ስራሕ ንምሓዝ፣ መነባብሮ፣ ጽቡቕ ጥጡሕ መነባብሮ ንምርካብ እዚ ፊልድ እዚ ብዘይ መጠን ኣገዳሲ እዩ። ካልእ ምስኡ ሓቢሩ ዝኸይድ፣ ካብኡ ክጥቀም ዝኽእል፣ ምስቲ ናይ ፋብሪካታት ኣሰራርሓን ገለን ዝኸይድ ማኔጅመንት ትምህርቲ ኣሎ። ምስቲ ቴክኖሎጂ ሓቢሩ እዩ ዝኸይድ ንሱ። ንሱ እውን ብዙሕ ጠለብን ናይ ስራሕ ዕድልን ኣለዎ። እዚኣቶም ሓቢሮም ዝኸዱ እዮም። ሕጂ ነታ ስቴም ትብል ኣነ ስቴም with double M እየ ዝገብራ፣ ስቴም ማተማቲክስ ኤንድ ማኔጅመንት ትብላ። እዚ ፕራክቲካሊ ኣብ ስራሕ ክውዕል ዝኽእል ነገራት ወይ ከዓ ጠሚሩ ዝስራሕ ክእለት ይምልከት። ብኸምኡ ከዓ ንኤርትራ ቅርብቲ እያ ዘላ በሃላ እየ። እሞ ንሳቶም እዞም ኩሎም መንእሰያት ኣብ ስራሕ ብዝውዕሉሉ ግዜ ኣዝዩ ኣዝዩ ቅልጡፍ ዝኾነ ምዕባለ ከምፅኡ ይኽእል እዩ። ኣብ መወዳእታ ብዛዕባ መንእሰያት ሓንቲ ነገር ክዛረብ እደሊ ኣነ። እታ ከዓ እንታይ እያ? ኣነስ ሓደ ገይረ ኣለኹ ካብ ዝሪኦም መንእሰያት ኣብ ኤውሮጳ ከይደ ኣኼባታት ክገብሩ ከለዉ እቲ ናታቶም እንታይ ዓይነት ቅልጥፍና፣ እንታይ ዓይነት ንጡፍነት ከም ዘለዎም፣ ርጡባት፣ ኩሉ ይሪኦም። ተገዳስነት፣ ሃገራውነት። ኣብ ዓዲ ከይደ ከዓኒ ብዙሕ ነገር እየ ዝርኢ። ምናልባት ብዙሕ ትሰምዑ ትኾኑ፣ ናይ ሎሚ ሰብ፣ ናይ ሎሚ መንእሰይ ገለ ይብሉ ይኾኑ፣ ኣይትእመንዎም፣ ኣይትእመንዎም። ሕጂ ዘሎ መንእሰይ ካልእ ዓይነት እዩ፣ ተቐይሩ እዩ። ናይ ኤርትራዊ ሜንታሊቲ ሕጂ ተቐይሩ እዩ። እዞም ላዕለዋይ ናይ ትምህርቲ ደረጃ ዝሓልፉ ጥራሕ ክዛረብ ብዛዕባቶም፣ ኩላቶም ትምህርቶም ንፉዓት፣ ነቲ ዝመሃርዎ ፊልድ ከዓኒ ጠንቂቖም ኣጸቢቖም ፈሊጦም ዝወጹ እዮም። ኣብ ዝኾነ ናይ ኣድቫንስድ ፕሮግራም፣ ማስተርስ ወይ ዶክትሬት ዲግሪ ፕሮግራማት ከይዶም ኣብ ዝተፈላለያ ሃገራት ናይ ዓለም ከዓኒ ዝበለጸ ውጽኢት እንዳረኸቡ ግራጁዌት ዝገብሩ ዘለዉ ቆልዑት እዮም እዚኣቶም። እዚ ኣይተናእስዎም፣ ኣትሒትኩም ኣይትርኣይዎም። እዚኣቶም ኣብ ካልእ ደረጃ ዘለዉ እዮም። ካብ ኩሉ ግን ዝገርም ነገር እንተልዩ፣ እቲ ሶሳይቲ እቲ ካልእ ማሕበረሰብ እዩ ዘሎ። እቲ ማሕበረሰብ እቲ ኣወዳትን ኣዋልድን ዘለዎም ርክብ፣ ኣብኡ ከለዉ ይጻመዱ፣ ይመራዓዉ፣ ይወልዱ፣ ሓዳር ይምስርቱ። ገዛ የብለይን፣ እዚ የብለይን ኣይግድሾምን እዩ ንሳቶም። በብኩነታቱ ከም ኣመጻጽኡ እዮም ዝምክትዎ። ብሓፈሻ ግን ኣብ ኣስመራ ከዓ ዝረኣኽዎ ሓደ ዘደንቕ ነገር እንታይ እዩ? ቆልዑት ንኣሽቱ ደቂ 20 ዓመት ኣካባቢ ማለት እዩ፣ 18 20 ዓመት፣ ጨጓራት በቃ ጨጉሮም ታሽም ዝበለ እሪኦም ኣብ ዝኾነ ኮርነር ክትከዱ ከለኹም መካይን ዝሰርሑ ገለ ድሉ ኣብ ጋራጃት ገለ ኩሉ ንሳቶም እዮም። ኣነ እንታይ ደኣ ምን ነይረ ቀደም፣ ኣቦታትና ወይ ናትና ዕድመ እውን ዘለዉ ሰባት ካብ ስራሕ ተኣሽሙ እንዳተገለሉ እንዳኣረጉ እንዳሞቱ ምስ ከዱስ፣ እቲ ቀደም ዝነበረ ባህሊ ናይ ሜካኒክነትን ናይ ስራሕ ናይ ቴክኒክ ክእለትን ሲ ተሪፉ እዩ ኣይህሉን እዩ ኣብ ኤርትራ ዝብል ነይሩ። ተጋግየ። እዞም መንእሰያት እዚኣቶም ብዝለዓለ ደረጃ እዮም ሒዞሞ ዘለዉ እቲ ባህሊ እቲ። ኩለን መካይን ዝዕርዩ፣ ዝኾነ ነገር ሞተር ሲ ኣብኡ ዘይትዕረ የላን። እዞም መንእሰያት እዮም። ዕብይ ዝበሉ እንተልዮም ነቲ ክብድ ዝበለ ስራሕ ከዓ ድምህሮም ደለዉ ንሳቶም እዮም። ስለዚ ኣብ ኤርትራስ ዓብዪ ዓብዪ ምዕባለ ይካየድ ኣሎ። ናይ ባዕሉ መዓት ብዙሓት ቆልዑት እዮም ከዓ ትርኢ እቲ ናይ መካኒክነት ስራሕ። ካልእ ማሕበራዊ ነገር ክርኢ ከለኹ ክፀዋውዑ ከለዉ እሰምዖም እሞ ተስፋይ ሓወይ ገለ ሃብተይ እዮም ድብሉ እምበር ብሽም ከማን ዘንጢሎም ኣይፀዋውዑን እዮም። ኣነ ገሪምኒ ስቕ ኢለ ሰምዕ። ናትና ትውልዲ መሳትና ኣብኡ ደለዉ ክሪኦም ከለዉ ኣታ ኣታ ስዲ ኣታ ወዲ ገለ ኣታ ወዲ ሸርሙጣ ኣታ ወዲ ገለ እንዳበሉ ነንሕድሕዶም ከም ናይ ኣኽብሮት ክስታይ ገይሮም ዝቆፅሮ ዘመን ኢና ሓሊፍና ንሕና። ክሳብ ሕጂ እውን እንተኾነ ናይ ምቁንፃብ ብኡ ከዓ እቲ ሓደ ምስ ሓደ ዝወዳደረሉ ገለ እኳ ከምዚ እንድዩ ተባሂሉ ከም መንፋዓት ዝቑፀረሉ። እዚኦም ግን ኣይኮነን፣ ከምኡ ይረኣኹን ኣነ። ከምዛ ዝበልኩኹም እያ፣ ገለ ሓወይ ገለ ሓብተይ እናተባህሉ ዝፃወዑ። እዚ ንዓይ ዓቢ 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 ለውጥን ቅሳነት ዝህብን እዩ። ኣነ ብዘይ መጠን ተሓጒሰ ብኣቶም። ሒደት ህልው የለውን ኣይብለኩምን እየ፣ ሒደት ህልው እዮም። ኣብ ዕውልናን ኣብ ሽጋራን ግዜኦም ዘሕልፉ፣ ኣብ ትምህርቲ የለው ገለ የለው፣ ከምኡታት ክህልው እዮም ኩሉ ግዜ ኣብ ዝኾነ ኩነታት። ንሳቶም ኣውትላየርስ ኢና ንብሎም ኣብ ናይ ስታቲስቲክስ ታሽሙ ግዳም ሓደር ዓይነት ከም not in the social sense ግን ካብቲ ዲስትሪቢሽን እንድሕር ወሲድናስ ተፈንጢሮም ዘለዉ ሒደት እዮም ዝኾኑ። ብዙሓት ኣይኮኑን። እንተልዮም ከዓኒ ምናልባት ፅንሕ ኢልኩም ኣብ ኣሜሪካ ወይ ኣብ ታሽሙ ትሪእዎም ትኾኑ ወይ ኣብ ኤውሮጳ ትሪእዎም ትኾኑ። ግን ኣነ ዘገድሰኒ እቶም ዝመሃሩ ዘለዉ ወይ ካብ ናይ ሞያ ስራሕ ዝሰርሑ ዘለውን ዝመሃሩ ዘለዉ እዚኣቶም እዮም እቶም ኮር ነታ ዓዲ ተሸኪሞማ ንቕድሚት ዝኸዱ። እዚ ክብል ከለኹ ኣብ ምንታይ ክወስደኩም ደሊ ሓንቲ መወዳእታ ነጥቢ ብዛዕባ ሃገር እንድሕር ክንዛረብ ኮይና ሲ መፃኢና ክንጥምት ዘለና። ዝሓለፈ ንምንታይ ይጠቕመና? እንታይ ከም ዝነበረ ክንፈልጥ እሞ እንታይ ከም ዘሎ ንክንርዳእ ካብኡ ከዓ ንዝመፅእ ሲ መንገዲ ንኸነዳሉ እዩ። ዝመፅእ ዘሎ ግን እታ ሃገር እትኾኖ እዩ ማለት እዩ። The future። ስለዚ ብዛዕባ ሃገር ክንዛረብ እንድሕር ኮይና ዝሓለፈ ሰሙን እውን ኣብ ዓዲ ጥልያን ከምኡ ዲስካሽን ነይሩና። ኣነ ሓደ ካብቲ ክሓልፎ ዝደሊ ሓደራን መልእኽትን እንታይ እዩ? ብዛዕባ ሃገር ክንዛረብ እንድሕር ኮይና ትማሊ ከምዚ ኮይኑ፣ ሕጂ ከምዚ ፀገም ኣሎ፣ ሕጂ ከምዚ ገለ። ኖ፣ እዛ ሕጂ ንሓልፋ ዘለናስ ናበይ ንኸተብፅሓና እያ? ናበይ ንኸተሳግረና እያ? መፃኢ እንታይ ይመስል ኢልና መፃኢ ክንርእዮ ኣለና። እሞ ኣነ ሓደራ ዝብለኩም ኩለትኩም ብዛዕባ ኤርትራ ክንዛረብ እንድሕር ኮይና ሓደ እንድሕሪ ተመሊስና ኤርትራ እዚ ኩሉ ፀገም ኣሕሊፋ ብረታዊ ቃልሲ ድሕሪ ነፃነት ጀመረ ውግእ ድሕሪ ዘሎ ቀፃሊ ኲናት ነዚ ኩሉ ግን ከመይ እንዳገበረቶ ትሓልፍ ኣላ ተረዲና። ሕጂ ግን ናበይ ኢና እሞ ናበይ ኢና ንኸይድ ዘለና ክንብል ኣለና። ኤርትራ ሓንቲ ካብተን ምዕቡላት ሃገራት ናይ ኣፍሪቃ ክትከውን እትኽእል ሃገር እያ። መሰረቱ ከዓ ተነፂፉ ኣሎ፣ ናብኡ ገፃ ትኸይድ ዘላ ተኽእሎ ከዓ ኣለዋ። ነዚ ኩሉ ነገራት ክትሓልፍ ዝኸኣለት ነቲ ዝመፅእ ዘሎ እቲ ዝቐለለ ስለ ዝኾነ ንዑ ሰጊራቶ ክትከይድ እያ። እሞ ኣነ ምናልባት ንኣዕሩኽተይ ክዛረብ ከለኹ እንታይ ኢለ፣ ኣነስ ብዛዕባ ምንባርን ምሟትን ገለስ ክሳዕ ሓሲበ እውን ኣይፈልጥን ዋላ ሓንቲ። ሕጂ ግን ክስስዕ ጀሚረ ኢለ። እየ ኢሎምኒ። ኤርትራ ሲ ድሕሪ ቁሩብ ዓመታት ኣበይ ከም ትበፅሕ ዝደሊ ቀልጢፈ ክመውት ኣይደልን እየ ኢለ። እሞ ብዛዕባ ሃገር ክንዛረብ ከለና ንመፃኢ ንርአ። ኣነ ፀገም እንተኮይነ፣ ካልእ ሰብ ፀገም እንተኮይነ፣ ሕጂ ዘሎ ስርዓት ፀገም እንተኮይነ፣ whatever፣ ኩሉ ነገር ሲ ክሓልፍ እዩ። ግን ንሱ ምስ ሓለፈ እንታይ እዩ ገዲፉ ዝኸይድ? እንታይ ምድላው ኣለና? እንታይ ኢና፣ እንታይ ሰብ ኣለና? እቲ ሰብ እዩ ከዓ ወሳኒ። ንሱ ኢና ክንርኢ ዘለና። ንሃገር ዝመፀ ጉዳይ ከዓ ናይ ሓደ ሓደ ቴምፖራሪ ነገራት ምክንያት ጌርካ ነቲ ናይ ሃገር መፃኢ ዘጥፍእን ዘተዓናቕፍን ነገር ክትገብር የብልካን። እዚ ነውሪ እዩ። ንምንም ዓይነት። እዚ ምኽሪ እዚ፣ እዚ ሓሳብ እዚ እንተወሲዶም ሰባት ብዙሕ ግዜ ካብ ኣዕናዊ ዝኾነ ነገራት እውን ክድሕኑ ይኽእሉ እዮም። ብሕልፊ ከዓ ከም ኤርትራ ዝመሰለት ብሩህ መፃኢ ዘለዋ ሃገር ንዕኡ ተስፋ ብምግባር ኩሉ ሰብ እቶም ዘለዉ እውን መንእሰያት ከይተረፉሲ ከመይ ገይሮም እዮም ንኸምኡ ክዳለዉ ዘለዎም፣ ከመይ ገይሮም ክርድእዎ ዘለዎም እቲ ኩነታት ዘሎ ኩነታት ንሳ ይገብር ኣለና። እቲ መንግስቲ እውን of course ሓላፍነት ኣለዎ ከረድእ፣ ከምዚ ኢና ንገብር ዘለና ገለ ኢሉ። ንስራሕ ጥራሕ ኣኻሊ ኣይኮነን። ጽቡቕ እዩ ምስራሕ እወ፣ ግን ንሕና ከማን ንክንዛረብ ሲ ሓደ ሓደ ግዜ ከምዚ ካብ በዓል ገዛ ታሽሙ፣ excuse me፣ እቲ ክህሉ ዘለዎ ነገራት ንሕና እዚ እዩ ኢልና ብንታሽሙ ክንዛረበሉ ንኽእል ኢና። ግን ሓደ ርጡብ ዝኾነ መጽናዕቲ ተገይሩ፣ እዚ እዩ ዘሎ ኩነታት፣ ናብዚ ኢና ንኸይድ ዘለና፣ ብከምዚ ግዜ ክንበጽሖ ኢና ተባሂሉ ክወጽእ ከኣ ኣዝዩ ኣገዳሲ እዩ። ለንቅነ ምናልባት ኣብ ኤውሮጳ ከለኹ ዝሰማዕክዎ ናይ ሚኒስትራት ኣኼባ ነይሩ። ንመጀመርታ ናተይ ታሽሙ ንመጀመርታ ግዜ እዩ ማለት እዩ። ብዛዕባ ኣሰራርሓ ከመይ ገይሩ ርጡብ ኣሰራርሓ ምኽታል ከም ዘለዎ እቲ መንግስቲ ባጀት ወፂኡ ከምዚ ገይሩ ከምዚ ከም ቤዚክ ነገራት እዩ። የስ፣ ግን ክስርሓሉ ምጅማር ምኽኣሉ ሕጂ እቲ መንግስቲ እውን ሲ ኣብ ሓደ ናይ ኮንፊደንስ ደረጃ በፂሑ ከም ዘሎ እዩ ዘረዳእካ። ቅድሚ ሕጂ እውን ዘይተሰርሓሉ ምኽንያት ሲ ተዓንቶ ይብለኩም ነበርኩ ነገራት ፀገማት እዩ። እታ ሳንቲም በይን ከም ትኣቱ ክንደይ ከም ነውፅእ እንድሕር ፈሊጦም ሲ ንዓኣ ምኽንያት ወይ መሰረት ገይሮም ከዓ ሲ ንዓና ከጥፍእ ዝኽእል ሚዛናት ወይ ከዓ ስርሒታት ብፀላእትና ከመይ ጌርካ ከም ዝካየድ ፕላን ዘውፅእሉ ስለ ዝኾነ እዩ። ስለዚ ሕጂ ግን ኣብቲ ናይቲ ሌቨል ናይ ኮንፊደንስ እቲ በፂሕና ኣለና። ብኸምኡ ክቕፅል ተስፋ ገብር። እቲ ዝዓበየ ነገር ግን እንታይ እዩ? ሓደ ምናልባት ሕጂ ክዛረብ ከለኹስ ብዛዕባ ሃገር ስለ ዝኾነ ክዛረብ ዘለኹስ ናይ ሕጂ 5 ዓመት፣ 4 ዓመት፣ 10 ዓመት ከማን ኣይኮነን፣ ናይ ሓዋሩ እዩ። ኤርትራ ከዓ ንሓዋሩ ትነብር ዓዲ እያ። ስለዚ እዚ ነገር ከነስተውዕለሉ ዘለና እንታይ እዩ? ከም ፖሊሲ እንድሕር ሃገር ክትምዕብል ኮይና፣ እቲ ሕጂ ዓንተው ኣብ ሕርሻ ዝገለፅኩልኩም ውልቀ ሰባት ብማሕበር፣ ንእሽቶ ዶ ዓቢ ማሕበር፣ ኮርፖሬሽን፣ መንግስቲ ከዓ ዝከኣሎ ብመንገዱ እንድሕር ደልዩ ከዓኒ፣ እዛ ፎርሙላ እዚኣ ኣብቲ ቁጠባ ናይ ሃገር እንድሕር ተኣታትያ፣ ዓወት ናይ ኤርትራ ብቁጠባ ቅልጡፍን ርጉፅን ይኸውን። እዚ እንታይ ማለት እዩ? እቲ ዕዳጋ፣ እቲ ኩነታት ናይ ሃገር ቁጠባ ክምዕብል ዝኽእል ነቲ ዕዳጋ ተመሪሑ፣ ግን ንናይ ህዝቢ ምዕባለን ናይ ህዝቢ ድሌትን ንምምላእ፣ ናይ ህዝቢ ወልፌር ንምሕላው ክበራታዕ ኣለዎ። ብኡ መንገዲ ከም ዝኸይድ ከዓ ክግበር ኣለዎ። ኣዕናዊ ዝኾነ ነገር ኣይህሉን እዩ። እቶም ኩባንያታት ኮነ ውልቀ ሰባት ናይ ንግዲ ድርጅት ኣውፂኦም ዝሰርሕሉ፣ ትካላት ኣውፂኦም ዝሰርሕሉ ግዜ ክኽተልዎ ዘለዎም ሕግታትን መስርሕታትን ክህሉ ኣለዎ። ካብኡ ዋላ ሓንቲ ነጥቢ ከወፁ ኣይክእሉን እዮም። ናይ ምዕራባውያን እንድሕር ወሲድካ ናይ ኣሜሪካ ንኣብነት ሓደ ካብቲ ዘለዎ እንታይ እዩ? ኩባንያታት ነቲ ዕዳጋ፣ ናይ ውድድር ዕዳጋ ሲ ንዕኡ ዘፍርስ፣ ነቲ ውድድር ዘዳኽም ክኸውን የብሉን። ስለምንታይ? እተን ኩባንያታት ነንሕድሕደን ክወዳደራ ከለዋ እየን እቲ ህዝቢ ዝረብሕ ዝብል እዩ። ሓደ ንሱ። ካልኣይ ከዓኒ ንህዝቢ ዝጎድእ ነገር ክኸውን የብሉን። ንጥዕና ኮነ ብዝኾነ መንገዲ ሲ ንህዝቢ ዝጎድእ። ሳልሳይ ኣገዳሲ ነገር ግን እንታይ እዩ? ኣብዚ ክፍለጥ ዘሎ እቲ ቁጠባ ብዝካየደሉ ግዜ፣ እተን ኩባንያታት ኣብ ናይ ቁጠባዊ ስርሒታት ዝካፈላ ብዝተኻእለ መጠን ውድድር ክካየደሉ ዝኽእል ኩነታት ክኸውን ኣለዎ። ውድድር ዝካየደሉ ክበሃል ከሎ ብዙሓት ኩባንያታት ክህልዋ ኣለወን ማለት እዩ። እንድሕር ከምኡ ዘየድልየን ኮይነን እቲ ኢንዱስትሪ እቲ ወይ እቲ ቢዝነስ እቲ ብፍሉይ እዩ ዝረአ። ዋላ ኣብ ኣሜሪካ ከማን እዚ ፍሪ ኤንተርፕራይዝ ሲስተም ኣሎ እንዳተባህለ ከሎ ሓደ እተን ሓደ ሓደ ኩባንያታት ዓብላሊ ዝኾነ ሼር ከይህልወን ነቲ ማርኬት ከይቆፃፀሮ። ሕጂ ለንቅነ ንኣብነት AT&T ንመን እያ ክትገዝኣ ተባሂሉ፣ እቲ ቤት ፍርዲ ይኸሎ። ብግዚኡ እውን ዓብየን ዝነበራ ኩባንያታት ንኽፈርሳ ንኽበታተና ዝሓለፈ ሕግታት ነይሩ። እዚ እንታይ እዩ? ምእንቲ ውድድር ክህሉ ሲ ብዙሓት ተወዳደርቲ ክህልዋ ኣለወን። ከምኡ እንተደልዩ ሞኖፖሊ እዩ ዝቑፀር። ነቲ ሞኖፖሊ ከዓኒ ልክዕ ከምቲ ካብ ካልእ ዓዲ ዝግበር ናይ ዋጋ ምቁፅፃር ይግበረሉ፣ ናይ ክንደይ ነገራት ክግበረሉ ይኽእል እዩ። ኣብ ነፃ ዕዳጋ ዝኣቱ ይኮነ ንሱ። ስለዚ ንሕና ነፃ ዕዳጋ ክንብል ከለና ሲ ከምዚ ኩሉ ነገር ፋሕ ፋሕ ኢሉ፣ ደደርከበ ጥራሕ እዩ፣ መንዛዕ ኣይኮነን። ሶ እዚ ተረዲእና እቲ ዝመፅእ ናይ ቁጠባ ምንቅስቃስ ሕጂ ናይ ነዊሕ ግዜ ይብለኩም ዘለኹም ብዛዕባ ሃገር ኢና ንዛረብ ዘለና። ንሱ ከዓኒ ብከምኡታት ተመሰረተ ክኸውን ኣለዎ። እሞ፣ ብዙሕ ተዛሪበ ኣለኹ። እታ ዌልካም ከተጥቅዓኒ ጀሚራ ኣላ እሞ ሕቶታት ኣሕፅር ኣቢልኩም ተቕሪብኩምለይ ክምልስ ክፍትን። የቐንየለይ። የቐንየለይ ናይ ብሓቂ የቐንየለይ። ልቢ ደመስግን ፅቡቕ መግለፂ እዩ። ካብኡ ተበጊሶም ክሓቱ ዕድል ክህቦም እየ። ቅድሚ ግን ሓንቲ መልእኽቲ ክትህልወና እያ። ናይዛ ክልተ መስዋእቲ ትብል ሓፍትናን ኣደን ዝኾነት ብፀይቲ ስንክልቲ ክንሳ ስንኩላን እተኣሊ ደቂ ስንኩላን እተዕቢ ንዓኣ ዝኸውን ሓገዝ ኣብቲ ይኹን ኣብዚ። ስለዚ ኩልኹም ነናትኩም እጃም ክትተሓጋገዙ ብዝኾነ ይኹን መገዲ ናብኡ ትሰድሉ ባይታ ኣጣጢሕና ስለ ዘለና ኣብኡ ተሳተፍቲ ክትኮኑ ብልቢ ንምሕፀን። ሕጂ ናብ ሕቶታትኩም ክኸይድ እየ። ክትሓቱ ትኽእሉ ኢኹም። ካብ ሕጂ ንኔው ኩልኹም ኢድኩም ኣልዕሉ እቶም ክትሓቱ ትደልዩ። ሰናይ ቀዳምነት ንዓኻ ክበካ እሞ ማይክ ንዓኻ። ሰናይ ማይክ ንዓኻ። ኦኬ፣ የቐንየለይ ወዲ ስዩም። ኣለኹ ዶ? ኣለኻ፣ go ahead. Thank you. ዶክተር በርሄ እንኳዕ ደሓን ተመለስካ። ኦፍ ኮርስ ሰዓል እዛ ሕማም ርኢካላ ግን ቀልጢፍካ ይምነየልካ። ኣብኡ ክንራኸብ ተቋፂርና ነርና፣ ግን ቀልጢፈ ስለ ዝተመለስኩ ብድሕሪኡ ኣይተረኸብናን። ካብዘን ናይ ሪፍሌክስ ሓንቲ ሕቶ ኣላ፣ ናተይ እውን ክትህልወኒ እያ። ቅድሚኡ ግን ኣነ ኣብ ዝተፈላለየ ግዜ ኣብ መዓልቲ ኣብ ፌስቡክ ይሳተፍ እየ፣ ግን እዛ ሓበሬታ ናይ ዶክተር በርሄ ሎሚ ከም ዘሎ ኣይረኣኽዋን። ሎሚ ንግሆ ብዝሩም ምስ መጻኹ እየ ተሓቢረ እሞ ንከምዚ ዝኣምሰለ ዓቢ ጠመተ ዘለዎ ክኢላ ኤርትራዊ ኣብ ሩም ክመጽእ ከሎ ብዝከኣል መጠን ኣቐዲምና ክንሕብር፣ ኣብ ኩሉ መርበባት ከኣ ክነዋውዕ ኣዝዩ ዘርብሓናን ጠቕመናን ስለ ዝኾነ ክንጥቀመሉ ብዓይኒ ነቐፌታ ዘይኮነስ ብዓይኒ ለበዋ እየ ዝዛረብ ዘለኹ። ቢኮዝ ዶክተር በርሄ ናይ ሚሊታሪ በዓል ሞያ ክኢላ እዩ። ናይ ስነ ቁጠባ መምህር እዩ። ናይ ማሕበረ ህይወት ኤርትራውያን ከኣ ተወሊዱ ዝዓበየሉ በዓል ዕድመ ጸጋ ስለ ዝኾነ ኣፍልጥኡ ደረት የብሉን። ናቱ ተሳታፍነት ከም ዝኸውን ከሎ ከዓኒ ኣጸቢቕና ክንጥቀመሉ ስለ ዝግብኣና ኣቐዲምና ምሕባር ከድልየና እዩ ማለት እዩ። ዶክተር በርሄ ኣብቲ መወዳእታ ናይ ሰመንያታት ምስ ኮሎኔል ጎሹ ወልደ ናይ ፖለቲካ ሕልኮ ጥምጥም ኣብ ሂሪን ናይ ስቴት ዲፓርትመንት መጀመርያ ግዜ ምስ ሰማዕኩኻ፣ ነቲ ሰብኣይ ከዓ ሓሊፍካ ረፈጥ ምስ ኣበልካዮ ካብኡ ትሒዙ ናይ ናትካ ኤርትራውነት ኣብ ኣእምሮይ ተቐሪጹ ለቒቑን ደኺሙን ኣይፈልጥን። ኩሉ ሻዕ ብኣኽብሮት እየ ዝጽበየካ። ኣብቲ ዘለካ ሞያ ኤርትራ ብዓብዪ ጠመቲኣ ቁሊሕ ትብለካ። መጽሓፍ ክትጽሕፍ ንዝመጽእ ዘሎ ወለዶ ታሪኽ ክኸውን ዝኽእል ካባኻ ኣብሊጹ ክምክቶ ዝኽእል ክብድሆ ዝኽእል ውሑዳት ኤርትራውያን ኣለዉ ኢለ እየ ዝኣምን። በቲ ዘለካ ብቕዓት ኦፍ ኮርስ ምስ ተስፋዬ ገብረኣብ ትተሓባበር ከም ዘለኻ ነጊሩና እዩ። እሱ እውን ዓቢ ጸጋ እዩ። ምኽንያቱ ፈኸራን ጃህራን ናይታ ዓባይ ኢትዮጵያ ነቲ ዝነበረ ወለዶ ይኹን ነቲ ዝመጽእ ወለዶ ናይ ኢትዮጵያ ቅንነት ክሕብሮ ዝኽእል ገና ኣይተረኽበን ስለ ዘሎ በቶም ኣብኡ ዝዓብዩ ዘለዉ መንእሰያት ብቋንቋኦም ገይሩ ክምህሮም ዝኽእል ሓደ ተስፋ እዩ። ገለ ገለ ወታደራት ናይ ኢትዮጵያ እውን ኣብቲ ውዕሎ ናይ ወራራት ናይ ወያነ ዝተሳተፉ ኣነጺሮም ሰራዊት ኤርትራ ንሰራዊት ኢትዮጵያ ከም ዝሰዓሮ ሓቢሮም ኣለዉ። ነዚ ኣድቫንቴጅ ክንወስደሉ፣ ነዚ ኣጸቢቕና ክንጥቀመሉ ቆላሕታ ዝሓትት እዩ። ናብተን ሕቶታት ክቐርብ፣ ቀዳመይቲ ናይ ኤሪፍለስ ማይክ ክሕዝ ይኽእል ስለ ዘየለኹ ኢሉ ዘቕረባ ሕቶ ኣብቲ ጽሑፍ ርኢኻ እውን ክትከውን ትኽእል ኢኻ። ንመጻኢት ኤርትራ ከገልግል ዝኽእል ትካላት ኢንስቲቱሽንስ ንሃንፅ ኣለና ዶ? እንተዘይኮይኑ ኣብኡ ንክንበፅእ ዘለና ሕቕታ እንታይ ይመስል እዩ ዝብል። ናተይ ሕቶ ከዓ ከም ሕቶ ዘይኮነትስ ኣብ ሓደ ፅቡቅ ኣጋጣሚ ኣስተምህሮ ክትብል ከለካ ኣብ ኤርትራ ትፅበዮ ከም ሓደ ስኮላር ኤርትራዊ ሓንቲ ነገር ጥራሕ ከም ዘላ ሓቢርካ ነርካ። ንሳ እታ ትፅበያ ከዓ ኣብ ኤርትራስ ምዕቡልን ቁልጡፍን መርበብ ሓበሬታ ክኣቱ፣ እዚኣ ናተይ ባህጊ ክትብል ኣብ ሓደ እዋን ገሊፅካ ነርካ። ኣብዛ ናይ ሎሚ ትምህርትኻ ኣይተንከፍካያን፣ ከም ገለ መርበብ ተቋሪፅኒ ስለ ዝነበረ ኣብኣ ኢልካያ እንተዘይኮንካ፣ ኢንተርነት ዌብሳይት መርበባት ኣብ ኤርትራ ሓንቲ ካብተን ሰለስተ ቀዳሞት ናይ ቀዳሞት ቀዳምነታት ኢሉ ዘቐመጣ መንግስቲ ኤርትራ እያ። ኣበይ ከም ዝበፅሐት፣ ኦፍ ኮርስ፣ እታ ቀዳመይቲ ማያ፣ እታ ካልኣይቲ መብራህቲ እያ፣ እታ ሳልቲ ከዓ መራኸቢ ብዙሓን መርበባት ኢንተርነት እያ። ስለዚ ንዓኣ እታ ዋና ትብህጋ፣ ከም ኤርትራዊ ኣብ ዓድኻ ኣቲኻ ክትነብር፣ ክትሰርሕ፣ ክትጠቕመካን ከተገልግለካን ትኽእል ንሳ ምዃና ሓቢርካ ስለ ዝነበርካ፣ ኣበይ በፂሓ ብኣ እውን ወስ እንተትብለና፣ ኣብ ምንታ ግን ብልቢ የመስግነካ። የቐንየለይ። ቴንክ ዩ። የቐንየለይ ሰናይ። ዶክተር ካብ ማይክ ወዲቑ ኣሎ መስለኒ። ወዲቓቶ ኣላ እታ ማይክ። ዶክተር ደኣ ተሰሚዑ ኢኻ? ኦኬ፣ መፂኻ ኣለኻ። ሰሚዓ ድያ እታ ሕቶ? እወ፣ ሰሚዐ ኣለኹ። ሰሚዐ ኣለኹ። ከይበዝሓ ቅድም ምስተን ክልተ ስለ ዝኾና እወ፣ ቅድም ከምኡ ሓይሽ። ኦኬ። ኦኬ። ኣራይ ሰናይ፣ የቐንየለይ ነቲ ዝሃብካዮ ርእይቶ። እዚ ሲ ይብለካ ኩላትና ሓቢርና ንጓዓዘሉ መንገዲ ስለ ዝኾነ፣ በብዘለናዮ እንድሕር ናትና ህይወት ክረአ ከሎ ሲ፣ እንታይ ትገበርና ኩሉ ነገር ኣሎ፣ እንታይ ትገበርና ኣበርክቶ ኣሎ ንሃገር ኢልና ክንሓትት ይግባኣና እዩ። ስለምንታይ ከም ኤርትራዊ እንድሕር በቲ ኤርትራዊ መፀዋዕታ ክንፅዋዕ ኮይና፣ እታ ኤርትራዊ ትብል ሲ ብደም ዝተፃሕፈት እያ። ናይ ኣሽሓት፣ ኣማእታት ኣሽሓት ዜጋታትና መስዋእትነት ዝሓዘለት ስለ ዝኾነት፣ ኤርትራዊ ዝብል ሽም ተሰኪምና ወይ ሒዝና ንክንከይድ ከማን፣ እንታይ እሞ ዝገበርኩ ኣነሲ ኤርትራዊ ተባሂለ ንክፅዋዕ ዘብቅዓኒ ኢልና ኩላትና ክንሓታ ዝግባኣና እያ። ኣነ ነብሰይ ሓታ እያ እዚኣ። እሞ፣ ሓደ ካብቲ ዝወሓደ ንክንገብሮ ንኽእል ካብ ዝበልኩ፣ እዚ ከምሳት ተኣኻኺብና ሲ ብዛዕባ ሃገርና ዘሎ ቁም ነገር ዘለዎ ነገራት ንምዝርራብ እዩ። እታ ሕቶ ብዛዕባ ኢንስቲቱሽንስ ዝበሃል፣ ኣነ ብዙሕ ነገራት እየ ርእየ። እዚ ናይ ኤርትራ ምዕባለ ክሪኦ ከለኹ ሲ፣ ናይ ኢንስቲቱሽንስ ጉድለት ርኢ። ብሕልፊ ኣብ ናይ ምምሕዳር፣ ዕለታዊ ዝኾነ ንህዝቢ ኣገልግሎት ዝህቡ ሓደ ሓደ ቦታታት ክትርኢ ከለኻ ጉድለት ትርኢ። ድሓር ዝመፀለይ ሓሳባት ግን እንታይ እዚ እሞኒ ደይ እንተተደልዩ ሲ ብሓንቲ መዓልቲ ወይ ዘይኣጋንኖ ግን ብ6 ወርሕን ብሓደ ዓመትን ሲ ልውጥውጥ ኣቢልካስ ኩሉ ዘመናዊ ዝኾነ ነገራት ከተተኣታቱ ትኽእል ኢኻ ዝብል። ሕጂ ኢንስቲቱሽንስ ዝበሃል ከዓ፣ ኩሉ ግዜ ሲ ነቲ ዘሎ ኩነታት ዘገልግል እዩ እምበር፣ ንመጻኢ ኢልካ እትገብሮስ፣ ከተማዕብሎ፣ እወ፣ እቲ ትራዲሽን፣ እቲ ኢንስቲቱሽን ዘይኮነስ፣ ንዓይ ኣገዳሲ ዝኸውን እቲ ባህሊ እዩ፣ እቲ እምነት እዩ፣ እቲ ኣተሓሳስባ ናይቲ ሰብ እዩ። እተን ከምኡ ንምግባር ዘኽእላ ኢንስቲቱሽንስ ከዓኒ፣ ብሕልፊ ከዓኒ ዝያዳ ኣብ ናይ ምሕደራ ዘለዋ፣ ሕጊ ምውፃእ፣ ሕጊ ምፍፃም፣ ኣብ ፍርዲ ዘለዋ ኢንስቲቱሽንስ ንሳተን ብኸመይ ዝሰርሓ ዘለዋ ልምዲ ከድልዮ ይኽእል እዩ። የስ፣ ብኡ እቕበል እየ። ግን ንዝኾነ ነገር ካልእ ሲ ብዙሕ እንተኣሽሙ ክሳይ ኣይኮነን፣ ብዙሕ ዘሸግር ኣይኮነን። ኢንስቲቱሽናል ኣሰራርሓ ክንብል ከለና ፎርማል ዝኾነ ሓደ መንገዲ ተኸቲሉ ዝኾነ ነገራት ከዓኒ ብኸምኡ ክሰርሖ እሞኒ፣ ኣድላይነቱ፣ ግቡእነቱ፣ ብዝኾነ መንገዲ ከዓኒ ሕጋውነቱ ተፈሊጡ ዝስርሓሉ ክኸውን እወ። እዚአን ግን እቲ ናትና ዘለና ግዜ፣ እቲ ሕጂ ዘለና ግዜ፣ እቲ ዘሎ ናይ ግዜ ናይ ፀገም ኩነታት ሓሊፍና ናብኡ ንክንሰግር እሞ እቲ ኢንስቲቱሽናላይዝድ ዝኾነ ኣሰራርሓ፣ ኢንስቲቱሽናላይዝድ ዝኾነ ነገር የለን ማለት ኣይኮነን። ግን እቲ ከም ዝድለ መንገዲ በብግዚኡ እውን ክመሓየሽ ስለ ዘለዎ ዝኾነ ዓይነት ኢንስቲቱሽን ወይ ከዓ ዝኾነ ይኹን ኣሰራርሓ ብሕልፊ ንህዝቢ ዝምልከት ብሕጊ መልክዕ ክወፅእ ዘለዎ እዩ። ዝኾነ ኣመሓዳሪ ሲ መፂኡ ንህዝቢ ዝምልከት ጉዳይ እዚ ከምዚ ክኸውን ኣሎ፣ ፅባሕ ከምዚ ክኸውን ኣሎ ኢሉ ዝወፅእ ነገር ኣይኮነን። እዚ ባህሊ እዚ ከነማዕብሎን ከነተኣታትዎን ዘለና እዩ። ብናይ ሕጊ ኣወፃፅኣ ደረጃ ንህዝቢ ዝምልከት ዋላ እታ ዝነኣሰት ነገር ትኹን ብሓደ መምርሒ ክትወፅእ፣ መምርሒ ጥራሕ ክትወፅእ የብላን። ሕጋውነት ክህልዋ ኣለዎ። ሕጂ ዋላ በዚ ሕጂ ዘለና ኣሰራርሓ እውን ሲ ሕጋዊ ንክኸውን እንታይ ክኸውን ኣለዎ ዝብል ኣነ ዝረኣኽዎ ነገር የለን። እዚታት ሓደ ካብቲ ደፊሲት ኮይኑ ክረአ ዘለዎ ነገራት እዩ። ግን ክእረም ኣብ ዝድለየሉን ኣብ ተቐባልነት ኣብ ዝረኽበሉን ግዜ ሽዑን ሽዑን ሲ ክእረምን መንገዲ ክሕዝን ዝኽእል ነገራት እዩ እምበር ሕጊ ንኣብነት ንህዝቢ ዝምልከት ነገራት መንግስቲ ክደንግግ ከሎ ብሕጊ መልክዕ ንህዝቢ ክእወጅ ኣለዎ። ነተን ናይ መንግስቲ መስሪያ ቤታት ዝበሃላ ወይ ከዓ ኣካላት ንዕአን ዝምልከት መምርሕን ገለን መሳርሒ ናታተን ጥራሕ ንህዝቢ ዘይምልከት ክኸውን ከሎ ናይ ባዕሉ ትእዛዝ ክህልዎ ክእል እዩ። እዚ ካብ ሕጂ ጀሚርና እንተንሰርሓሉ እንተንጥቀመሉ ዝበለፀ ምኾነ። እዚ ግን ለካስ ካብቲ ሕጅስ በቲ ዘሎ ኩነታት ጥራሕ እቲ ዓበይቲ ፀገማት ይወገድ ወይ ከዓ የልግስ እምበሪ እቲታት ክሲኡ ምስ መፀ ብቐሊሉ ኣብ ስራሕ ክውዕል ዝኽእል እዩ ኢለ እየ። ናይ መርበብ ሓበሬታ ሕጂ እውን ከምታ ናይ ቀደም እያ ዘላ፣ ዋላ ሓንቲ ዝተለወጠ ነገር የለን። ምንም ተኣታተወ ነገር የለን። ሓደ ካብቲ ፕሮባብሊ ዕንቅፋት ክኸውን ዝኽእል ንዝኾነ ይኹን ናይ ኢንዱስትሪያዊ ናይ ቁጠባ ምዕባለ ከማን ሓደ ንሱ እዩ። ብሕልፊ ከዓ ኣብዚ ኢንተርናሽናል ደረጃ ኣብ ንበፅሓሉ ግዜ ብውልቀ ሰባት ሕራይ ትርኢ ኢኻ። እወ ኣነ ሕጂ ካብ ዝኸይድ ጀሚረስ ኢንተርነት ክበሃል ክኣቱ ይከኣልኩን፣ ኣብ ሓደ ቤት ፅሕፈት ጥራሕ ናይ ሰብ ለሚነ ቁሩብ ርእየ፣ ግን እቲ ተኣኪቡ ዝፀንሐኒ ኢሜይል ብሽሕ ዝቁፀር ስለ ዝነበረ ከርክበሉ እውን ኣይከኣልኩን። ሓደ ካብቲ በብግዚኡ ክመላለስ ዘለኒ ከማን ነዚታት እንታይ ንምባል እዩ። እሞ ሓደ ግዜ እዚ ነገር እዚ መዕለቢ ከም ዝረክብ ተስፋ ይገብር። ሰባት ጉዳዩ ዝፈልጡ እንታይ እዮም ዝብሉ፣ ውሳኔ እንተተወሲዱ ሲ እቲ ክግበር ዘለዎ ነገራት ኣዝዩ ዝተፈልጠ ነገር ስለ ዝኾነስ ብዝሓፀረ ግዜ ክኣቱ ይከኣል ይበሃል። ኣነ ንሳ internet is the way to the 21st century። ኣብ ኢንተርነት ከኣተኻ 21,000 ዘበን እየ ዘለኹ ኢልካ ክትዛረብ ኣይትኽእልን ኢኻ። ስለዚ ኣነ ሕጂ እውን ዘይተማልአ ዘለና ነገር እያ እዚኣ። ኦኬ፣ ካልእ ሕቶ ተሎ? የቐንየለይ ዶክተር። ኣብ ያሲን ኣብ ፌስቡክ ዘለኹም ከዓ ሰብ ከታተል ዘሎ ክሓተልኩም እዩ። ኣብ ያሲን ማይክ ንዓኻ። ሰምዖ ኣለኹም ዲኹም ኣብ ያሲን? ኣሰማዕና ኣለኹ ኣነ። ኦኬ፣ ደሓን ወዲቑ ከይከውን። ሆሚብ፣ ሆሚብ፣ ሆሚብ ማይክ ንዓኻ። ሃሎ፣ ኣለኹ። ስማዕ ኣለኹ ድስዮም? ያ፣ ቀጽል። ኣለኹ ዶ? ኦኬ፣ ኣለኹ። ቴንክ ዩ ዶክተር በርሄ። ናተይ ሕቶ ምስ ናይቲ ትምህርትን ኣብቲ ትምህርቲ ዝግበር ናይ ሪሰርችን እቲ ኣብኡ ዝርከብ ውፅኢታትን ብኸመይ ይተሓሰብ ኢላ። ንኣብነት ኣብ ዝሓለፈ እዋን ሓደ ተምሃራይ ናይ ማይ ነፍሒ ነበረ፣ ናይ ሓደ ናይ ማትማቲክስ ፎርሙላታት ኣውፂኡ ነይሩ። ድሕሪኡ እውን ብተፈላለየ መንገዲ ናይ ኣብ ኮሌጅ ሓመልማሎ ናይ ሕርሻ መፅናዕትታት ፕሮግረስ ዝገበሩ ኣለዉ፣ ፅቡቕ ሪሰርችታት ዝገብሩ ኣለዉ። ግን እንታይ ርኢ ብቐጥታ ምስ ናይ ደገ እቲ ኢንፎርሜሽን ስኒ ብቐጥታ ንደገ እንዳሰደድዎ። ሕጂ እዚ ስኒ ምዚ ዘሎ ናይ ደገ ቴክኖሎጂን ምዕባለን ብዙሕ እንታይ እዩ ኣብ ደገ ስኒ ካብ ኣብ ናይ ኣፍሪቃ ኢንስቲቱሽን ናይ ኣፍሪቃ ይኹን ናይ ካልኦት ዓለማት እሶም ተመራመርዎ ኣብዚ ምፅኦም ባዕሎም ሰሪሖም ከም ናቶም ስለ ዝውንንዎ፣ እዞም ተምሃሮ እዚኣቶም ምስ ዘለዎም ብቕዓትን ብልሕን ስኒ ኣብ ክንዲ ብምሉኡ እቲ ናቶም ሪሰርች ዝፀሓፍዎን ዝሰርሕዎን ንደገ ዝሰድዎ ስኒ ስለምንታይ እዮም ኣብስትራክት ጥራይ ሰዲዶም ነቲ ዝተረፈ ክዕቅብዎ ክኽእሉ ዘይክእልሉ ምኽንያት ዘሎ? ምኽንያቱ ኖሌጅ ናቶም ይኸይድ ኣሎ፣ ኤክስትራክት ገብሩ ኣለዉ ስቲል። ስለዚ ስኒ ብዙሓት ተምሃሮ ብቐጥታ ናቶም ናይ ሪሰርች ፔፐራት ይኹን ናቶም ዝተምሃሩሉ ወይ ድማ ዝፈልጡሉ ደገ ስለ ዝወፅ ዘሎ፣ ነዚ ነቲ ተምሃራይ ቮለነራብል ኣይገብሮን ዶ? ነቲ ፍልጠት ናቱ ንካልኦት ይኸይድ የሎን ዶ? ወላ ንሱ ይስራሓዮ ስኒ ንዑ ናይ ሪኮግኒሽን ሰብ ናይ ዝሃቦ ትርጉም የብሉን እዩ። እሶም ሲ ኣብዚ ወሲዶም ነቲ መፅሓፍ ብደረጃ ፕሮግራሚንግ ገይሮም ድዮም ኣብ ናይ ኮምፒውተራት ብካልእ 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 ክጥቀምሉ ስለ ዝኽእሉ ስኒ ኢንዳይሬክትሊ ስኒ ንደገ ከይድ ስለ ዘሎ ስኒ ነዚ ንምቁፅፃር እንታይ ዓይነት መካኒዝም ኣሎ? ወይ ድማ ነዞም ከምዚኦም ዝኣምሰሉ ናይ ሪሰርች ፔፐራት ኣብ ሃገርና ሪስቶር ናይ ምግባርን ክንጥቀመሎም ምኽኣልን መካኒዝም ከም በዓል ማይ ነፍሒ፣ ኮሌጅ ሓመልማሎ፣ ናይ በዓል ዓዲ ቀይሕ ኣሎ ዶ? ምክንያቱ ናይዞም ተምሃሮ ፃዕሪ ኣብ ካልእ ዩኒቨርሲታት ከይዶም ወይ ድማ ኣውፂኦም ድሕር ካልኦት ጥቀምሉ ኮይኖም ስኒ ዳርጋ ከምደይ ሰርሖ ኮይኑ ንዓይ ይስምዓኒ ማለት እዩ። የቐንየለይ። እሞ እንታይ ዝተታሕዘ መካኒዝም ኣሎ? ኦኬ፣ ክምልስ ኣብኣ ከላ ነዚኣ እውን ኣነ ዝብል እንታይ መስለካ፣ ዝሓለፈ ሳመር ሓደ ኣኼባ ነይሩ ኣብ ሓልሓለ ኣብቲ ኮሌጅ፣ ብዛዕባ ሪሰርች እዩ ነይሩ እቲ ኣኼባ ኣክቹዋሊ። እሞ ብሰፊሑ ተዘራሪቦምሉ። እዛ ጉዳይ እዚ ኣይተላዕለትን፣ ኣሰማዕክዋን ክትለዓል። ግን ኣነ ሓደ ሳጀስት ዝገብሮ ነገር እንታይ ኣሎ፣ እዛ ሒዝካ ዘለካ ነጥቢ ሓደ ስቴፕ ውስኽ ኣቢልካ ቁሩብ መፅናዕቲ ካይደላ እሞኒ ሓንቲ ፅሕፍቲ ኣዳሊኻ እዘን ዝበልካየን ሓሳባት ብሓደ ጥርኑፍ መንገዲ ኣዳሊኻ እንተ ምፂእካ፣ ሓደ ባዕልኻ ዳይሬክትሊ ክሰደሎም ትኽእል ኢኻ። እቲ ዝሓሸ መሲሉ ዝረኣየኒ ንዶክተር ታደሰ መሓሪ ናይ ሃየር ኤጁኬሽን ኮሚሽነር ሳሽም ዘሎ ንዕኡ ወይ ከዓ ንካልኦት እውን ኣብቲ ኮሌጃት ዘለዉ እንተደሎ፣ ግን ንዓይ ተሰዲድካለይ እውን ክኸይድ ከለኹ ኣነ ነቶም ዝምልከቶም ክህቦም ክእል እየ። እሞ ብዘይ መጠን ኣገዳሲ ሕቶ እዩ፣ እቲ ሓሳባት እዩ፣ ግን ምልእቲ ክትከውን ኣለዋ። እቲ ዝበልካዮ ካልኦት ዓድታት እንታይ ይገብራ፣ ብኸመይ መንገዲ እዩ፣ ከመይ ገይሮም እዮም ከኒ ሪሰርቸርስ ወነንቲ ናይቲ ሓሳብ ሲ፣ ንኣብነት ሓደ ሓደ ሲ ገለ ዓይነት ምህዞ ዘለዎ ክኸውን ይኽእል። እንድሕር ንዕኡ ክንከላኸለሉ ዝከኣል መንገዲ ኣመርኩስና ዘይነቕርቦ ኮይና፣ እቲ ውፅኢት ጥራሕ ተቐባልነትን ተሰማዕነትን ንክንረክብ ኢልና እንተውፂናስ ከምዛ ዝበልካ ወፃእተኛታት ክጥቀምሉ ይኽእሉ እዮም። ፓተንትድ ምስ ኮነ ድሓርቲ ኣይድያ ፎርጌት ኢት፣ ምንም ዋላ ሓንቲ ክንገብሮ ንኽእል ነገር የለን። እሞ እዚኣስ ኣነስ ናባኻ ክሳይ ክገብራ ምደለኹ። ኣነ እቲ ሓሳብ መፂኣትለይ፣ ግን ዝበለፀ ንስኻ ዝሓዝካያ ዝበለፀ መስለኒ። እሞ ተደሊኻ እውን ሼር ንግበራ እሞ ዲስካስ ንገብራ ንኽእል ኢና ዳሕራይ። ኢሜይል ናተይ ድሓር ብኣሽሙ ክካፈል ክህበካ ክእል እየ። ታንክ ዩ። ኦኬ፣ የቐንየለይ። ታንክ ዩ። ኣብ ያሲን። ኣብ ያሲን ከይህልዎ ቀይሕ። ጽንሐኒ። ያ፣ ኣብ ያሲን ማይክ ንዓኻ። ኣብ ያሲን፣ ኣብ ያሲን ኣለኻ? ኣለኹ፣ ስማዕ ዘለኹ ሕጂ? መፂኻ ኣለኻ። ታንክ ዩ። የቐንየለይ ወዲ ስዩም። ክቡር ኣቦናን ሓውናን ኣያናን ዶክተር በርሄ፣ ብመጀመርያ ኣብ ዕለታዊ መነባብሮኻን ዓወትን ኣሳልጦን ይምነየልካ። ብምቕጻል ነዘን ዝስዕባ ሕቶታት ክተብርሃለይ ብትሕትና ይሓትት። መቸም እቲ ምዕባለ ናይ ሃገርና፣ ናይ ውሽጢ ሃገር እንታይ ከም ዘሎ ግሊጽካልና ስለ ዘለኻ፣ ዝረኣየ ይንገርካ እንድዩ፣ ኣብኡ ኣብቲ ናይ ምዕባለ ናይ ውሽጢ ሃገር ኣይኣቱን እየ። እተን ሕቶ ናተይ ቀዳመይቲ፣ ወያኔ ከመይ ኣላ? መጻኢ ናታኻ ከመይ እዩ? ወይ ከዓ ይመስል መጻኢ ናይ ወያኔ ከመይ ይመስል? ማለተይ ወተሃደራዊ ሓይላ ከመይ ኣሎ? ናትካ ኣረኣእያ፣ ናትካ ኦፒኒየን የደሊ። ካልኣይቲ ከዓ ግንቦት 7 ከመይ ትግምግሞም? ከምኡ ከዓ እዚ ናይ ኦሮሞ ምንቅስቃስ፣ ከምኡ ከዓ ናይ ኣምሓራ ምንቅስቃስ ከመይ ኢልካ ትግምግሞም? ትንክፍ ኣቢልካ ሜርካ እንተተብርሃለይ ደስ ምበለኒ። የቐንየለይ። ዓውቴ ግርሒብ ገቢል። ሽኩረን። ኦኬ፣ ኣብ ያሲን፣ ኣነ ብዙሕ ክብለካስ ከምቲ ኩላትና ንገብሮ ኣብ ዝወፅእ ዘሎ ሚድያ እንዳረኣኹ እየ ኩነታት ናይ ኢትዮጵያ ዝከታተል። ናይ ወያነ ምናልባት ለንቅነ ዝተባሃልናሉ ክንደይ ወርሒ፣ 2 ወርሒ ድዩ ገለ ኣቢሉ ዝወሰደ ናይ ማእከላይ ሽማግለ ድዩ ወቲ ላዕለዋይ መሪሕነት፣ ኤኒወይ ኣኼባ ይካየድ ነይሩ። ኣብኡ ከዓ ኣብቲ ውሽጦም ሲ ናይ ቦታ ናይ ገለ ሰባት ኣልጊሶም፣ ገለ ሰባት ከዓኒ ነቲ ቦታ ወሲዶም ኣለዉ። ብዝያዳ ከዓኒ ነቲ ናይቲ ውድብ ናይ ወያኔ ውድብ ህወሓት ህዝባዊ ወያኔ ሓርነት ትግራይ ናቱ መራሒ ኮይኑ ዝነበረ ኣባይ ወልዱ ዝበሃል ንዕኡ ኣልጊሶም፣ ዶክተር ደብረፅዮን ዝበሃል ሓላፊ ገይሮሞ፣ ናቱ ምክትል ከዓ ፈትለወርቂ ትበሃል ገይሮም ኣለዉ። ፈትለወርቂ ገብረ እግዚኣብሔር ነጋ። እዚ እቲ ዝዓበየ ክሳይ ዝገበሮ ንሰይቲ መለስ ኣብኡ እቲ ላዕለዋይ ሽማግለ ዝነበረት ከዓኒ ካብኡ ኣውፂኦም ኣለዉ። ምስኣ እውን ምስኣ ምክትል ዝነበረ ኣብቲ ኤፈርት ዝበሃል ትካል ሓቢሮም ዝሰርሑ ዝነበሩ እዮም። ሕጂ እቲ ኣብ ውሽጢ ዝነበረ ክትዕ ኣይሰማዕናዮን። ምናልባት ኣነ ኣንበብክዎን እንታይ ከም ዝነበረ። ብዛዕባ ናይ ኣካይዳ ፖሊሲ ድዩ ወይስ ናይ ገሊኦም ሰባት ጠባይን ዘርኣይዎ ስነ ምግባርን ዝምልከት እዩ ወይስ ክልቲኡ እዩ? ናይ መን ኣበይ ገለ ዝብል እቲ ዲቴይል ኣነ የብለይን። ግን ሕጂ ዝረኣኽዎ ማለት ካብዚ ግን ካብ ውፅኢቱ ግን ኮንክሉድ ምግባር ንኽእል እንታይ እዩ? ናይ ስልጣን ምስሕሓብ ከም ዝነበረ፣ ብኡ መሰረት ከዓ ገሊኦም ካብ ስልጣን ከም ዘልገሱ፣ ገሊኦም ከዓ ኣብ ስልጣን ከም ዝደየቡ። እቲ ዝበሃል ብዙሓት ሰባት እንታይ ይብሉ? ሕጂ ሲ እቲ ኣብ ውሽጢ ማዕቢሉ ዝነበረ ከመይ ከም ዝብሎ ኣይፈልጥን እምበር፣ ከም ፋክሽን ዓይነት ካብ ሓደ ውድብ ስለ ዝኾነ ሲ ከም ሓደ ኮራይ ወይ ከዓኒ ፋክሽን ኣብኡ ኮይኑ ዝሰርሕ ዝነበረ ገለ ዓይነት ለውጥታት ዝደሊ ግሩፕ ነይሩ። ንዕኡ ከዓ እቶም ካልኦት ተፃሪሮሞ፣ እቶም ካልኦት ስልጣኖም እንደገና ሪኣሰርት ገይሮም ወይ ከዓ ኣረጋጊፆም ንማለት ኣብ ከምኡ እየ ኣነ ክሰዳልኩ። ሕጂ ብኸመይ ተላዒሉ፣ እንታይ እቲ ምኽንያቱ ኣይፈልጥን። ነቲ ዘሎ ፀገማት፣ ዘሎ ፀገማት ዝምልከት ድዩ ኣይኮነን፣ ብዙሕ ተገልፀ ነገር የለን። ግን ናይ በዓል ስብሓት ነጋ ግሩፕ ንሳቶም ኣብ ስልጣኖም ኣረጋጊፆም ኣለዉ ማለት ንህወሓት ሲ ናይ ምቁፅፃር፣ ንህወሓት ተተቋፃፂርካ ከዓኒ እቲ ህግደፍ እንታይ ዝበሃል EPRDF ንዕኡ ትቆፃፀሮ ማለት እዩ። መንግስቲ ናይ ኢትዮጵያ ትቆፃፀር፣ ናይ ኢትዮጵያ ስልጣን ሲ ኣብ ኢድካ እዩ ማለት እዩ። እዚ እቲ ኩነታት ዘሎ። እቲ ኣዝዩ ኣገዳሲ ነገር ግን እንታይ እዩ? ኣብ ውሽጢ ዝካየድ ዘሎ ህዝባዊ ምንቅስቃሳት ወይ ከዓ ህዝባውያን ምንቅስቃሳት ናይ ብዙሓት ህዝብታት፣ ኦሮሞ ብወገኖም፣ ኣምሓራ ብወገኖም፣ ካልኦት እውን ምናልባት ህልው ኮኑ፣ በብወገኖም ሲ ኣብቲ ዘለዎ ኣከባቢ ናታቶም ናይቲ ኣከባቢ ምሕደራ፣ ምምሕዳር ህዝቢ፣ ስልጣን ኣሰርት ንምግባር ከዓ ንምርግጋፅ እዮም ብዙሓት ዝፅዕሩ ዘለዉ። ኣብ ጎንደር ኣከባቢ ተሪኢኻ፣ ብሕልፊ ከዓኒ ነቲ ናይ ኣምሓራ መሬት እዩ ዝበሃል ናይ ወልቃይት ፀገዴ ዝበሃል ቦታታት ምስ ሑመራ ተታሒዙ ዘሎ ንዕኡ ካብ ናይ ኣምሓራ ኣውፂኦም ሲ ኣብ ናይ ትግራይ ስለ ዘእትውዎ ብኡ ተቃዋምነት ኣሎ። ኣብ ውሽጢ ኦሮሞ ከዓ ዝተፈላለየ ተቃውሞታት እዩ ዘሎ። ገሊኡ ብርቱዕ እዩ። ግን ኣብ ምንታይ እዩ ዝኸይድ? ኣብ እቲ ክልል ቨርሰስ እቲ ማእከላዊ መንግስቲ ኣብኡ እቲ ግርጭት ተኣሽሙ ዘሎ። ናይ ኦሮሞ መንእሰያት ቄሮ ዝበሃሉ ንሳቶም እዮም ነቲ ምንቅስቃሳት ብዝለዓለ ደረጃ ዘካይድዎ ዘለዉ። ናብ ምንታይ እዩ ንክበፅሕ ገና ክንሪኦ ኢና። ኣነስ ዝከረኒ ነገር እንተልዩ ናይ ሃይለ ስላሴ መንግስቲ ቅድሚ ምውዳቑ ዝተፈላለየ ምንቅስቃሳት ይግበር ነይሩ። ናይ መምሃራን ስትራይክ ነይሩ፣ ናይ ታክሲ፣ ናይ ገለ ናይ ገለ። ኣብ መወዳእታ ግን እዚ ኩሉ ሲ ንሃይለ ስላሴ ካብ ስልጣን ከውርዶ ዝኽእል መንገዲ ከፊት ኢልካስ ኣይሕሰብን እዩ ነይሩ። ግን እዚ ከምሳት ዓይነት ምዕባለታት ዳሕራይ ኢኻ ትርድኦ። ለካ ከምዚ ስለ ዝኾነ እዩ እዚ ነዚ ወሊዱ ትብሎ እምበር ኣቐዲምካ ምትንባይ ግን ኣሸጋሪ እዩ። ሓደ ነገር ግን ክንብሎ ንኽእል፣ ኣነ ብርግፅ ክብሎ ዝኽእል ነገር እንተልዩ እንታይ እዩ? ከም ናይ ሕጊ ናይ ተፈጥሮ ጌርና ክንወስዶ ዘለና ኣብ ናይ ህዝቢ ምምሕዳር ዝምልከት እሞ ከዓ ዝነቕሐን ዝተምሃረን ህዝቢ ኣብ ዘለሉ ኣከባቢ ናይ ጭቆና ምምሕዳር ብሒደት ሰባት ኣብ ልዕሊ ብዙሓት ክካየድ ኣይክእልን እዩ ንዘይተወሰነ ግዜ። ኣብ ተወሰነ ግዜ ምውዳቑ ኣይተርፍን እዩ። In other words፣ ናይ ትግራይ እንታይ ሽሙ ኩነታት ተወሲድናዮ 5 ወይ 6% ዝኸውን ናይቲ ህዝቢ መሳርያን ወተሃደርን ኣብ ኢደይ ዘሎ መንግስታዊ ኣሰራርሓ እውን ኣነ ዝቆፃፀሮ ኢሉ ሲ ንዘይተወሰነ ግዜ ነታ ዓዲ ከመሓድራ ኣይክእልን እዩ። ሓደ እቲ ዝኣምነሉ ዝተኣማመነሉን ዝምርኮሶን ናይ ወተሃደር ሓይሊ ብምንታይ እዩ ተመስሪቱ ዘሎ እንድሕር ኢልና፣ እቶም ብላዕለ ደረጃ ዘለዉ፣ ብጀነራልነት ደረጃ ዘለዉ ዳርጋ ኩሎም ተጋሩ እዮም። ኣብ ታሕቲ ዘሎ ግን ወተሃደር ሕውስዋስ እዩ። ስለዚ ናይቲ ህዝቢ ብዝሒ እዩ ዘንፀባርቕ። ከምኡ እውን እቶም ኣብ ታሕቲ ዘለዉ ናይ ታሕቲ ሹማምንቲ ከም በዓል ኣለቃ፣ ሳለቃ ዝመሰሉ፣ ከምኡ እውን እቶም ታሕተዎት መኮንናት ካብ ሻለቃ ካብኡ ንታሕቲ ዘለዉ ንሳቶም እውን እንተኾነ ሲ ነቲ ናይቲ ወተሃደር ዓይነት እዮም ዘንፀባርቑ። ንሳቶም እውን ኣምሓሩ፣ ኦሮሞ፣ ካልእ ዓሌታትን እዮም ዝኾኑ እምበሪ፣ ብምሉኣቶም ሲ ከምቲ ተስዓን ገለን ፐርሰንት ተጋሩ ዘለዎም ላዕለዎት ጀነራላት ከምኡ ክኾኑ ይክእሉን እዮም። ሕጂ እዚ እንታይ ማለት እዩ? እዚ ኣነ እንታይ ድብሎ ኮሎኒያል ሞዴል እየ ድብሎ ናይ ሚሊታሪ። ርኢኹም እንተኾንኩም ቀደም እንግሊዛውያን ኣብ ዝኸድዎ ዓዲ፣ ንኣብነት ኣብ ዓዲ ህንዲ እንድሕር ከድኩም፣ ህንዲ ንፉዓት ተዋጋእቲ እዮም ነይሮም፣ ግን ብወታደርነትን ብናይ ታሕተዎት ሹማምንቲ ደረጃን ናን ኮሚሽንድ ኦፊሰርስ ዝበሃሉ እዮም ነይሮም። እቶም ኦፊሰራት ኩሎም እንግሊዛውያን እዮም። ነቲ ኮሎኒያል ኣርሚ ግን ብዝዞ እቶም እንግሊዛውያን እዮም ኣብ ላዕሊ ኮይኖም። ኣብ ኢትዮጵያ ከ ልክዕ ከምኡ ዓይነት እዩ ዘሎ። ብካልእ ቅርብ ዝበለ ደረጃ እንድሕር ርኢኹም ከማን፣ ኣብ ኢትዮጵያ ቅድሚ ብግዜ ሃይለ ስላሴ እቶም ጀነራላት ዝነበሩ ነቲ መንግስቲ ዝድግፉ፣ ምስ መንግስቲ ዝኸዱ፣ ምስቲ ስርዓት ሓቢሮም ዝረኣዩ እዮም ነይሮም። እቶም ታሕተዎት ካብ ሻለቃ ንታሕቲ ዝነበሩ ንሳቶም እዮም ኣንጻር እቲ መንግስቲ ተላዒሎም ደርግ መስሪቶም ንሃይለ ስላሴ ከይተረፈ እቲ ዝሓየለን ዝተፈርሐን ዝነበረ በዓል ስልጣን ኣብ ውሽጢ ሸቓቕ ታሽሙ ተቐበርዎ። ሕጂ እዚ ከዓኒ፣ ካብ ታሪክ ሰብ ኣይመሃርን እዩ፣ ግን፣ ትግራዎት እውን ሓደ ክመሃርዎ ዘለዎም ተዋብቲ መንግስቲ ዘለዉ እንታይ እዩ? ጀነራላት ኣብ ላዕሊ ስለ ዝረቓሕካሲ ነቲ ወተሃደር ትቆፃፀሮ ኣለኻ ማለት ኣይኮነን። እቲ ታሕቲ ዘሎ እንድሕር ከዲዑ ወይ ከዓ ሓሳቡ እንተለዊጡ ኣኺልካ እዩ። ሽዑ ናይ ሓንቲ መዓልቲ እያ ዕድል ዘላቶም ናይ ስልጣን። So ኣብ ከምዚ ዓይነት ኩነታት እዮም ዘለዉ። በዚ ንህዝቢ እንዳቐጥቀጥካ ሓደር ምፍታን ኣብ መወዳእታ ውፅኢቱ ናይ ህዝቢ ናዕቢ፣ ናይ ህዝቢ ምንቅስቃስ ይመፅእ እሞ፣ እቲ መንግስቲ ዝወድቀሉ ወይ ዝጠፍኣሉ መንገዲ እዩ ዝመፅእ። ብሕልፊ ከዓ እቲ መንግስቲ ናይ ወፃኢ መንግስቲ እዩ፣ ናይ ባዕዲ መንግስቲ እዩ ኢሎም እንድሕር ቆፂሮሞ፣ ውዕል ሓዲሩ እቲ ወታደር ኣንጻሩ ምልዓሉ ኣይተርፍን እዩ። So እዚ እቲ ሓደ ክፈልጥዎ ዘለዎ ወይ ከዓ ዝሃድምሉ ዘለዉ። ነዚ ነገር እዚ ፌስ ክገብሩ ኣይከኣሉን። ሕጅስ ኣብ ኢትዮጵያ ገለ መፂኡ ስልጣን ገለ ወሪዱ ኣይኮነን እቲ ኢምፖርታንት ዘሎ። እቶም ህዝብታት ተገዛእቲ ኮይኖም ዘለዉ ብከምኡ መልክዕ ከዓ ኢና ንግዛእ ዘለና ኢሎም ዝኣምኑ ንሳቶም ብኸመይ እዮም ዝርእይዎ? እንታይ ክገብሩ ይኽእሉ? ሰኣለና እምበር ወያኔ ዝኸድዎ ዘለዉ ከድካ ከድካ ሲ ፀድፊ ምዃኑ ፍሉጥ እዩ። ንሳቶም ዝነበረቶም ሓሳብ እንታይ ነይራ? ነታ ፀድፊ ክሳብ ንምግባር ንኤርትራ ከም ፈረስ ተወጢሕካ ምኻድ እያ ነይራ። እሳ እታ ፕላኖም ነይራ። ንሳ ምስ ፈረሰት ኩላ ፈሪሳ። ሕጂ ግዜ ጥራሕ እዮም ዝበልዑ ዘለዉ፣ ግዜ እዮም ዝፅበዩ ዘለዉ ማለት እዩ። እንታይ ክገብሩ እዮም? እቲ ክግበር ዝከኣል ብዙሕ እዩ፣ ግን ኩሉ ግዜ ሰብ ከምዚ ዓይነት ኩነታት ሰባት ወይ ከዓ ግሩፖታት ወይ ከዓ ትካላት፣ ጉጅለታት፣ ውድባት እቲ ቅኑዕ መንገዲ ክተልዮ ማለት ኣይኮነን። ዝተፈላለዩ ሓይልታት ኣሎ ነቲ ነገራት መንገዲ ከይትገብሮ እምበር ምናልባት ነታ ዓዲ ድሕር ከም ዓዲ ክትነብር ኮይና እዚ ሕጂ ዘሎ ቴንደንሲ ናብኡ ይወስድን እዩ። ኦሮሞ ንበይኖም ተፈልዮም መንግስቲ ኦሮሞ ዝምስርትሉ ኦሮሚያ ትበሃል ዓዲ ትህልወሉ እዮም ይደፍእሉ ዘለዉ። ካልኦት ኣምሓሩ ብዘርኢ ወይ ብዓሌት ዝተፈላለየ ጉጅለታት ክህሉ የብሉን ኢልና ኢና ንኣምን ይብሉ። ግን ኣብ መወዳእታ እታ ዘላቶም ከዓ እታ ናይ ኣምሓራ ክልል ስለ ዝኾነት ንዓ ሒዞም ይጓዓዙ። ብኣቶም ግን ብኣቶም ኣካይዳ እታ ሓንቲ ኢትዮጵያ ከም ዘላታ ንምቕፃል፣ ገሊኦም ከዓ ካብኣቶም መብዛሕትኦም ታሽሙ ዘለዎም እዚ ብቋንቋ ዝተፈላለየ ዓድታት ምምስራት ኣብ ውሽጢ ሃገር ጎዳኢ ስለ ዝኾነ ንሱ ክተርፍ ኣለዎ ድብሉ ኣብቲ ናይ ቀደም ክንምለስ ኣለና ድብሉ እዮም። እዚ ቀጥታ ከዓ ምስ ናይ ኦሮሞ ኣስፒሬሽን ወይ ከዓ ድሌት ምስኡ የጋጭዎም። ኦሮሞ እንታይ ሓይሊ ኣለዎም፣ ኣምሓራ እንታይ ሓይሊ ዘለዎም፣ እዚ እዋን እዚ ዋላ ሓንቲ ክልቲኦም ጥራሕ ብህዝቢ ደረጃ ደካይድዎ ንዓብዩ ዘለዎም። ዳሕራይ ግን ኩነታት እናተቐየረ ምስ ከደ ናበይ እዩ ዝኸይድ እቲ ነገራት ቀስ ኢልካ ዝረአ እዩ። ስለምንታይ መን እዩ ዘካይዶ? ካብ ሚሊተሪ ዝመፅእ ሓይሊ እንተኮይኑ ግዜ እውን ኣይወስድን እዩ። ርኢኹም በዓል መን ሽሙ ሙጋቤ ንቁሩብ መዓልታት ዋላ ተኣሽቶ ሃይለ ስላሴ እውን ርኢኹም ኢኹም። እሱ ስዊፍት ዝኾነ ስዊፒንግ ኣክሽን እዩ ዝመፅእ። ግን እዚ ተናዋሒ መንገዲ ዝኸይድ እሞ ባዕሉ ምዕባለ እንዳርኣየ ለውጥታት እንዳምፀአ ዝኸይድ ምንቅስቃሳት እንድሕር ኮይኑ ብህዝቢ ዝካየድ ማለት እዩ። እዚ ሕጂ ዘሎ ዓይነት ብኸመይ ገይሩ እዩ ዝቕፅል? ሕጂ እቲ ናይ ማእከላዊ መንግስቲ ናይ ወያነ መንግስቲ ማለት እዩ ምሕዳር እቲ ሓይሉ እንዳደኸመ፣ እቶም ተቃወምቲ ከዓ ብሕልፊ ኣብ ኦሮሚያ ኣብ ዝተፈላለዩ ዓድታት ኣብቲ ዘደለዎ ሎካሊቲ ዝበልዎን ዝደለይዎ ነገራት ዝገብርሉ ኩነታት እንዳተፈጠረ እዩ ዘሎ። እዚ እንዳቐፀለ እንድሕር ከይዱ ኣብ መወዳእታ እቶም ክልላት እንታይ ዓይነት ሓይሊ ክህልዎም እዩ? መሳርያ ክህልዎም ድዩ እዩ ዝመፅእ? መሳርያ እንድሕር ረኪቦም፣ መሳርያ እንድሕር ሒዞም፣ ወይ ከዓ ወታደራት ኣብቲ ሰራዊት ዘለዉ ምስ ህዝብና ኢና ኢሎም እንድሕር ተላዒሎም ኣኺልዎ ነገር ተወዲኡ ማለት እዩ። ሽዑ ሕርፍሽፍሽ ዘለዎ ብዝተፈላለዩ ወገናት ዝካየድ ናይ ምምሕዳር ሰልፊ ምምሕዳር ክህሉ እዩ ማለት እዩ። ግን ናበይ ገፁ እዩ ዝኸይድ ዘሎ? ብኸመይ መንገዲ እዩ ወያነ ስልጣኑ ኣረኪቡ ዝኸይድ? ኣዝዩ ኣገዳሲ እዩ። ምናልባት እቲ ሎጂክ ኣይሰርሕን እዩ ወይ ከዓ ሪዘን ኣይሰርሕን እዩ ዝኸምሳት እምበሪ ብዙሓት ሰባት ዝብሉ እንታይ እዮም? ዋ፣ እዚኣቶም ስልጣን ሒዞም ዝነበረ ስልጣን ኣወጊዶም ድሕሪ ሕጂ ብከምዚ ኢና ንመሓደር ኢሎም እሞ ነቲ ምምሕዳር ንዑ ዘካይድ ምምሕዳር ከዓ መንግስታዊ ደረጃ ኣብፂሖም ቦትኦም ኣረጋጊፆም ንዑ ረኪቦም ክኸዱ ዝሓሸ እዩ፣ ብሰላም ኩለን ክነብራ ክእላ ድብል እዩ። ግን እዚ ካብ ኣብ ፕራክቲካል ኣሽምነስ ኣብ ናይ ፅቡቅ ድሌት ወይ ከዓ ኣብ ናይ ሓደ ክሰርሕ መስርሑ እንደይፍለጥ ግን ዝበለፀ ውፅኢት ከምፅእ ዝኽእል እዚ እዩ ኢልካ ዝበሃል ዘረባታት እዩ። ክንርኢ ዘለና እንታይ ዓይነት ምዕባለ መፅእ፣ ኣብ ውሽጢ ሰራዊት ከ እንታይ ዓይነት ምንቅስቃሳት ይፍጠር፣ እዘን ክፍልታት ከ እዘን ክልላት ብሕልፊ ኦሮሚያ ብኸመይ መንገዲ እዮም ናይ ውሽጢ ምምሕዳሮም እንዳጠናኸሩን ነቲ ማእከላዊ መንግስቲ ከዓኒ እንዳበድህዎን ዝኸዱ፣ እቲ ማእከላዊ መንግስቲ ከ ብኸመይ ሪስፖንድ ዝገብር፣ እዚአን ክንሪአን ኣለና ብተኸታታሊ ማለት እዩ ዝኣምን። ኦኬ፣ ይቐኒለይ። ካልእ ሕቶ? ይቐኒለይ ዶክተር ብኤደመስግን። ደጊመ ሰላም ኩልኹም ኣብ ፌስቡክ ኹን ኣብዚ ገዛ ትከታተሉ ዘለኹም ኣብ ሙሉእ ዓለም ኮንኩም ብልቢ የመስግን። ሕጂ እውን እታ መልእኽቲ ኣላትኒ፣ ነታ ክልተ ስዋኣት ክልተ ግዜ መስዋእቲ እትብል ብሓፍትናን ኣዴናን ዝኾነት ብፆይቲ ንዓኣ ንምሕጋዝ ብፔይፓል ይኹን ብዌስተርን ዩኒየን ብካልእ መንገዲ ክትሕግዙ ደልዩ ኣብዚ ገዛ ብዝኾነ መንገዲ ንዝኾነ ኣድሚን ተሓቲትኩም ኩሉ ድልው እሞ ምትሕጋዝኩም ኣይፈለየና። ዶክተር፣ ሓንቲ ካብ ፌስቡክ ኣላ፣ እታ ናተይ ክገድፈ፣ ኣብ ፌስቡክ ኣላ ሓንቲ ሕቶ ዝመፀት። ዓብደላ ሳልሕ፣ ኣብ ሰንዓ ዘሎ ኩነታት ይኹን ኣብ መንጎኡን ኣብ መንጎ ሕቱን ዘሎ ፍልልይ ንምእላይ ኢራን ወይ ከዓ ህዝቦላህ ኢደን ከእትዋ ፀዊዑ ኣሎ። እዚ ኣብቲ ከባቢና ከመይ ክፀልወና ይኽእል እያ ትብል እሞ፣ እንተ ደኣ ምስዚ ትኸይድ ኮይና ክትምልሳ፣ እንተ ደይ ትኸይድ ኮይና ከዓ ደሓን። ብድሕሪኡ ካልኣይቲ ሕቶ ንገዲም ክህቦ እሞ ክልቲኤን ብሓንሳብ ኣከታቲልካ ክትምልሰልና። ተሰሚዐ ድየ? ሕራይ፣ ሰሚዐ ኣለኹ ኣነ። ኦኬ፣ ገዲም ማይክ ንዓኻ። ሰላማት፣ ሰላማት። ስማዕ ኣለኹ ዶ ወዲ ስዩም? ኣለኻ። ሕራይ። ዶክተር በርሀ፣ እንኳዕ ደሓን መጻኻ። ናይ ብሓቂ ዝገበርካልና ዓሚቕ ገለጻ እውን ቀሲምና ኣለና። እዛ ተጸሊኣትካ ዘላ እውን ምሕረት ኣዘልካ። እንታይ ኢልካ ነይርካ? ምስቲ ዝካየድ ዘሎ ተግባራዊ ምንቅስቃስ ገለ ሓበሬታታት ክህሉ ክኽእል ኣለዎ። መንግስቲ ኤርትራ ግን ከም ባህሪ ከምዚ ክንገብር ኢና ኣይኮነን ዝብል፣ ብርግጽ ምስ ተሰርሐ እዩ። ኣብኢታት እውን ጸገም ክህሉ ይኽእል ይኸውን። ሓበሬታ ምድንጓዩ ግን ንብዙሓት ከታልል ይኽእል። ብደረጃ እዚ ፓልቶካት ዝግበር ዘሎ፣ ዓበይቲ መማህራን ካድራት ኣለውና፣ በዓል ሮምለ ወጣባ፣ ብዙሕ ነገር ንወድዓዊ ኩነታት ኣበጋጊስና ንቐስም ኢና። ግን ኣብቲ ዝለዓለ ደረጃ በጺሕሉ ዘሎ መንግስትና ሕጂ ነቲ ዝስራሕ ዘሎ ዓንቶ እውን ጥቕስ ኣቢልካ ኸድካ ነርካ፣ ኣፍ ልቢ ነንፊሕ ናይ ብሓቂ። ኣብዚ ናይ ዜና ጉዳይ ወይ ኣብቲ ናይቲ ሓበሬታ ገለ ዝተኣታቶ መስርሕ ይህሉ ዶ ኮን ይኸውን? የቐነለይ ዶክተር በርሀ። ኦኬ፣ ክልቲኤን ክምልሰን መስለኒ። እታ ናይ ዓብደላ ሳልሕ ኩነታት ምስ ኢራን ምትእስሳር፣ I think ሕጂ ዘሎ እዩ መስለኒ። እቲ ሓደ ግሩፕ እኮ ምስ ኢራን ዝተተሓሓዘ እዩ። ኣነስ እንታይ ዝብል፣ እቲ ኣከባቢ እንድሕር ሰላም ክህልዎ ኮይኑ፣ እቶም ክልተ ጉጅለታት፣ ኢራን ናታ ሰዓብትን ስዑድን ናቶም ሰዓብትን፣ ኣብ ሓደ መረዳእታ ክበጽሑ ኣለዎም በሃላይ እየ። ስለምንታይ? እቲ ኣብ ውሽጦም ዘሎ ናይ ምክፍፋል ነገር እንተሪኢኻስ፣ ሱቕ ኢልካ፣ እንድዒ ብናተይ ርእይቶ ቀጠው እዩ። ኣብዚ እቶ ትብሎ ኣይኮነን። ብሕልፊ ከዓ እዚ ሕጂ ስዑድ ክኽተልዎ ድሎም ዘለዉ ናይ ኢኮኖሚ ምዕባለን ሞደርናይዜሽን ፕሮግራም፣ ኢራን እውን ብኸምኡ መንገዲ ሪኦሞስ፣ እንዲያውም ካብዚ ደረጃ እዚ ሓሊፎም ናይ ምትሕግጋዝን ናይ ምትሕብባርን መንገዲ ዝኸፍትሉ ኩነታት ክጅምሩ ከለዉ ባዕላቶም ካልእ ከዓ ኣይፈጥረሎምን እዩ። ስለምንታይ እተን ዓበይቲ ሓይልታት ንዓቶም ኣናቑተን መሳርሒ ክገብርኦም እየን እምበሪ ንዓቶም ክተዓረቑለን ኣይደለዮምን እዮም። ንምሳቶም ሓንጎል ኣልዎም፣ መረዳእታ ኣልዎም በዚታት ክሰማምዑ ሆፕፉሊ ከኣሊ እየ ዝብል። ነዚ ከዓ ሓላፍነት ዘለዎም ዝብሎም ኣነ I think ኢራን እዮም። ኢራን ምስ ናይ የመን እንታሽሙ ዘይኮነ፣ ምስ ናይ የመን ምስ ሁቲ ገለ ዘይኮነ ሲ፣ ምስ በዓል ስዑድን ምስቲ ዝዓበየ ስእሊ ምስኣቶም ኮኦርዲኔት ገይሮም ክነብሩ ዝኽእሉ ኩነታት እዮም ክፈጥሩ ዘለዎም። እምበር ኣብዚ ነንሕድሕድካ ተናኺስካ ዝኽየድ ኣይኮነን። እሞ እቲ ዝኾነ ይኹን ነገር ከዓኒ ዓድታት ካብቲ ናታተን ዶብ፣ ካብቲ ናታተን ኣከባቢ ሓሊፈን ንኻልኦት ዓድታት ዝምልከት ነገራት ከካይዳ ከለዋ፣ እዚ ጥቕሚ ተመስረተ ክኸውን ከሎ፣ ናይ ሚሊተሪ ታሽሙ ተመስረተ ክኸውን ከሎ፣ እዚ ኢምፔሪያሊዝም እዩ። ካልእ እውን ሓደ ነገር ይኸውን። እሞ ኢራን ከም ኢምፔሪያል ዓዲ ኮይና ክሳዕ ትገብራ ትሓስብ ዘላ፣ ከም ካልኦት ከዓኒ ብዙሕ ጸገም ከጋጥማ እዩ። ኣብ የመን ንሳ ኣትያ ከም በዓል ጉዳይ ኮይና ትንቀሳቐሰሉ ነገር ሲ ኣይረኣንን ኣነ። እቶም ክልቲኦም ወገን ዝገብሩ ዘለዎም በዓል ስዑድን እቲኣቶምን እቶም ኣብ ውሽጢ የመን ዘለዉ ክልተ ክፋላት ብሰላም ጉዳዮም ከዕርፍሉ ዝኽእሉ መንገዲ ምድላይ እዩ። ነተን ካልኦት ካብቲ ጉዳይ ኣውፂእካ እምበር እዚ ኣነስ መፍትሒ ኢለ ይርእየን እየ። ዓብደላ ሳልሕ እንታይ ሓስብ ከም ዝኾነ ይፈልጥ ግረ ኢና። ግን ተኻልኣይቲ ሕቶ እዚ ናይ ዜና ኣነ እውን ኣሎ ብቐረባ ሲ ኣብኡ ከሎ ዝሪኦን ዝከታተሎን መንታሽሙ ነገር ስለ ዝኾነ፣ ግን ሓደ ዝፈልጦ ነገር እንተልዩ እንታይ እዩ፣ ኣብቲ ክፍሊ ዜና ብዝተኻእለ መጠን ሓበሬታ ብግዜ ንህዝቢ ንዓለም ንምዝርጋሕ እዚ ዘይበሃል ፃዕሪ እዮም ዝገብሩ። በብግዚኡ ከዓኒ ምዕባለታት የካይዱ ኣለዉ። እንዳተመሓየሸ እውን ኣብ ሓደ ሓደ ቦታታት ተሪእና ኣሎ ምምሕያሻት። ግን ግዜ ዝወስድ እዩ። እቲ ናይ ነዊሕ ግዜ ናይ ሱቕ ምባል ባህሊ ናይ ኩሉ ነገር ዋላ ሰብ ዝፈልጦስ ዓቢጥካ ምሓዝ ከምዚ ብናይ ዓረብ ድብሎ ኢንታ ፊ ሳንዱቅ ወከበረክ ፊ ሱቅ ድብሎ ናትካ ወረኻ ዳጋ ወሪዱ ከሎ ንስኻ ኣብ ሳንዱቅ ትሕባእ ድብሎ ከምኡ ዓይነት ኩነታት ክህሉ ይኽእል እዩ። እዚ ናይ ባህሊ እዩ። ናይ ግዜ ቃልሲ ምስጢራውነት ኩሉ ነገር ዝሓዘለ ስለ ዝኾነ ግዜ የድልዮ ይኸውን እምበር ኣሎ ብዙሕ ሓበሬታ ከዓኒ ኦፍኮርስ እንድሕር ብስለ ሓበሬታ ተባሂሉ ንፀላኢ ክጥቀመሉ ዝኽእል ወረ እንድሕር ኮይኑ ከዓኒ ኦፍኮርስ ንሱ ናቱ ገደብ ኣሎ። ግን ብሓፈሻ ግን ክብላ ዝደሊ እንታይ ኣብኡ ሲ ኣብቲ ናይ ዜና ብዙሕ ፈተነ ብዙሕ ከዓኒ ክሳይ ከም ዘካይዱ ፕሮግራማት ትምህርታዊ ኮነ ካልእ ናይ ፖሊሲ ታሽራት ዘካይዱ ምህላዎም እዩ ዝፈልጥ ኣሎ። እታ ዝበልካዮ ቅብልቲ እያ ዝሰርሑላ ኣለዉ ኢለ እየ ክሓልፋ ዝደሊ። የቐንየለይ። የቐንየለይ። ንሳነ ማይክ ንዓኻ። ንሳነ። ኣለኹ ዶ? እዋ፣ ኣለኻ፣ ጎያ። ኣረ፣ ኣቐዲመ ንዶክተር በርሀ፣ ነቲ ኩሉ ግዜ ንቕሓትና ንምሕያልን ኣፍልጦና ንምዕባይን ዝገብሮ ኣስተምህሮታት ከመስግኖ ደሊ። ደሓር ናብ ሕቶይ ከብለ ሓንቲ ንዓይ ተብለኒ ብዛዕባ እዚ ወፍሪ ወይ ከዓ ኢንቨስትመንት ዝበሃል ነገር እዩ። ሃገርና ኣብ ኢንቨስትመንት ወይ ከዓ ወፍሪ ንምትብባዕ ቅድሚ ኣርባዕተ ሓሙሽተ ዓመት ገብር ሓደ ዓቢ ወይ ከዓ ክልተ ዓበይቲ ኮንፈረንሳት ኣብ ኣስመራ ፓላስ ተኻይዱ ነይሩ። እዚ ከዓ ብሓፈሽኡ ወፍሪ ናብ ሃገር ንምትብባዕ ንኹሉ ማለት እዩ። ብፍላይ ከዓኒ ንደቂ ሃገር ዝያዳ ዘተኮረ እንታይ ሽሙ እዩ ነይሩ። ኣነ ከም ዝርድኦ፣ እቲ እንታይ ሽሙስ፣ እንታይ ዝበሃል እቲ ኮንፈረንሳትን ገለን ከምቲ ትፅቢት ዝተገብረሉ እንታይ ሽሙ ኣይነበረን መስለኒ። ወይ ከዓኒ እቶም ኣብ ደገ ዘለና ከነብል ኣይከኣልናን ማለት እዩ። ከምቲ ዝድለሰኒ ኣበርክቶ ወይ ከዓ ተሳትፎ ከነርኢ ኣይከኣልናን። እንታይ እዩ እቲ ምኽንያት? እንታይ ኢኸ ክግበር ዘለዎ? ንሳ ነይራ ሓንቲ ሕቶይ። ተኽኢልካ ከዓ ካልኣይቲ ክውስኽ ከዓ ተተፈቒዱኒ ከዓኒ እዛ ናይ ሳንክሽን ዘይንርዳእ ዘለና ኩሉ ግዜ። ንሳነ ንኻልእ ዕድል ክንህብ እሞ ደሓር ክትሓትት ሰዓት እዩ። ኦኬ። ታንክ ዩ። ንኻልእ ዕድል ክህበካ እሞ ሽዑ ኣብ ካልኣይ ግዜ ክህበካ። ምኽንያቱ እዚ ከዓ ሕቶ ስለ ዘለዋ። ያታና፣ ያታ ንዓኻ፣ ያታ። እስማዕ እንተልየ ዶክተር በርሀ፣ ምናልባት ዘይሕተት ኦድ ዝኾነ ሕቶ ኦድ ዝኾነ ክሓትካ፣ ምናልባት እታ ሓንቲ ካብ ዘይምፍላጠይ ክትኸውን ትኽእል ወይ ከዓ ካብ ህንጥይነት ክኸውን ይኽእል። ኣተፍቂድካለይ ብዛዕባ ሚሊታሪ ኣካዳሚ ክሓተካ ደልየ ዘለኹ። ሓደ ካብ ጽሑፋትካ ምንባብ ኣብ ገለ ካብ ጌጋ ተረዲእካ ከይኮን፣ ምናልባት ከምኡ ድሌት ከም ዘለካ ሕጂ ኣብ ሃገርና ሚሊታሪ ኣካዳሚ ምናልባት ትሓልም ኣለካ ከይትብለና፣ ንኣብነት ከም ሳንድራስ ናይ ዓዲ እንግሊዝ ወይ ከዓ ዌስት ፖይንት ከምኡታት ኮሌጅስ ተሎ ጽቡቕ ኣብኡ ዝበጻሕና ዶ መስለካ? ስለምንታይ ሓትካኒ እንተኢልካኒ፣ ኣይ ቲንክ ንዓኻ ረዲኡ ንዓኻ ክገልጸልካ የለን፣ ግን ምዕቡል ዝኾነ ናይ ኣብዚ ፊልድ እዚ ንሃገርና ኣብቲ ቀጻሊ ሕቶ ናይ ሃገራዊ ሓድነት ድሕነት ኣገዳሲ ስለ ዝኾነ፣ ንስኻ ኣብዚ ዓሚቕ ፍልጦ ስለ ዘለካ፣ ኣብ ገለ ብዛዕባ ዘንበብኩ ናትካ ሓዚ ድሌት፣ and the right person ክሳብ ከተረኣኻ ንሲ ኣብኡ ዝበጻሕና ዶ ይመስለካ ናይ ሚሊታሪ ኣካዳሚ? ናይ በዓል ሳንድራስ ከምኡ ብዛዕባኡ ምናልባት ኦት መበለየ ካብዛ ኣርእስቲ ውፅእ እያ። መሕተተይ ከዓኒ ቅድሚ እዚ ናይ ሕጂ በርሀስ ኣብቲ ናይ 70ታት በርሀ ብካልእ ስለ ዝፈልጠካ እሞ የቐንየለይ። ኦኬ። ክምልሰን ክጅምር። ስማዕ ዘለኹ? ቀፅል ዶክተር። ስማዕ ዘለኹ? ስማዕ ኣለኻ። ቀፅል። ኦኬ፣ ኦኬ። ብዛዕባ ፎሬን ኢንቨስትመንት ክጅምር መስለኒ። ኣነ ዋል ናይ ኢንቨስትመንት ብሓፈሻ እቲ ዓንተወይ ዝበልኩም ኩነታት ናይ ሃገር፣ እቲ ቁጠባ ብኖርማል ኮይኑ ክሰርሕ ኣብ ዘይክእለሉ ደረጃ እዩ ነዊሕ ግዜ ፀኒሑ። ስለምንታይ? እቲ ዝነበረ ፀገም ነቲ ብዙሕ ነቲ ኢንቨስትመንት መፂኡ ኣብቲ ዓዲ ከዓኒ ስራሕ ኣካይዱ ፍረ ከፍርየሉ ዝኽእል ኩነታት ምፍጣር ዘኽእል ኩነታት ስለ ዘይነበረ፣ ሓደ ናይ ፓወር ፕሮብለም ነይሩ፣ ኤነርጂ፣ ኤሌክትሪሲቲ። ኤሌክትሪሲቲ እንተደልዩ ኮምፒውተር ክሰርሕ ኣይክእልን፣ ፋብሪካ ማሽነሪ ክሰርሕ ኣይክእልን እዩ። ብዙሕ ነገር ኣሎ እንታሽሙ ዝበለ። ሓደ ንሱ ዓቢ ፀገም ነይሩ። ስለዚ እቲ ዝተገብረ ኣኼባስ ኣይተረዳእንን ኣነ እውን እንታይ ንምግባር ከም ምዃኑ እምበር፣ በቲ እዋን እቲ እኮ ቅድሚኡ እውን እንተኾነ ኤርትራውያን ብዙሓት ናይ ስራሕ ክፈጥሩን ስራሕ ከካይዱን ዝኽእሉ ሰባት ብዙሓት ኩባንያታት ከፊቶም፣ ዝተፈላለዩ ዓይነት ዓበይቲ ንኣሽቱ ከፊቶም ኣብቲ ዓዲ ስራሕ ጀሚሮም ነይሮም እዮም። ንሱ ጠጠው ዝበለሉ ምኽንያት ተራእዩ፣ ብኸመይ መንገዲ ክመሓሽ ዘለዎ ኢልካ ሓድሽ ፖሊሲ፣ ሓድሽ ኣሰራርሓ ክህሉ ኣለዎ በሃላይ እየ። ካልእ ትረፍ እቲ ዝቐልጠፈ ናይ ቢዝነስ ላይሰንስ ናይ ምውፃእ ተጀሚሩ ዝነበረ እውን ንሱ ተጎቲቱ ተለዊጡ፣ ሕጂ ናይ ቢዝነስ ላይሰንስ ንክተውፅእ መዓት ምጉታት ዘለዎ ስራሕቲ ኮይኑ። ሶ እዚታት ኣነ ሕጂ ሲ ብዙሕ እንታሽሙ የብለይን፣ ብዙሕ ሃንቀውታን እንታሽሙ የብለይን ብዛዕባኡ። ኣድላይ ተባሂሉ ብዝእመነሉ ግዜ እቲ ክግበር ዘለዎ ምስኡ ክንፀፍ ዘለዎ ነገራት ክህሉ ኣለዎ። እዚ ከዓ እንታይ እዩ? ኢንቨስትመንት ብሕልፊ ካብ ወፃኢ ዓዲ ንፅበ እንድሕር ኮይና፣ ሓደ እቶም ሰብ ገንዘብ ውሕስና ናይቲ ናቶም ገንዘብ ወይ ሃብቲ ኣብቲ ሃገር ክፈልጥሎም ክረጋገፀሎም ኣሎ። እዚ ንምዃኑ እንታይ እዩ ዘድሊ? እቲ ኣብቲ ዓዲ፣ ኣብ ውሽጢ ዓዲ እንታይ እዩ ዝረአ? ሓደ ካብቲ ቸክሊስት ተለና ዘለኹ፣ ኣሰራርሓ ከመይ እዩ? ናይ ቤት ፍርዲ ብኸመይ ዝሰርሕ? ሓደ ካምፓኒ ፀገም እንተ ኣጋጢምዎ ኣብ ቤት ፍርዲ ከይዱስ ፍትሓዊ ዝኾነ ፍርዲ ክረክብ ይኽእል ድዩ? ካልኣይ ናይ ባንኪንግ ሲስተም ከመይ ዝሰርሕ? ገንዘብ ምንቅስቃስ ምእታው ምውፃእ ከመይ ይፍቀድ ድዩ ኣይፍቀድን ድዩ? ፀገም ኣሎ ድዩ? ካምፓኒስ ከመይ ረብሓ እንተረኺበን ፕሮፊት እንድሕር ረኺበን ክንደየን ንወፃኢ ዓዲ ከውፅኦ ዝኽእላ ይከኣል ድዩ ይፍቀደለን ድዩ? ናይ ሰራሕተኛ ሕግጋት እንታይ ይመስል? ነቲ ሰራሕተኛ ኣስራሓይ በቲ ሕጊ መሰረት ተቋፃፂሩ ከስርሓሉ ዝኽእል ኩነታት ኣሎ ድዩ? ኣሎ እሳቶም ዝርእይዎ ነገራት ብዙሕ እዮም ዝርእዩ። እዚ ምስ ተረኣየ እዮም ድሓር እምበኣር ኣብዚ ዓዲ እዚ ኢንቨስት ክንገብር ንኽእል ኢና ኢሎም ዝኣትዉ። ሶ እዚታት ግን ኣነሲ እንድዒ እቶም ነቲ ኣኼባ ዝገበሩ እዮም ዝፈልጥዎ ወይ ክምልሽዎ ዝኽእሉ እምበር ኣነስ ኣብኡ ይበፃሕና ነርና በሃላይ። ስለምንታይ እቲ ዘለና ፀገም መጀመርያ መንገዲ ሒዙ እዚ ኩሉ ክጥጥሕ ዘሎ ድሕሪ ባይታ ንሱ ኣጠጢሕና ሕጂ ክትመፁ ትኽእሉ ኢኹም፣ ኢንቨስት ክትገብሩ ትኽእሉ ኢኹም ኣብዚ ብከምዚ መንገዲ ኢልና ክንፅውዕ ዘለና። እንተደሎ ግን it's just an exercise ወላ ሓንቲ ታሽሙ የብሉን፣ ትርጉም የብሉን። ናይ ሚሊተሪ ኣካደሚ ብሓፈሽኡ እንታይ ኢኻ ትብል ዘለኻ? ኣብ ሰራዊት ሲ ወታደራት ዝስልጥንሉ ወይ ከዓኒ መኮንናት ዝኾኑ ኦፊሰራት ተማሂሮም መኮንን ደረጃ ዝበፅሕሉ ሜካኒዝም ኣሎ ድዩ? ክህሉ ኸ ኣይግባእን ዶ? የስ ኣሎ፣ ክህሉ ይግብኦ። ቅድሚ ሕጂ ኣብ ሳዋ ምስ ናይ ወታደራዊ ቤት ትምህርቲ ኣብኡ ነይሩ ናይ መኮንናት ቤት ትምህርቲ። ሕጂ ግን ኩነታቶም እንታይ ከም ዘሎ ኣይፈልጥን። ከምኡ እውን ናይ ሚሊተሪ ኣካደሚ ንምኽፋት ዘድሊ መፅናዕትታት ገለ ኩሉ ተወዲኡ ከም ዝተኣሽሙ ተጠናቐቐ ይፈልጥ እየ። ግን ኦፍ ኮርስ ምስ ካልእ ነገራት ሓቢሩ ዝኸይድ ክኸውን ኣሎ። ክሳብ ሕጂ ምንም ዝረአ ነገራት የለን እምበር እቲ ተተካኢ ሓይሊ መሪሕነት ናይቲ ሚሊታሪ ክህሉ ሲ ብቐጻሊ ኣድላይ ዓመት ዓመት ተተካኢ ክህሉ ኣለዎ። እቶም ላዕሊ ዘለዉ ግዜኦም ኣኺሉ ወይ ብሞት ወይ ብጡረታ ካብ ስራሕ ከልግሱ እዮም። እቶም ታሕቲ ዘለዉ ከዓኒ ኤክስፒሪየንስ ሞያ ተማሂሮም ኤክስፒሪየንስ ከዓ እንዳቐሰሙ እቲ ናይ ኣዛዝነት ናይ መሪሕነት ነገር ብትምህርቲ ጥራሕ ዝወሃብ ወይ ከዓ ዝውዳእ ኣይኮነን። ኣብ ስራሕ ኣትዮም ክዕለሞ ክመሃርዎ ክኽእሉ ኣለዎም። እዚ እቲ ናይ ሳስቴይነብል ዝኾነ ኣካይዳ። እቲ ቀደም ተገብረ ኣብ ሜዳ ካብ ተገዳስነት ድሌት እቲ ኩነታት ከዓ ንደሪኹ እናተማሃሩ ፍሉይ ዝኾነ ክእለቶም ተኣሽሙ ዘማዕበሉ እሱ ሓሊፉ እዩ፣ ግዜኡ ተቐይሩ እዩ። ከምኡ የለን ሕጂ። ስለዚ መንገዲ ኢኻ ግዜ ሰላም ዝኾነሉ ግዜ ሲ ንግዜ ውግእ ኣሰልጢንካ ኣዳሊኻ ትቕረብ ዝብል እዚ ሓደ ካብኡ እዩ። ንዕኡ እዩ ድምልሶ እዚ። ብዛዕባ እውን ዋላ ሓንቲ ኣነ ሕጅስ እንታይ ይግበር ከም ዘሎ ዝፈልጦ የለን። ኦኬ፣ እሞ ሕጂ በል ኣነ እታ ጎረሮይ ቁሩብ ታሽሙ እንዳላሕለሐት ትኸይድ ስለ ዘላ ክልተ ሕቶ ክንወስድ እሞኒ ካብኣ ክንዓፅዋ። ኣነ ክኸይድ ኣለኒ ክድቅስ እየ ቁሩብ። ቴንክ ዩ፣ የቐንየለይ ዶክተር ነዊሕ ስለ ዝሓዝኩኻ። ንኻልኦት ዕድል ቅድሚ ምሃበይ ሓንቲ ኣላ ናተይ ሕቶ። መጽሓፍ ናይ ተስፋዬ ገብረኣብ ኣብ ምትርጓም ትተሓጋገዝ ከም ዘለኻ ሰሚዕና፣ ኣብ ከመይ ኩነታት በጺሓ ኣላ? እዚኣ ሓንቲ ናተይ ሕቶ እያ። ሓንቲ ካብ ፌስቡክ ዶ ክውስኽ ፍቓድ እንተኾይኑ፣ ምስ ኩሉ ሓሚምካ ከለኻ ስለ ዝበልካና፣ ኣብ መንጎ ሱዳንን ኢትዮጵያን ዘሎ ዝምድና ከመይ ይመስል? ንዓና ኸ እንታይ ጽልዋ ከምጽኣልና ይኽእል? እየን ድብላ እሞ ብልቢ የመስግን፣ የቐንየለይ። ኦኬ። ዋል፣ ናይ ተስፋይ ገብረኣብ መጽሓፍ ኣነ ተርጎምክዋ እታ የቡርቃ ዝምታ ትብል እያ፣ ብኣምሓርኛ ዝነበረት እያ። ብሓቂ ሲ ክትንበብ ዘለዋ ካብቶም ኣምሓርኛ ደንብቡ ጥራሕ ዘይኮነ ሲ እሞ ከዓ ባህ ደይብሎም ንዓ ከንብብዋ ከለዉ ኣየንብብዋን እዮም መብዛሕትኦም። ኣብኡ ዝተዓፅያ ተሪፋ እሞ እንግሊዝኛ ዝኽእሉ ካብ ኣብቲ ሃገር ኮነ ኣብ ወፃኢ ዓዲ ሲ ከንብብዋ ኣለዎም ኢለ እየ ዝኣምን። ንሳ ንዓይ ተርጉምያ ወዲኤ እቲ ትርጉም ኤዲት ገይረ ብወገነይ ሂበዮ መፅእ ኣለኹ ሕጂ። ሶ ብቐረባ ግዜ ምናልባት ተሓቲማ ትወፅእ ትኸውን እሞ ብእንግሊዝኛ ምስ ወፀት ወሲድኩም ኣንብብዋ። ብዘይ መጠን ኣገዳሲት መፅሓፍ እያ። ብዙሕ ነገር እየ ተማሂረላ ኣነ ንርእሰይ። ከምኡ እውን እታ ኑረ ነቢ ትብል መፅሓፍ ፅሒፍዋ ዘሎ ኣዝያ ኣዝያ መሳጢት ኣገዳሲት እያ። እቲ መልእኽቲ ናታ እታ ቡርቃ ናይ ኦሮሞ ጉዳይ እያ ትምልከት። እዚኣ ግን ናይ ኤርትራውያን እያ ትምልከት። እዛ ኑረ ነቢ ሓደ ኤርትራዊ ኣብ ናይ ጥልያን ሰራሕተኛ ኮይኖም ሲ ከለዉ ግዜ ጥልያን ንኢትዮጵያ ዝገብሮ ዝነበሩ ሓገዝ ከመይ ገይሮም ከዓኒ ሓደ ሓደ ኢትዮጵያውያን ንዕኦም ቢትረይ ከም ዝገበርዎም እሞኒ ንመንግስቲ ጥልያን ንሶም ንኢትዮጵያ ዘሕልፍዎ ዝነበሩ ንሃይለ ስላሴ ዘሕልፍዎ ዝነበሩ ሓበሬታ ንጥልያን ብምሃብ ከመይ ገይሮም ክሳዕ ሞት ፍርዲ ዝፍረዱ ከም ዝገበርዎም እያ ትገልጽ። ኣብዚኣ ሲ ክሳይ ክኸውን ኣይደልን፣ እዚ ስእለ ሾቪኒስት ገለ ክመስል ኣይደልን እምበሪ ብዛዕባ ናይ ጅግንነትን ስራሕን ድሕሪ ወሲድካ ኣምሓሩ ብዙሕ ግዜ ክሳይ ክገብሩ ከለዉ ከነኣእሱ ከለዉ ንዓና ከም ባንዳ ዝብል ታሽሙ ይጥቀሙልና። ባንዳ ዋላ ሓንቲ ካልእ ነገር ኣይኮነን፣ ወተሃደር ናይ ጥልያን ዝነበረ እዩ ባንዳ ዝበሃል ዘሎ። እሞ ናይ ኮሎኒያል ኣርሚስ ኣገልገልቲ ማለት ኢና። ሕጂ ክትሓስቦ ከለኻ ግን ኣነ እንታይ ዝብል ዝያዳ ብዙሓት ኣምሓሩ ባንዳ ነይሮም። ባንዳ ዝነበሩ ከመይ እዮም? ካብ ጎንደር፣ ካብ ጎጃም፣ ካብ ወሎ፣ ካብዚ ኩሉ ናይ ኣምሓራ ዓድታት መፂኦም ጥልያን ከይኣተዉ ከሎ ናብኡ ንሳቶም ነስመራ መፂኦም፣ ኣብ ኤርትራ መፂኦም ዓሻክር ናይ ጥልያን ኮይኖም ምስ ጥልያን ዝዋግኡ ነይሮም። ክሳዕ ትርብሉ ኮነ ካልእ ኩሉ ምስ ኣቦታትና ከይዶም ተዋግኡ ብዙሓት ኣለዉ። ምናልባት ደቂ ኣስመራ ዝኾንኩም ትዝክርዎ ኢኹም፣ ካምፖ ዲፖዚቶ ዝበሃል ብዙሓት ኣብኡ ነይሮም። እዚኣቶም ስንኩላን፣ ናይ ውግእ ስንኩላን ኮይኖም ኣብኡ ዝነብሩ ብዙሓት ነይሮም። እሞ እቲ ዕስክርና ናይ ጥልያን ምዃንሲ ንሕና ተገዛእቶም ስለ ዝነበርና ገሊኡ ተገዲዱ ክኸውን ይኽእል። ንሳቶም ግን ብድልየት ካብ ዓዶም መፂኦም ዝዋግኡ ዝነበሩ እዮም። እሞ እቲ ኣዘራርብኦም ነብሶም ከነኣእሱ ክደልዩ ከለዉ ዝጥቀምሉ ስለ ዝኾነ እዚኣ ከም ሓበሬታ እየ ዘቕርበልኩም ዘለኹ። እዛ ኑረ ነቢ ናይ ኤርትራውያን ቤተሰብ መነባብሮ እውን ኣብኡ ከሎ ይገልጽ እዩ። በቲ እዋን እቲ እንታይ እንታይ ዓይነት ከም ዝነበረ። ካልእ እታ ምናልባት እሳ እውን እንተኾነ ብእንግሊዝኛ ተተርጉማ ትወፅእ ትኸውን እያ። ገና ኣይፈለጥኩን እምበሪ ትርጉምዋ ሰባት ኣለዉ። ካልእ መፅሓፍ ምናልባት ተርጉመ ዝወዳእክዋ ኣላ፣ ንሳ እውን ግዜ ክትፅበ ኣለዋ። እንታይ ሽማ እምበሪ ናይ ኮማንዶ፣ ስርሒት ኮማንዶ ኣብ ኣስመራ ዝነበረ ንዓ እውን ተርጉመ ኣለኹ። ንሳ እውን ዓለም ክፈልጣ ዘለዋ መፅሓፍ እያ። ኣብኡ ዝተሰርሐ ጅግንነት፣ እቲ ዝተገብረ ምቅርራብ ዘደንፁ እዩ። ዝዓበየ ክሳይ ኮይኑ ዝረኸብክዎ ከዓኒ ክንዲ ምንታይ ውፉያት ኤርትራውያን፣ ውፉያት ክበሃል ከሎ ብእንግሊዝኛ ከማን ቃል ክረኽበላ ኣይከኣልኩን። ሰብ ተረኺቡ ዝፈልጥ ሰብ ተሎ ሓበሬታ ስደዱለይ ኢኹም። ውፉያት ማለት ኣብ ሲቪል ዘለዉ ገድሊ ኣይኣትዉን፣ ሜዳ ኣይከዱን፣ ግን ኣብ ስርሖም እንዳሰርሑ ናብርኦም እንዳካየዱ ከለዉ ዳርጋ ሙሉእ ግዜኦም ናይ ገድሊ ስራሕ እዮም ዘካይዱ። ኣብኡ ዝወሃቦም ስራሓት ከዓኒ መብዛሕትኡ ናይ ህይወት ሓደጋ ከጋጥም ዝኽእል እዩ። ከምኣቶም ዓይነት ሰባት ነቲ ስርሒት ንምዕዋት ክንዲ ምንታይ ከም ዝሓገዙ እያ ተረድእ። ንዓይ ንኤርትራዊ ከምኡ ዓይነት መልእኽቲ ትህበኒ። እቶም ኣብኡ ዘለዉ ከዓኒ እቶም ናይ ወታደር መራሕቲ ንምንታይ ከመይ ዝበለ thorough ዝኾነ ፕላን ከም ዘካየዱ፣ እቶም ተጋደልቲ ከዓኒ ኣትዮም ኣብኡ ተወፈዩ ከዓ ንምንታይ ድፍረትን ትብዓትን ዘለዎ እሞ ከዓ ፅፉፍ ስራሕ ከም ዝሰርሑ ሓደ ካብኣቶም ስውእ እምባየ ዝበሃል ንሱ ጥራሕ እዩ። ብትሪኮላታ ክሓልፍ ከሎ ሒዝዎ፣ ሽዑ እቲኦም ወታደራት እዮም ነይሮም ኣብ ዙርያኦም እኮ ኩሉ ተኩሶም ንዕኡ ወጊኦሞ ኪዱ ጠጠው ኣይትበሉ ኢልዎም። እቶም ካልኦት ከይዶም ንሱ ኣብኡ ህይወቱ ሓሊፉ። ተመሊሾም ግን ኩሎም በብመንገዶም ከዓኒ ኣብቲ መአከቢኦም ነበረ። ገሊኦም ብጸሎት ገይሮም፣ ገሊኦም በዓላ ገይሮም ተኣኻኺቦም ኣብ ሓደ ቦታ ክኣትዉ ክኢሎም። ሓደ ሰብ ጥራሕ እዩ ጎዲሉ። እሞ እዚ ስርሒት እዚ ኣነ ብዙሕ ናይ ኮማንዶ ስርሒታት ኣንቢበ ነይረ፣ መጽሓፍቲ ናይ ቀደም። ናይ እስራኤል ኣብ ኤንቴቤ ዝገበርዎ ኣብ ዩጋንዳ ኣንቢበ ነይረ። እዚ ብሄሊኮፕተር ተኣሽሙ ገይሮም፣ ብኣይሮፕላን ክሳይ ገይሮም ከይዶም ኮፍ ኮፍ ዘበሉ እዮም። እዚኦም እኮ እቲ ዝኸድዎ መንገድታት፣ እቲ ዝሕብእሉ ነበሩ ቦታታት ክትኣምኖ ኣይትኽእልን ኢኻ። እቲ ኤርትራውያን ጥራሕ እዮም ከምኡ ዝገብሩ። ክንደይ ኣዴታት ከዓኒ ኣብኡ ከም ዝካፈላ፣ ዓበይቲ ስድራ ብምሉኣት እዮም ኣብኡ ዝኽተቡ ማለት ዝዋፈሩ ነይሮም። ምእንቲ ሓበሬታ ከይወፅእ ኣቦ፣ ኣደ፣ ውላድ ናይ ሓደ ገዛ ኩላቶም ኣብቲ ናይ ውፉያት ይሳተፉ ነይሮም፣ ሓቢሮም ይሰርሑ ነይሮም። ለንቅነ ከማን ኣብ ሓደ በዓል ነይሩ፣ ናይ ባዶ ሽዱሽተ እዩ ዝበሃል ነይሩ፣ ናይዞም ኣብ ደገ ኮይኖም ውፉያት ዝነበሩ ናታቶም ሓደ በዓል ነይሩ፣ ከምዚ መተኣኻኸቢ። ኣብኡ ከይደ በጋጣሚ ሓደ ሓደ ካብቶም ኣብኡ ዘለዉ፣ እቲ መጽሓፍ ዘለዉ ሰባት ካራክተራት ንዓቶም እውን ክረኽቦም ክኢለ። እሞ ዓብዪ ብዙሕ ነገራት እዩ ዘሎ። ብዘይ መጠን ነብስኻ ዘገምት እዩ። ናይ ኤርትራውያን ትብዓትን ተወፋይነትን ሲ ኩላትናስ ኣነስ እንታይ ዶ ገይረ ከምታ ኣብ መጀመርታ ዝበልክዋ፣ እንታይ ይበሃል ኣነ ከዝገበርክዎ ዘይብለይ ኢልካ ኢኻ ነብስኻ ኣብ ምሕታት ትኣቱ። ሽዑ ርእዮም እየ ነቶም ባዶ ሽዱሽተ ነበሩ መብዛሕትኦም ማለት ህይወት ዘለዉ። ሓደ ካብኣቶም ጌታቸው ዝበሃል እዚ ናይ ታሽሙ ስሙ እዩ። ኣብ ኤርፎርስ እዩ ዝሰርሕ ነይሩ። ኣብ ኤርፎርስ ከሎ ነቲ ከም ሲቪል ኮይኑ ኣብ ናይ ኢትዮጵያ ኤርፎርስ ዝሰርሕ ነይሩ። ሓበሬታ ማፕ ስደደልና ኢሎሞ ናይቲ ኣቀማምጣ ናይቲ ኣብ ኤርፖርት ዘለዋ ኣይሮፕላንን ኩሉ ነገራት ሰሪሑ ሰዲዱሎም። ኣብ መንገዲ ተታሒዛ እታ ወረቐት ኣብ ኢድ ኢትዮጵያ ኣትያ። በጋጣሚ ንሱ ኣባል ናይቲ ፓርቲ እዩ ነይሩ ናይ ኢትዮጵያ። ስለዚ ብዙሕ ኣይጥርጥሮን ነይሮም። ግን እታ ጉዳይ ኣብ ትጻረየላ ግዜ ከኣ እቲ ካድረ መጺኡ ንኹላቶም ኤርትራውያን ደበሉ ገለ ነገር ጸሓፉ ኢልዎም። በቲ ሃንድራይቲንግ ምእንቲ ክፈልጦም ኢሉ እዩ። እሱ ዝወዲ ነበረን ኣጋጣሚ ኮይኑ ብኣብ ምክንያት ህይወቱ ተሪፋ ሓሊፉ ማለት ብህይወቱ ታሽሙ ኣሎ ክሳዕ ሕጂ። ግን ብድሕሪኡ ከማን እቲ ኣይሮፕላን ምስ ዓነዋ እቲ ኩሉ ጥፋት ምስ በፅሐ ክዛረቡ ከለዉ ምስ ልክዕ ከምኣቶም ኮይኑ ከመይ ገይሮም እዞም ወንበዴ ከምዚ ኮይኖም ገለ እናበለ ዝሰርሖ ነበረ ነገራት እዩ ዘረዳእካ። እሞ እቲ ናይ ኤርትራውያን ውፍያት ተራ ኣዝዩ ኣዝዩ ኣገዳሲ እዩ። ብዙሓት ኢትዮጵያውያን ኢንፋክት ኣጋኒኖም እዮም ዝዛረቡ። ሓደ ካብቲ ውግእ ምስ ተሰዓርና ሉሲ ኤርትራ ሓበሬታ እንዳረኸቡ የሕልፉ ስለ ዝነበሩ ንገድሊ እዩ። እዚ ክእመን ዘይከኣል እዩ። ስለምንታይ ብዙሓት ሲ ሓበሬታ ኣብ ምርካብ ዝኽእሉሉ ቦታ ኣይነበረን። ግን ኤኒወይ ደሓን እዩ። እታ መፅሓፍ ሲ ንኸምኡ ከዓ ትጠቅም እያ። ንናይ ኤርትራዊ ሞራል ከዓኒ ትጠቕመና ኣብዚ እዋን እዚ። ነቶም ዝሓለፉ ከዓኒ እንታይ ከም ዝገበሩ ክንፈልጥ ኣዝዩ ኣገዳሲ እዩ። የቐንየለይ። የቐንየልና ዶክተር፣ ብልቢ እየ ደመስግን። እታ ትመፅእ ሕቶ ኣብ ቀፃሊ ዋላ ክንብላ ንኽእል ኢና ወይ ካልኦት ሰባት ክምልስዋ ስለ ዝኽእሉ ምስቲ ነዊሕ ሰዓታት ዝሓዝናካ ብልቢ እየ ደመስግን። ናይ ብሓቂ የቐንየልና ንውዕለትካን ጀግንነትካን ከዓ ገለ ንኣሽቱ ስእልታት ይመፀና ኣሎ እሞ ኣብ ቀፃሊ ዘሎ መደብ ናይ 5 10 ደቂቕ ፅሙቕ ኣቢልና ከም መእተዊ ክንጥቀመሉ በዓል ሙሉእ ተስፋ እየ። ስለዚ ስለቲ ድሃብካና ብስም ኣብ ዝገዛና ፌስቡክ እንደለውን ብልቢ የመስግናልካ። የቐንየልና ደጊመ ደጋጊመ ኩልኹም የቐንየለይ። Thank you። የቐንየለይ። ደሓን ምሲ። መዕፀዊ እንተልዩ ክትህብ ናባኻ ማይክ ዶክተር። ደሓን ኣነስ ዋላ ሓንቲ ብዙሕ ተዛሪብና ብዙሕ ዝብሎ የብለይን፣ ግን ቀፅልዎ። ዝሒዝኩሞ ዘለኹም ሲ ኣሰልኪዩ ከተበራታትዕዎ ኣለኩም። ካብ ሕጂ እኒኦ እንዳበርታዕኩም ክትከዱ ዘለኩም። ብሕልፊ እቶም መንእሰያት ከዓ ከነምፅኦም ክንክእል ኣለና። ህልው ኮኑ ኢለ ተስፋ ዝገብር። ኣነ ብዙሓት ንፉዓት ተባዓት ታሽሙ ስለ ዝረኣኹ ካብ ሕጂ ንንዮ ሲ ናታቶም ናይቶም መንእሰያት ምትእትታው ተስፋ ገብር። እታ ሓንቲ ሕቶ ምናልባት ሕጂ ትዝ ዝበለትኒ ዝሓለፍክዋ ናይ ሱዳንን ኢትዮጵያን ርክብ ትብል እያ። ንዓ ክምልሳ እሞኒ ማይ እንዳሰተኹ እዛ ጎረረይ። ሱዳን ዘገርም ዓይነት ጠባይ እዩ ዘለዎም። ኣብ ታሪክ እንድሕር ርኢና ምስ ግልብጥ ግልብጥ ክብሉ እዮም እትሪኦም። ሕጂ ከዓ ምስ ኢትዮጵያ ተዛሚዶም ዘለዉ። ሓደ ካብቲ ክኸውን ዝኽእል እንታይ እዩ? ኢትዮጵያ ንዓቶም ካብቲ ብኣሜሪካ ኣብ ርእሲኦም ዝነበረ ማዕቀብ ካብኡ ኣሜሪካ ንኽተልዕሎ ሓጊዞሞም ክኾኑ ይኽእሉ እዮም። ኣሜሪካ እውን ንኢትዮጵያ ከም ባርጌኒን ታሽሙ ክጥቀምሉ እዚ ዕድል ዝሂቦሞም ክኾኑ ይኽእሉ እዮም። ሶ ሓደ ንሱ ኣሎ። ካልኣይ ሱዳን እንታይ ዓይነት ኣተሓሳስባ በየናይ ዓይነት መንገዲ እዮም ዝኸዱ ዘለዉ ኢልካ ክትርድኦም እውን ኣነ ብናተይ ወገን ብዘመጠን ኣሸጋሪ እዩ። እምበር ምስ ኢትዮጵያስ መራኸቢ የብሎምን። ኤርትራ እያ ንዓቶም እቲ ንሳቶም ኣብቲ ናይ ዶብን ናይ ውሽጣዊ ጉዳያቶምን ዝነበረ ሓደ ሓደ ፀገማት ንክፈትሕዎ ዝሓገዘቶም፣ ምስኣቶም ብዙሕ ፅቡቅ ዝምድናታት ፈጢራ ዝነበረት ኤርትራ እያ። ከምኡ እውን ምስ ግብፂ። ሕጂ ሓደ ካብቲ ናብ ኢትዮጵያ ክሳብ ዘብሎም ክኸውን ዝኽእል ምስ ግብፂ ሓንቲ ንእሽቶ መሬት ኣላ መስለኒ ተባእሶም ሱዳንን ግብፅን። ብኡ ምክንያት ምስ ግብፂ ስለ ዝተኾረዩ ንዓኣቶም ንምድኻም ምስ ኢትዮጵያ ተፀጊዖም ክኾኑ ይኽእሉ እዮም። ሶ ጠቕሊሎም ንሳቶም ኣብቲ ናይ ኢትዮጵያ ካምፕ እዮም ኣትዮም ዘለዉ። ስለዚ ሱዳን፣ ኢትዮጵያ፣ ሶማል፣ ኬንያ ኣብ ሓደ ደንበ ዘለዋ ጌርካ ክትወስደን ትኽእል ኢኻ። ሕጂ ግን እቲ ወዳቂ ደንበ ስለ ዝኾነ ብዙሕ ተኣሽሙ ክሳይ ዝበሃል ኣይኮነን። ምሳና እንታይ ዓይነት ኢፈክት ኣሎ? I have no idea። ብዙሕ ዝፈልጦ ነገር የለይን። እሞ የቐንየለይ በሉ። ደሓን ኣምሲኹም። ቻው። ደጊመ የቐንየልና ብልቢ የመስግን። ኩልኹም ገዛና ብልቢ የመስግነኩም። የቐንየለይ። ብፍላይ ከዓ እቶም ኣብ ፌስቡክ ንክትሰምዑ ደኺመ ከይበሉ ኣብ ምሕላፍ ትሰርሑ ዘለዉ ኣባላት ኣድሚን ብምልእኹም ገዛና ካብ ሓፈሻ ሓንቲ ሙዚቃ ብሽም ዶክተር ክጋብዘኩም። እሞ ከዓ ንዕኡ ሜንቴን ንምግባር፣ ንዕኡ ንምድጋፍ፣ ከምኡ ዓይነት ተቐራብነት ኣድልዎን ምድጋፍ ብናይ ወፃኢ መንገዲ ጥራሕ ከማን እንተርኢና ሲ ኣዝዩ ዘሰክሕ እዩ። ሕሰቦ እሞ ሓደ ወተሃደር ክዳን ገዚእካ፣ ሳእኒ ገዚእካ፣ ቀለብ ቀሊብካ፣ ኣብ ርእሲኡ ከዓኒ ደሞዝ ከፊልካ፣ እሞ ከዓ ኣብ ድፋዕ ኩነታት፣ ኣብ ድፋዕ ኩነታት ማለት በብግዚኡ እቲ መሳርያ ክፍተሽ ኣለዎ፣ ክረአ ኣለዎ፣ ካልኦት እውን ታዕሊም ገይሮም ክቕረቡ ኣለዎም። እዚ ኩሉ ክሕሰብ ከሎ ብዘይ መጠን ብዙሕ ገንዘብ እዩ ተወፃኢ። ኤርትራ ከዓኒ ብናይ ዓለም ደረጃ እንድሕር ኢላ ምናልባት ንሳ ጥራሕ ከይትኸውን ከማን እብል እቲ ዝኸበደ ጾር ናይ ወተሃደር ወፃኢ፣ ናይ ምክልኻል ወፃኢ ብነፍሲ ወከፍ ዜጋ ክትመን ከሎ ዘለዋ ሃገር እያ ኢለ ይኣምን። ፐርሰንቴጅ ናይ GDP ናብ ዲፈንስ ዝኸይድ ፐር ካፒታ ማለት እዩ ዝዓበየ ክኸውን ኣለዎ ናይ ኤርትራ። ነዚ ጌርካ እሞ ከዓ እቲ ዘሎ ኩነታት እንኳን ዶ ጥይትን ተተኳስን ንክተእቱሲ ንማዕድናት ዝኸውን TNT ወይ ከዓ ተተኳሲ ኤክስፕሎሲቭስ ንክተእቱ እውን ዘይፈቕዱ ናይዚ እንታይ ኢና ንብሎ ማዕቀብ፣ እገዳ ማዕቀብ ናቱ ፕሮግራም ከሎ ነዚ ኩሉ ሓሊፋ ኤርትራ ምክልኻላ ሳፖርት ገይራ ትኸይድ ኣላ። ቁጠባ መልክዕ ክሕሰብ ዘይከኣል እዩ። በቲ ካልእ መንገዲ እውን ከቢድ እዩ። ሕጂ ነዚታት ክትገብር ደኽኣላ እንታይ እዩ? ኣነ I give up። ክርድኦ እውን ኣይፍትንን እየ። ስለምንታይ ካብ ዓቕመይ ንላዕሊ ኣነ ኩሉ ተማሊኡልካ ከምዚ ጌርካ ትዋጋእ፣ ከምዚ ጌርካ ተካይድ፣ ከምዚ ጌርካ ተመሓድር ዝብል እምበሪ ነዚ ከምዚታት 100 ነዃላት ዘለዎ ነገር 99 ኩለን ከዓ ደፊንካ ነታ ሓንቲ ከዓ ከም ገለ ጌርካ ታሽትለላ ኣነ ኣይክእሎን። ብወገነይ እንታይ ከም ምዃኑ እውን ክርዳእኒ ኣይክእልን እዩ። ምስ ሓለፈ እዚ ኩነታት ከመይ ገይሮም ክገብሮ ከም ዘሎ ዳሕራይ ምናልባት ክርድኦ ንኽእል ንኸውን። ብናተይ ኣበሃህላ ግን እንታይ እዩ? እዚ ሕጂ ዝካየድ ዘሎ ብሃገር ደረጃ ዝካየድ ዘሎ ናይ ሃገር ምክልኻል እሞ ከዓ ኣብ ርእሲኡ ነቲ ቁጠባ እውን ሰስቴን ጌርካ ከም ዝኸይድ ምግባር ሓደ ካብቲ ነዚ ዘለና ኩነታት ሲ ምስቲ ናይ ብረታዊ ቃልሲ ኩነታት ገይረ ዘፃምዶ። That's why ከም መድረኽ ክወስዶ እውን ዝግደድ። እዚ ሓደ ዓብዪ ከቢድ መድረኽ እዩ። ብቁጠባ እሞ እንታይ በፂሕና ኣለና ንዝብል ኣነ ምናልባት ሎሚ ቁሩብ ጎረሮይ ታሽም ትብሎ ኣለኹም ይስዕለኒ ኣሎ። ለንቅነ መፅአ ካብ ዓዲ ካልኣይ ሰሙነ እዩ። ናይ ኣሜሪካ ዌልካም ሒዛትኒ ኣላ። ንሳ እንዳተፃወትኩ እየ ብፈውስን ገለን ዝካየድ ዘለኹ እሞ እዚኣ ኣሕፅር ኣቢለ ከቕርበልኩም እየ። ድሓር ናብ ሕቶን መልስን ናብ ዲስካሽን ከነድህብ ኢና። ብዛዕባ ቁጠባ እንድሕር ወሲድና እንታይ ዓይነት ናይ ምዕባለ ፕሮግራም እዩ ዝካየድ ዘሎ? ሰብ ኩሉ ደምርር ብዛዕባ ቁጠባ እዩ። ከምዚ ኣሎ፣ ከምዚ የለን፣ መብራህቲ ኣይነበረን ወይ ነበረን፣ ማይ ኣይነበረን ኣይነበረን፣ ብዙሕ ነገራት ኣሎ ክሳይ ዝብል። ግን እቲ ቀንዲ ነገር እንታይ እዩ? ኣብ ኤርትራ ከምቲ ገሊኦም ሰባት ዝብልዎ ኣብዚ መፂኦም ኣዝዩ ዘሕፍር ነገር ኮይኑ ዝረኸብኩዎ ኣነ እንታይ ኤርትራውያን ከይዶም ንኢትዮጵያውያን ኦይ ዓድና ደኣ ጥሜት እንዲ ዘሎ፣ ዓድና ደኣ ሰብ ከፊእዎ እንዲ ዘሎ፣ ዓድና ደኣ ከምዚ ኮይኑ እንዲ ዘሎ ኢልካ ሃለፍ ምባል እዚታት ኣነ ቁሩብ ዘሰክፍ ኮይኑ ይረኽቦ። ናይ ኤርትራዊ ሞራልሲ ከምኡ ክኸውን የብሉን። ስለምንታይ እቶም ንዛረቦም ዘለና ሰባት እውን ሲ ንዓና ዝሓዝኑልና ኮይኖም ዘይኮነስ ኣሃ ኣይበልናን ዶ መን ኣብኡ እተው ኢልኩም ነቶም ካልኦት ከዓ ዘይትርእዎም ነዚኣቶም ናብኡ ገፅኩም ከይትኸዱ ዝበሃል ነገር ከምኡታት መዛረቢ ንክገብሩና እዩ እሞኒ እዚታት ኣዝዩ እዩ ዘሕርቐኒ ንዓይ ክሰምዖ ከለኹ። ሕጂ እንታይ እሞ ዘሎ ደኣ እንድሕር ኢልና ናይ ኤርትራ ኣመራርሓ ዝወሰዶ ስጉምትታት እቲ ዓብዪ መሰረት ከይተነፅፈ ንኣሽቱ ነገራት ጥራሕ ብምስራሕ ዓቢ ቁም ነገር ክስራሕ ኣይትኽእልን ኢኻ ወይ ከዓ ናይ ነዊሕ ግዜ ግስጋሰ ክትገብር ኣይትኽእልን ኢኻ ዝብል እዩ። እዚ ከዓ ቅድሚ ሕጂ ሰሚዕኩም ኢኹም ኣብ ኩሉ ክስያት ሓደ ብመግቢ ነብስኻ ምኽኣል፣ ጥሜት ዝበሃል ፎርጌት ኢት፣ እዚ ፋሚን ዝበሃል ኣብ ኤርትራ ኣይክህሉን እዩ። ስለምንታይ መንግስቲ ተዳልዩሉ እዩ ንኸምኡ ዓይነት ኩነታት እንተተፈጥረ ንዕኡ ክዕግሰሉ ዝኽእል መንገዲ፣ እኽሊ፣ መግቢ ኩሉ ኣዳልዩ ኮፍ ኢሉ ዘሎ እዩ። ክንደይ ዓመታት ሕጂ ጥራሕ ኣይኮነን። ካልኣይ ከዓኒ ይውሓድ ይብዛሕ ብመጠኑ እንዳሰርሐሲ ክነብር እኽእል እዩ ሰብ። ኣነ እዚ ምምራፅ ገለ ማለት ኣይኮነን፣ ግን ሓደ ታሽሙ ክንሪኦ ዘለና እቲ ኣብ ስራሕ ዝኽፈል ዘሎ ደሞዝ ሕጂ እቲ ብዝሒ ናይ ሰብ ከ ንስራሕ ዝደሊ ዘሎ ክንደይ እዩ? ርግፅ ከምዚ ከማይ ዕብይ ዝበሉን ኣብ ካልእ ታሽሙ ዝበፅሑን ምናልባት ናይ ስራሕ ክሳይ ክረኽቡ ኣይክእሉን ይኾኑ። ግን መንእሰያት ከመይ ገይሮም ከም ዝመሓደሩ እንተትርእይዎም ምኾራዕኩም። ኣብ መወዳእታ እውን ኦፍኮርስ ናይ መንእሰያት ጉዳይ ከልዕሉ እየ እሞኒ ተረሲዐ ኣብ ሕቶ መልክዕ ኣምፅሉ ኢኹም። ሕጂ ግን እቲ ኣብዚ ዝካየድ ዘሎ ናይ ቁጠባ ምዕባለ ፕሮግራም እንታይ ይመስል? ኣነ ካብቲ ዝረኣኽዎ እየ ዝነግረኩም ዘለኹ። ብጀካተን ሓደ ሓደ ክጥቀሳ ዝኽእላ ከምዚ መግቢ ነብስኻ ምኽኣል፣ ጥም ዝበለት ማይ ትተዓቀብ ገለ ዝብል ሓደ ሓደ ስሎጋንስ ካልእ እዚ እዩ ናይ ክንዚ ዓመት ፕሮግራምና ወይ ገለ ዝብል ዝወፀ ኣይረኣኽዎን። ግን ኣነ ብተግባር ከይደ ኣብ ብዙሕ ቦታ ዜረ ስለ ዝመፃእኩ ሕጂ ልዕሊ 6 ወርሒ እየ ገይረ ኣብ ዓዲ። መብዛሕትኡ ግዜ ከዓኒ ኣብ ገጠራት እንዳኸድኩ ኣብ ርሑቕ ቦታታት እንዳኸድኩ ዘሎ ምዕባለታት ንምርኣይ ዕድል ኣጋጢሙኒ። ንሱ እየ ምሳኻትኩም ሼር ክገብር ዝደሊ። እዚ ከዓ እንታይ እዩ? እቲ ዝስራሕ ዘሎ ግድባት ወይ ከዓ ዲጋ ብናይ ደቂ ኣስመራ ባህላ ኣብ ብዙሕ ቦታታት ማይ ክዕቀበሉ ዝከኣል ቦታታት ማለት እዩ እዩ ተሰሪሑ ዘሎ። ስራሕ ከዓ ኣሎ፣ ቅፅል ከዓ ኣሎ። ንኩለን ቦታታት ናይ ኤርትራ ህዝቢ ዘለወንን ናይ ሰፊሕ ናይ ሕርሻ ቦታ ዘለዎን ማይ ንምሃብ ገሊኡ ኣከባቢ ምናልባት እቲ ማይ ክዓቁር ዝኽእል ማይ ምቹእ ዝኾነ ቦታ እንተደልይዎ ምናልባት ድንጉ ይኸውን። ግን ኣብ ብዙሕ ቦታ እዩ ተሰሪሑ ዘሎ። ዝሓለፈ ግዜ ናይ ፕሬዚደንት ቃለ መጠይቅ ክገብር ከሎ ምስ ጋዜጠኛታት ዝሃቦ ሰሚዕኩም ኣለኹም። ንኣብነት ብዛዕባ ከርከበት ልዕሊ 200,000 እዩ ኢሉ። 200,000 ማለት 200,000 ሚልዮን ማለት እዩ። እሱ ከዓ ሜተር ኪዩብ እዩ። ዓድታት ንእሰንሲ በቲ ብኤርትራውያን ምክንያት ተፈጥረ ናይ ስደተኛታት ምቕባል ካልኦት ሃገራት እውን ብዙሓት ስደተኛታት ካብ ካልኦት ሃገራት ክመፁ ስለ ዝጀመሩ ኣጨኒቕዎም ሕጂ ጠጠው ከብሉ ኣብ ዝግደዱ ደረጃ እዮም በፂሖም ዘለዉ። ኣፍሪቃውያን ኣብ ምንታይ ኣሰቃቂ ኩነታት ይሓልፉ ከም ዘለዉ ኣብ ሊብያ ርኢኹም ኣለኹም ኣብ ዜና። ካብዚ ዓቢ ውርደት የለን። ግን እዚ ሓቢሩ ዝኸይድ ነገር ስለ ዝኾነ እቲ ብንእሽቶ ቦታ ብኣና ዝተጀመረ ከይዱ ኣብ ዝዓበየ ደረጃ በፂሑ ኣብቲ ናይ መወዳእታ ማእዘን እውን በፂሑ ይወድቕ ኣሎ። ሕጂ እዚ ስማማር እዚ ወፐን እዚ እዚ መሳርያ እዚ ናይቲ ውግእ እንድሕር ኮይኑ ክጥቀምሉ ዝደልዩ ድሕሪ ሕጂ ክጥቀምሉ ኣብ ዘይክእሉ ደረጃ እዩ በፂሑ። እቲ መንእሰይ ኤርትራ እውን እንዳለበመን ልቢ እንዳዕበየን ከም ዝኸይድ ንሪኦ በብግዜኡ ንሪኦ ዘለና ምስክርነት እዩ። ካልእ እቲ ናይ ቁጠባ ኤርትራ ጠጠው ክትብል ከም ዘይትኽእል ንምግባር ዋላ ንማዕድን ክሰርሓ ዝመፃ ንዝኾነ ዓይነት ኢንቨስትመንት ዝመፃ ኩባንያታት ናብ ኤርትራ ከም ዘይመፃ ምግባር፣ ነተን ዝመፃ ከዓ ዋላ ገንዘብ ከፊልካስ እቲ ኣብኡ ኢንቨስት ዝገበሮ ከም ዝወፃ ምግባር፣ ምንም ዓይነት ምንቅስቃስ ናይ ንግዲ ብሰላማዊ መንገዲ ብናይ ኢንተርናሽናል ባንኪንግ ሲስተም ከተካይድ ከም ዘይትኽእል ምግባር፣ እዚ ኩሉ ብቁጠባ ንኤርትራ ንምህሳይን ከም ትወድቕ ምግባርን እዩ። ግን ኣይወደቐትን። እቲ ሓደ እቲ ዝዓበየ ታርጌት ናታቶም ወይ ከዓ መሳርሒ ኣብዚ ናይ ሃይብሪድ ዎር ወይ ከዓ እቲ ሕውስዋስ ኲናት እንታይ እዩ? ሞራል ናይ ኤርትራውያን እዩ። ኣብዚኣ ኸ ቁሩብ ከምታ ዓንተወይ ኣብ መጀመርታ ዝበልክዋ ሕጂ እውን ቁሩብ ፅበጥ ከብለላ ደሊ። እዚ ብመን እዩ ዝሰርሕ? ብኣና እዩ ዝሰርሕ፣ ብኤርትራውያን እዩ ዝሰርሕ። ስለምንታይ? ዝምልከቶ ኤርትራውያን እዩ። ኤርትራውያን ኣብ ውሽጢ ዓዶም፣ ኣብ ውሽጢ ማሕበረ ኮሞም፣ ኣብ ቤተሰቦም እንተ ደኣ ብኤርትራውነቶም ምትእምማን ኣጥፊኦም ወይ ከዓ ምትእምማን ስኢኖም፣ ከም ሃገርሲ ክንነብር ኣይንኽእል ኢና፣ ከም ሃገር ድኹማት ኢና፣ ዓዲ ማለት ኢትዮጵያ እምበር ከተማ ማለት ኣዲስ ኣበባ እንድዩ ኢሎም ድሕር ከውርዩ ጀሚሮም፣ እታ ዕላማ ናይ መጥቃዕቲ ኣብ ሞራል ናይ ህዝቢ ወይ ከዓ ኣብ ልዕልና ናይ ኤርትራውያን ብዛዕባ ነብሶም ክትሰርሕ ጀሚራ ኣላ። ምስቶም ሰባት እቲኣቶም ማለት እዩ። ክትጥንቀቑ ዘለኩም ከኣ እዚኦም ዋላ ከይፈለጡ ከለዉ፣ ፈሊጦም ኣይፈሊጦም ኣየገድሽን እዩ፣ እቲ ውፅኢቱ ሓደ እዩ። ዋላ ዝገብሮ ዘለዉ መልእኽቲ ግን እንታይ እዩ? ኤርትራውያን ሲ ፌይል ጌርና ኢና፣ ወዲቕና ኢና፣ ቅድሚ ሕጂ ዝገበርናዮ እውን ብላሽ እዩ ናብ ምባል እዮም ዝበፅሑ ዘለዉ። ሕጂ ነዚኣቶም ኢና ንሕና ክንቃወሞምን ከነእምኖምን ዘለና። እቲ ከምኡ ዓይነት ኣተሓሳስባ ከዓኒ ኣባና ሰሪፁ ንከይኣቱ ክንከላኸሎ ዘለና ኣዝዩ ኣዝዩ ሰንካም ዝኾነ ጠንቃም ዝኾነ ኣተሓሳስባ እዩ። ስለምንታይ ከም ዝበልኩም ፀላእትና ናይ ነዊሕ ግዜ ንወለዶታት ዝኸይድ ዕላማ እዩ ዘለዎም፣ ሽርሒ እዩ ዘለዎም። እዚ ከዓኒ ካብ ሓደ ወለዶ ናብ ሓደ ወለዶ እንድሕር ከምኡ እናበለ ክኸይድ ክኢሉ ኣብ መወዳእታ ነቲ ንኤርትራዊ ነፃ ክኸውን ዘኽኣሎ ነቲ ብረታዊ ቃልሲ ዘይእመን ዘይሕሰብ ነገር፣ ብሰብኣዊ መንገዲ ሲ ወዲ ሰብ ከምኡ ክገብር ይኽእል ኢልካ ክትሓስቦ ዘይትኽእል ክገብር ዘኽኣሎ ንሱ እዩ ነይሩ እምበር ካልእ ፍጡር ኮይኑ ኣይኮነን ኤርትራዊ። ንዕኡ እዮም ዘጥቅዕዎ ዘለዉ። ንሱ እንድሕር ዘይብልና ከዓኒ ወዲቕና ማለት እዩ። ሕጂ እዚታት ስለ ዘሎ፣ ነዚ ኩነታት እዚ ብናታትና ወገን ሓደ ክንገብሮ ንኽእል እንታይ ክግበር ከም ዘሎ ሲ ምርዳእ። ንዕኡ ተረዲእና ከዓኒ በቲ ዝግበር ፕሮግራማት ክንተሓባበር ምፍታን፣ ንኻልእ ሰብ ከዓኒ ምትብባዕን ከምዚ ሕጂ ንገብሮ ዘለና እውን ሲ እንዳተዘራረብና ነብስና ሞራልና ሓፍ ከም ዝብል ምግባር እዩ። ብኻልእ መንገዲ እቲ መንግስቲ ብዓቢኡ ነቲ ጉዳይ ሒዝዎ ዝቃለሰሉ ዘሎ እዩ። ፕሮግራም ኣውፂኡ፣ ብኣመራርሕኡ በብግዚኡ ዘርእዮ ዘሎ ውፅኢታት እዩ። ሕሰቦ እሞኒ፣ ኢትዮጵያ 100 ሚልዮን እያ፣ ኤርትራ 6 ሚልዮን እያ። ዳርጋ ሓደ ን20 ኢና ንምክት፣ 5 ሚልዮን ገለ ቢል እንተኾነ፣ ንሳቶም ልዕሊ 100 ሚልዮን እዮም ዝብሉ። ሓደ ኤርትራዊ ን20 ኢትዮጵያውያን እዩ ዝምክት። እዚኣ ክትሓስባ ኣለኩም። ብግዜ ብረታዊ ቃልሲ ከምኣ ነይራ፣ ሕጂ እውን ከምኣ ኣላ። ነዚ ፕሮፖርሽናል ዘይኮነ ወይ ከዓ ዘይመዛዘን ኣሰላልፋን ሚዛን ሓይልን ብዝሒ ሰብን ተሸኪሙ ናይ ሃገር ምክልኻል እሞ ከዓ ኣብ ኣዝዩ ኣሸጋሪ ዝኾነ ዶባት ዘለዎ ኣከባቢ፣ ከምቲ ዝበሃል ከዓኒ ስትራቴጂክ ደፕት ከማንሲ ብዙሕ ዘይብልና ገማግም ቀይሕ ባሕሪ 70 ኪሎ ሜትር እዩ ካብቲ ናይ ኢትዮጵያ ዶብ። እዚኣ ናይ ሓንቲ መዓልቲ ናይ ኲናት ዳርባ እያ። ብዙሕ መዳፍዕ ከዓ ቅርብ ኢሉ ሲ ክሳዕ መወዳእታ ቀይሕ ባሕሪ ክሃርም ይኽእል እዩ። እዚ ኩሉ እንዳኾነ ከሎ ኤርትራ በቲ ዝተፈተነ ኲናታት ኩሉ ንዕኡ ኣምኪና ጠጠው ክትብል ዝኸኣለት። እዚ ከዓ ብቐጻሊ ዝኸይድ ዘሎ ነገር እዩ። እዚ እቲ መንግስቲ ከመይ ከም ዝገብሮ ንክትርድኦ እውን ዘሸግር ስለ ዝኾነ ጥራሕ በቲ ዘለዎ ሲ በርትዑ እናበልካ ምሕላፍ እዩ። ንሱ ጥራሕ ግን ኣይኮነን ከዓ። ብተኻእለ መጠን ከዓ እቲ ቁጠባ በተን ኩለን ግንባራት ሲ ክትምከት ክትክእል ኣለዋ። ናይ ጸላኢ መጥቃዕቲ ክንምክቶ ክንክእል ኣለና። ወታደራዊ ግንባር ኣሎ፣ ቁጠባዊ ግንባር ኣሎ፣ ፖለቲካዊ ግንባር ኣሎ፣ ናይ ህዝቢ ዝትኮስ ከዓ ንሱ ከዓ ናይ ህዝቢ ግንባር ከዓ ኣሎ። ሕጂ ናይ ወታደር ግንባር ባዕሉ መንግስቲ ሒዝዎ ኣሎ። ክሳብ ሕጂ ከዓኒ ንዕኡ ከቋቋም ዝኽእል ሓይሊ ክእለትን ስለ ዘሎ እዩ ጠጠው ኢላ ዘሎ ኤርትራ እምበሪ ሓንቲ መዓልቲ እውን ጠጠው ክትብል ኣይምኸኣለትን። ብዛዕባ ናይ ፖለቲካ፣ ናይ ዓለም ናይ ፖለቲካ ኩነታት እንድሕር ርኢና፣ ንርእሱ እቲ ኩነታት እንዳተለዋወጠ፣ እንዳተለዋወጠ፣ ሕጂ እቲ ቀደም ኢትዮጵያ ትረኽቦ ዝነበረት ሓገዝ ካብቶም ናታ ሓገዝቲ ከም ቀደማ ክትረክብ ትኽእል ኣይኮነትን። ምናልባት ናይ ኣሜሪካ ፖለቲካ ኩላትና ከም ንፈልጦ፣ ከምዚ ሓደ ፕሬዚደንት መፂኡ ንኩሉ ጉዳያት ኣሽሙ ገይሩ ዝገብሮ ኣይኮነን። ኣብ ብዙሕ ቦታ ንዕኡ ደእምንዎ ሰባት ኣለዉ። ኦባማ ወፂኡ ክዛረብ ከሎ በዓል ሱዛን ራይስ ዝተዛረብኦ ዝበልኦ ነገራት እዩ ዝዛረብ ነይሩ። ከምኡውን ካልኦት ጸሓፍቲ ኣለዉ፣ ናይ እንግሊዝን ናይ ኣሜሪካን ጋዜጠኛታት፣ ሱዶ ወይ ከዓ ናይ ሓሶት ጋዜጠኛታት ዝብሎም ኣለዉ። በብግዜኡ ዝጽሕፎ ብዛዕባ ኤርትራ ምክፋእን ንኤርትራ ከም ትወድቕ ዝግብር ነገራትን ጥራሕ እዮም ዝጽሕፉ። እዚታት ኣብ መወዳእታ እተን መንግስታት እውን ብሕልፊ ናይ ኤውሮጳ ሃገራት ምስ ኣሜሪካ ተጠርኒፈን ክኸዳ ስለ ዘለወን፣ ኣሜሪካ ዝበለ ዝገብራ። ናይ ኣፍሪቃ ዓድታት ኢትዮጵያ ብወገና ናይቲ ኣከባቢ ተቆፃፃሪት ኮይና ከም ኤጀንት፣ ከም ስሌቭ ድራይቨር። ቀደም ነይሮም ነቶም ስሌቭስ ኣብ ኣሜሪካ ብስሌቭስ እዮም ብገርፎምን እንታሽድሮም ነይሮም። ኢትዮጵያ ከዓ ከምኡ ዓይነት ስራሕ ከተገልግላ ተባሂላ ብግዜ ሃይለ ስላሴ ዝተዋህባ ዓብዪ ቦታ ነይሩ ካብ ኣሜሪካ። ንዕኡ ከዓ ብግቡእ ስለ ትፍፅመሎም ብኡ ተጠቒማ ነተን ናይ ኣፍሪቃ ዓድታት ኣብ ትሕቲ ቁፅፅራ ገይራ። ዝኾነ ነገር ውሳነ ክወሃብ ከሎ ኣንጻር ኤርትራ እንድሕር ኮይኑ ኣብ ኩልኹም ገዛና ካብ ታሕቲ ንላዕሊ፣ ከምኡ እውን ኣብ ፌስቡክ ኣብ መላእ ዓለም ኮንኩም እትከታተሉና ሰላም፣ ከመይ ቀኒኹም ክብለኩም እደሊ። ናይ ሎሚ ዕዱምና ኣብ ፌስቡክ ተኸታቲልኩሞ ኣለኹም። ቅድሚ ጋሻና ናብ ማይክ ነትሕዞ ግን ሓንቲ መልእኽቲ ኣላትና። ኣይ ሆፕ ክስማዕ ህሉ ኸውን ኣብ ኩሉ። እታ ዝሓለፈ ሰሙን ዘለዓልናያ እታ ክልተ መስዋእቲ ትብል ሓንቲ ብፀይቲ ኣዴናን ሓፍትናን ዝኾነት ተጋዳሊ ስንክልቲ ክንሳ ስንኩላን እተኣሊ፣ ደቂ ስንኩላን እተእቢ፣ ነብሳ ሓቦ ተፀሚማ እትኸይድ ኣደ ናይ ኩልና ተሳትፎ ስለ ዘድሊ፣ ነቲ ተሳትፎ ናህና ከዓ ኩሉ ግዜ ብልሳንና ጥራሕ ዘይኮነ ከምቲ ባህልናን ኣቦታትናን ኣዴታትናን ዘፅንሑልና ናይ ምትሕግጋዝ መንፈስ ክህልወና ስለ ዘለዎ፣ ክዓቢ ስለ ዘለዎ፣ ነቲ ዘለናስ ክነዕብዮ ስለ ዘለና፣ ኣብዚ ገዛ እዚ ከምኡ ዓይነት ሓገዝ ተበጊሱ ስለ ዘሎ፣ ኩልኹም ኣብ ፌስቡክ ይኹን ኣብ ፓልቶክ ዘለኹም በብዓቕምኹም፣ ግዴታ ክንድዚ ዝበሃል ደየለ፣ በቲ ናትኩም ዓቕሚ ብኡ ክሰዱ። ንዝያዳ ሓበሬታ ኣብ ፌስቡክ ዘለኹም ኣብ ፌስቡክ ክለኣኸልኩም እዩ ብፔይፓል። እዚ ኣብ ሙሉእ ዓለም ዘለኹም ማለት፣ እቶም ኣብ USA ዘለኹም ከዓኒ ካብ ዝኾነ ኣድሚን ናይዚ ገዛ ወይ እውን ኣብ ፌስቡክ ተለኹም ፀሓፉልና እንተ ደኣ ኢልኩምና ክንፅሕፈልኩም ንኽእል ኢና። ብቸክ ዝኽፈል ብቸክ፣ ብዌስተርን ዩኒየን፣ ብኩሉ መንገድታት ናይ መስደዲ ባይታ ኣዳሊና ስለ ዘለና ሓገዝኩም ኣይፈለየና። ኣብ መንጎ መንጎ እዚ ጎስጓስ እዚ ወይ እዚ ሓበሬታ እዚ ከነመሓላልፎ ኢና። ከይሰልቸወኩም ደኺምና ከይበልኩም፣ ከምቲ ልሙድ ንህይወቱ ዝኸፍል ሰብ፣ ዓቕምኻ ምሃብ ባህልናን ናህና ምሳና ዝዓበየን ስለ ዝኾነ ምትሕጋዝ ኣይፈለየና ክብለኩም ይደሊ። ደጊመ ደጊመ ሰላም። ዶክተር ኣለኻ ተኾንካ፣ ማይክ ክህበካ እሞ፣ ዶክተር ከዓ ኣብ ፌስቡክ ይኹን ኣብዚ ገዛ ዘለኹም እስኪ፣ ኣቦናን ኣያናን ኩሉ እዩ። ንዕኡ ይግባእ ዝበልኩሞ እስኪ፣ ሃየ ዕምባባታት ፈይ ኣብሉለይ። ሰላም ዶክተር፣ እንኳዕ ደሓን መፁ። እንኳዕ ደሓን ፀናሕኩም ኩልኻትኩም። እንኳዕ ደሓን መፁ። እንኳዕ ደሓን መፁ። ይስማዕ ዶ ኣለኹ? ፅቡቕ፣ ፅቡቕ ስማዕ ኣለኻ። ኦኬ፣ ኦኬ፣ ታንክ ዩ። ተመሊሸ ምሳኻትኩም ኣብዚ ምርኻብ ምኽኣለይ ሓደ ካብቲ ኣብ ዓዲ ከለኹ ዝናፍቖ ዝነበርኩ ኩነታት እዩ ወይ ከዓ ኦኬዥን እዩ። ስለምንታይ ኤርትራውያን ከምዚ ኢሎም ብዛዕባ ጉዳይ ሃገሮም ክዘራረቡ ከለዉ፣ እቲ ደምፅዎ ሓሳባት፣ እቲ ካብ ብዙሕ ናይ ብዙሓት ሰባት ኣእምሮ ድሌት፣ ምትንታን ወይ ከዓ ሓሳባት ናይ ምፅራይን ናይ ኣብሪካ ናይ ምርኣይን ተኽእሎታት ዓቢ ስለ ዝኾነ፣ ኣዝዩ ኣድላይ እዩ ንዓና። ብሕልፊ ከዓ ሎሚ ኣብ ኩሉ ዙርያና፣ ብዝተፈላለየ ምኽንያት ናይ ኤርትራ ውድቀት ክርእዩ ድምነዩ፣ ኤርትራ ኣይተዓወተትን፣ ኤርትራ ወዲቓ፣ ነፃነት ዝበሃል ብናይ ኢትዮጵያ ወገን ተሪኹም ነፃነት ዝበሃል ደይስእልካዩ፣ ኤርትራ እንታይ ዶ ረኺባ እያ? ከምኡ ዝመሳሰሉ ብዙሕ ነገራት ስለ ዝዝረብ፣ ንስኻትኩም ትዛረብሉ ከምዚ ኢልኩም ክትዝትዩ ከለኹም ሲ እቲ ተምፅኦ ሓሳባት ሓደ ንነብስኹም ሬንፎርስ ናይ ምግባር ወይ ከዓ ተሓጋገዘ እምነት ናይ ምምዕባል፣ ካልኣይ ንካልኦት ሰባት እውን፣ ንምፅላው ወይ ከዓ ሓሳባት ንምክታል ሲ ኣዝዩ ኣገዳሲ እዩ። ኣብ መወዳእታ እቲ ናትና ኣተሓሳስባ፣ ናትና ሞራል፣ ናትና ኒሕ፣ እቲ ነፃነት ክንረክብ ደኽኣለና ቃልሲ ከም ነካይድ ከም ህዝቢ ዝገበረ ንሱ ሕጂ ሓደ ዓቢ ታርጌት ኮይኑ ብፀላእትና ንዑ ንኸጥፍኡ ንዑ ከውድቑ ማለት ብዙሕ ታሽሙ ከም ዝፅዕሩ ክትፈልጡ ኣለኩም። ብዝኾነ መንገዲ ብዝኾነ ምኽንያት፣ ከምዚ ትብላ ነርክን ንዕና በላ ሕጂ ንስኻትክን ከምዚ ኢኽን ኢሎም ናይ ውድቀትን ናይ ትሕትናን ስምዒት ክሓድረና፣ ናይ ትሕትነት፣ ትሕትና ካብ ሂሚሊቲ ዘይኮነሲ፣ ኣብኡ ከሎ ኤምባራስ ዝኾነ ነገር ስምዒት ከም ዝስምዓና ናይ ምግባር ኣብ ብዙሓት ሰባት ትሰምዕዎ ኢኹም፣ ንኢትዮጵያ ዝኸዱ ብሓደ ሓደ ምኽንያት ኣብ ገለ ኩነታት ዝወደቑ፣ ሓደ ካብቲ ኣብ ልዕሊኦም ዝድርበ ነገራት ከምዚ ዓይነት ስምዒት እዩ። እዚ ብኸመይ ኢኹም ክትሪእዎ ንስኻትኩም ተቓለስቲ ስለ ዝኾንኩም? እዚ ደኣ እቲ መቃለሲ መሳርያ ናታቶም እንድዩ። ንሕና ንዑ ዝኸውን ዋይታ ኣለና፣ ኣይትንክፈናን እዩ፣ መጢሩ እዩ። ግን ንሕና ከዓ ኣለና ብውሽጥና ዝያዳ ከዓ ንዕኡ ሪኣክት ንገብረሉ ኢልኩም ክትሓስቡ ኣለኩም እሞ ንኸምኡታት ዝጠቕመና ኢለ ስለ ዝኣምን እየ ነዚ ናትና ኣተሓሳስባ ናትና ኒሕ ኣዝዩ ኣገዳሲ እዩ። ብዝተፈላለየ ምኽንያት ሰባት ወይ ብዘሎ ምምሕዳር ዶ ወይ ናይ ፖለቲካ ነፃነት ብዝኾነ ምኽንያት ዘይሰማምዑ ከይሰማምዑ ይኽእሉ እዮም። ኣብ ዝኾነ ግዜ ኩሉ ሰብ ብሓደ መንገዲ ይሰማማዕ ማለት ኣይኮነን። ግን ሓንቲ ነገር ገደብ ክትህልዋ ዘለዋ እንታይ እያ? ኣብቲ ናይ ፀላእቲ ካምፕ ኣቲኻ ኣብኡ ጥሒልካ ምስ ፀላኢ እንድሕር ኬድካ ፀላኢ ናይ ሃገር ኢኻ እምበሪ ሓላይ ናይ ሃገር ኣይኮንካን ማለት እዩ። ስለዚ ሓለይቲ ናይ ሃገር ኣብ ዝኾነ ግዜ ኣብ ህይወትና እውን ንዝመፅእ ግዜያት ሲ ክህሉ ዘለዎ ነገራት እዩ። ብዝተፈላለየ ነገራት ዝተፈላለዩ ሓሳባት ክህልወና ይኽእል እዩ። ኣብ ዓዲ ትሪእዎ ኣለኹም ዝኾኑ ዓይነት ኣተሓሳስባ። ግን ናይ ዓዲ ጉዳይ ክመፅእ ከሎ፣ ነፃነት ናይ ዓዲ፣ ክብሪ ናይቲ ዓዲ ክመፅእ ከሎ፣ ክብሪ ናይ ዜጋ ክመፅእ ከሎ ሓቢርና ኢና ጠጠው ክንብል ዘለና። እሞ እዚኣ እታ ሓደ ዓብዪ ናተይ ታሽሙ፣ ንስኻትኩም ኣብ ሓደ ደንበ ዘለኹም፣ ኣብ ሓደ ኣተሓሳስባ ዘለኩም ንኻልኦት እውን ክትፀልዉ ትኽእሉ ኢኹም በዚ መንገዲ እዚ። ፀላእትና ሕጂ እውን እንተኾነ ሓንቲ ነገር ክንርዳእ ዘለና፣ ሕጂ እውን እንተኾነ ድኺሞም እዮም ከምዚ ኮይኖም ኢልካ ሻላ ዝበሃል ኣይኮነን። ምናልባት ናታቶም ህይወት ወይ ከዓ በዞም ሕጂ ኣብ ዕድመ ዘለና ምናልባት እቶም ቁሩብ ሽምግል ዘበልና ማለት ብኡ እንተዘይተራእየ እውን እቲ ናታቶም ድልየት ንዝመፅእ ወለዶ እውን ከተሓላልፍዎ ቅሩባት እዮም። እሱ ኢኹም ክትፈልጡ ዘለኩም። ስለምንታይ ነዚ መልዓሊኡ እንታይ እዩ? ቀንዲ ናይ ህወሓት ወይ ከዓ ተጋድሎ ሓርነት ትግራይ ወያነ ዝጀመርዎ ፕሮግራም ኣብ ኢትዮጵያ መነባብሮኦም እንታይ ክኸውን ከም ዘለዎ፣ ኩነታት ናቶም እንታይ ክኸውን ከም ዘለዎ፣ መፍትሒ ዘለዎ ኩነታት ኣይፈጠሩን። ንቁሩብ ንግዚኡ ኣታሊሎም ዴሞክራሲ ኣሎ ኢሎም ባዕላቶም እቲ ምርጫ ማኒፕሌት እንዳገበሩን ገለ እናበሉን ክኸድሉ ዝኽእሉ ከምዚ ሕጂ ንሪኦ ዘለና እዩ። ቅድም ዝበለ ከዓ ብሓይሊ እንዳገበሩ ክኸዱ ኣለዉ። ግን እዚ ንነዊሕ ግዜ ዝኽይድ ኣይኮነን። ውዒሉ ሓዲሩ ኣብ ፀድፊ ክበፅሑ እዮም። ካብቲ ዘለዎ ቦታ ከዓ ከልግሱ እዮም። ንሳቶም እውን እዚ ይፈልጥዎ ስለ ዝነበሩ ገና ክጅመር ከሎ ኣብ ቃልሲ ከለዉ ካብ 76 ጀሚሮም ከምዚ ዋዛ መሲሎም ናይ ዓባይ ትግራይ ሪፓብሊክ ናይ ትግራይ ክንምስርት ገለ ዝብሎ ዝነበሩ ንሱ መሰረታዊ ዝኾነ ናታቶም ስትራቴጂ እዩ ነይሩ። ውግእ ተጀመረ እውን ድሕሪ ነፃነት እቲ ንሕና ዝረኸብናዮ ነፃነት ብኡ ከይንቕፅል እሞ ንሳቶም ኣብ ትሕቲኦም ከእትውሉ ኣብ ዘይክእሉ ደረጃ ከይንበፅሕ እዩ ነይሩ። እዚኣ እታ ምክንያት፣ ካልእ ዋላ ሓንቲ የለን። ካልእ ኣሎ ምክንያት ዝብል ሰብ እንድሕር ኣልዩ የምፅእ። ግን እዚኣ እያ ነይራ። መለስ እውን መሊቕዎ ጥራሕ ዘይኮነስ ብተደጋጋሚ ንብዙሓት ናይ ኣሜሪካ መራሕቲ ጋዜጠኛታት ከይተረፈ ዝብሎም ዝነበረ ነገር እዩ። ኤርትራ ትኸዶ የብላን፣ ክትምለስ እያ እኮ ናባና እዩ ዝብሎም ነይሩ። እዚ ግን ብድሌት ዘይኮነሲ ንሳቶም ሓይሊ ኣልይዎም ክመልሱና ከም ዝኽእሉ ድሕሪ ግዜ። ካልኣይ ከዓኒ ቁጠባ፣ ምእንቲ ናይ ቁጠባ ረብሓ ክብሉስ ኣብ ዝኸድዎ የብሎምን እዩ ዝብል ነይሩ። ተስተባህሉ ተኾንኩም እታ ውግእ እውን ተጀመረት፣ እታ ባጤራ ናትና ናቕፋ ክትወፅእ ምስ ተኣወጀትን ምስ ኣብ ስራሕ ክትውዕል ምስ ጀመረትን እዩ ሽዑ ተጀመረት ውግእ። እቶም ምስኡ ዝነበሩ ሰባት እውን ኣለኮ ዝገለፅዎ ኣብ ፅሑፋት ኣለኮ። እንታይ ኢሎም ቅድሚ ሕጅስ ክመፁ እዮም ዝኸድዎ የብሎምን ናይ ቁጠባ ረብሓ ክደልዩ ገለ ትብል ነርካ። ሕጂ ግን ምኻዶም ድሕሪ እዚ እንታይ ኣሎ ተባሂሉ። ሽዑ እንታይ ነበረት ሓንቲ ጣሽሙ ውግእ ምጅማር። በቲ እዋን እቲ ከዓኒ እቲ ዝነበሮም ብዝሒ ናይ ሰብ ናይ ኢትዮጵያ ሰራዊት እዚ 100 ሚልዮን ወይ 70 80 በቲ እዋን እቲ ሚልዮን ዝበፅሕ ዝነበረ ህዝቢ ኣጠቓሊልካሲ ንኤርትራ ምሕምሻሻ ኣይሸግርን እዩ ዝብል እዩ ነይሩ። እዚ ኣይኮነን፣ ኣይተዓወቱን። ውፅኢቱ ከዓ ኩላትና እንፈልጦ እዩ። ሒደት ማለት ብናትና ብዙሓት፣ ኣዝዮም ብዙሓት ብሉፃት ዝኾኑ ኤርትራውያን ዝኾና ኤርትራውያን ተወፍዩ ወይ ከዓ ተወፍዮም። ብናታቶም እውን ካብ ዕፅፍታት ዝኾነ ግን ናትና ኣዝዩ ደሕመና ቀሊል ነገር ኣይኮነን። ዓብዪ ሳክሪፋይስ ወይ ከዓ መስዋእቲ እዩ ተኸፊልዎ። ሕጂ ኣነ ብምንታይ ኸ ሎሚ ክሳይ ክብል ዝደሊ፣ እዚ እቲ ኩነታት ዘለና። እዚ ከዓኒ መውፅኢ ክሳዕ ዘይረኸብሉ ወይ ኣብ ኢትዮጵያ ክነብሩሉ ዝኽእሉ ወያነ ማለት ክነብሩሉ ዝኽእሉ፣ ካልኦት ከዓ ዝቕበልዎ ስርዓት፣ ቀዋሚ ነባሪ ዝኾነ ስርዓት ተፈጢሩ ኣብኡ እወ ኣብዚ ክንነብር ንኽእል ኢና ኢሎም ወሲኖም ክሳዕ ዘይቆረፁ፣ ወይ ከዓ ተፈልዮም ነፃ ኮይኖም፣ ነፃ ኢና ድሕሪ ሕጂ በቃ ዘራኽብ የብልናን፣ ምስ ኤርትራ ከዓ ምንም ዘራኽብ እውን የብልናን፣ እንደልዮ ነገር እውን የለን ኢሎም ቆሪፆም ተደጊሮም፣ ዜሩ ዜሩ እዚ ሕጂ ዘለዎ ኩነታት ክቕፅል እዩ። ዝተፈላለየ መልክዕ ይመፅእ ይኸውን፣ ግን ምቕፃሉ ዘይተርፍ እሞ ዋላ ብኡ እየ እዚ ሕጂ ዘሎ ቅርሕንቲ ንወለዶታት ዝኸይድ ምዃኑ ፈሊጥኩም ናይ ነዊሕ ግዜ ጠመተ ክህልወኩም ኣለዎ ይብለኩም። ሕጂ ታሪክ ናይ ኤርትራ እንድሕር ርኢኹም ወሲ ካብቲ መጀመርታ መግዛእቲ ነይሩ። ድሕሪ መግዛእቲ ከዓኒ ካልእ ዓይነት መግዛእቲ ካብ ቀረባ ዝመፀ መግዛእቲ ናይ ኢትዮጵያ መፅኡ፣ ንዕኡ ከዓኒ ብብረታዊ ቃልሲ ተመኪቱ። ዝዓበየ ዓብይ ታሪክ ናይ ኤርትራ፣ መሰረት ክኾነና ዝግባእ ንዓና እቲ ኣብ ገድሊ ዝተገብረ መስዋእቲ፣ እቲ ገድሊ ከመይ ከም ዝተኻየደ ዓለም ርእይዎ፣ ዘይፈልጦ ቅድሚ ሕጂ ከምዚ ዓይነት ተራእዩ ዘይፈልጥ ትብዓትን ክእለትን፣ ብኡ ተጠቒሙ ህዝቢ ኤርትራ ቃልሲ ኣካይዱ ነፃነቱ ጨቢጡ። ብድሕሪኡ ኸ እንታይ ኮይኑ? እዛ ሕጂ ዝበልኩም ምኽንያት ወያነ ነታ ነፃነት ንኸሕድጉና ከዓኒ ውግእ ከፊቶም። እዚ ሓደ ካልኣይ መድረኽ ናይ ኤርትራ እዩ ማለት እዩ። ድሕሪ ብረታዊ ቃልሲ ዓብዪ ዓብዪ መድረኽ እዩ እዚ። ስለምንታይ ሽዑ ሲ እቲ ብብረታዊ ቃልሲ ዝረኸብናዮ ነፃነት ኩሉ ከነጥፍኦ ንኽእል ነርና፣ ግን ስለ ዝተዓወትና ብዙሕ ክደፍኡ ይከኣሉን። ሕጂ ከዓ እቲ ብነፃ ሃገር ንቕፅል ኣለና። ብድሕሪኡ ኸ እንታይ ኮይኑ? ሕጂ እውን ምናልባት ከም ንኡስ መድረኽ ትረአ ትኸውን፣ ግን ኣብ ሓንቲ መድረኽ ናይ ባዕላ መድረኽ ዓይነት እያ እዚኣ እውን። ገሊኦም ሰባት ኣይ ኩናት ኣይ ሰላም ድብሎ፣ ኣነ ግን ኩናት ብካልእ መንገዲ እየ ድብሎ። ስለምንታይ ኩናት ሲ ረፅሚ ናይ መሳርያ ናይ ሓይልን ዘለዎ ክኸውን ይኽእል፣ ተረፃሚ ኩናት። ካልእ ኩናት ከዓ ብዝተፈላለየ መንገዲ ከምኡ ተረፃምነት ኣለዎ። መሳርያን ወታደርን ይጥቀም፣ ናይ ፖለቲካ ኣለዎ፣ ናይ ቁጠባ፣ ብዙሕ መንገዲ ተኸቲሉ ዝኸይድ። ብካልእ ኣበሃህላ ሃይብሪድ ዎር ይብልዎ። ሃይብሪድ ዎር ሕውስዋስ ታሽም ዘለዎ መሳርያ ጥራሕ ተራፂምካ ትኸደሉ ጥራሕ ዘይኮነ ማለት እዩ። ከምኡ እዩ ዝካየድ ዘሎ ሕጂ ብኤርትራ ብቐፃሊ ካብ 2000 ጀሚርካ ክሳብ ሕጂ ዘይዕረፈ ኩናት እዩ ዝካየድ ዘሎ። እዚ ንምንታይ ድብሎ ዘለኹ? መንግስቲ ኤርትራ ህዝቢ ኤርትራ ክምክቶ ዘለዎ ወይ ከዓ ክፃወሮ ዘለዎ ኩናት እዩ። ነዚ ኩናት እዚ ንምክያድ መጀመርያ ነገር እቲ ዝተፈላለየ መልክዑ መርኣየቲ ኩናት ሓደ ቁጠባ ርኢና ኣለና። ብቁጠባ ማዕቀብ ኢሎም ኣልዕል ኣቢሎም ሓሶት ምዃኑ ባዕላቶም እውን ሕጂ ዝተኣመንሉ ዘይነበረ ዘይኮነ ኤርትራስ ንግብሪ ሽበራ ትሕግዝያ ኢልካ ናብ ሳንክሽን ኣትዮም እዚ ኩሉ ፀገም ይፈጥሩ ኣለዉ። ንምንታይ ፀገም ከም ዝፈጥር እዚ ቅርብ ኢልኩም ምናልባት ሰልዲ ካብ ደገ ብባንኪ ጌርኩም ናብ ዓዲ ክትሰዱ ትፍትኑ ሰባት እንተሊኹም ዘጋጥመኩም ፀገማት ትፈልጡ ኢኹም። ብመንግስቲ ደረጃ ከዓኒ እዚ ዘይበሃል ሰፍ ዘይብል ከቢድ ከቢድ ፅዕነት እዩ። ነዚ እንዳተፃወረ ክኸይድ ክኽእል ኣለዎ እቲ መንግስቲ ማለት እዩ። ናይ ቁጠባ ማዕቀብ ወይ ከዓ ናይ ቁጠባ ወገን ውግእ፣ እቲ ኩናት ናይ ቁጠባ ሲ እንታይ ይመስል ኩላትና ንፈልጦ ኢና። ብካልእ መንገዲ ከዓ ናይ ፖለቲካ ኣሎ። ናይ ፖለቲካ ኣብ ዘሎ ኣብ ውሽጢ ኣሎ። ኣብ ደገ ዝግበር ብኩለን መንግስታት ንኤርትራ ከም ሓንቲ ግናይ ሃገር ክንፅላኣ ከጥቅዓ ከም ዘለዎን ንኤርትራ ምጉዳእ ሓላል ከም ምዃኑ፣ ስደተኛታት ናይ ኤርትራ ከምቲ ኦባማ ዝበሎ ባዕሉ ከይሓፈረ ናይ ኮርያ ምስ ኖርት ኮርያ ወይ ሰሜን ኮርያ ሂውማን ትራፊኪንግ ተዘውትር ሃገር ስለ ዝኾነት ኩለን ዓድታት እንተሓባበራና ክቕበልኦም ክንደፍኣሉ ኢና ኢሉ ዝተዛረበ። ንሱ ግን እንታይ እዩ እንድሕር ኢልና እቲ መሰረቱ ኣብቲ ኤርትራ ናይ ወያነ ግዳይ ንክትከውን ንምድላው ንማሕረዲ ምድላው ዝተገብረ ነገር እዩ። ስለምንታይ እቲ መሰረቱ እንታይ እዩ? እዚ ስደተኛታት ምቕባል ወይ ከዓ ምትብባዕ መንእሰያት ካብ ድፋዕ ወይ ካብ ውትድርና ሃዲሞም ንወፃኢ ዓዲ ንክኸዱ፣ ካብኡ ዝዋጋእ ሰብ ኣይህሉን ማለት እዩ። እዚ እዩ ትርጉም፣ ካልእ ዋላ ሓንቲ ትርጉም የብሉን። እዚ ብሰፊሑ ተኻይድሉ፣ ክንደይ ነገራት እዩ ንፈልጦ፣ ብዙሕ ኣሎ፣ ትርእይዎ ኢኹም በብግዚኡ። ንሱ እውን ክሳዕ እቲ ማእዝኑ፣ ናይ መወዳእታ ማእዝኑ በፂሑ ኔጋቲቭ ክሳይ ዝኸደሉ እዩ ሕጂ በፂሑ ዘሎ። ስለምንታይ ብኡ ምክንያት ሲ ኤውሮጳውያን ዓድታት ወላ ኣሜሪካ እውን ከይተረፈ ሲ ክንደይ ኣንፃር ወፃእተኛ ዝኾነ ኣተሓሳስባ ከም ዝመፀ ብኡ ተመርኪሶም ከዓኒ ወይ ከዓ በቲ ብኡ ተኸፍተ መሕለፊ ምክንያት ገይሮም፣ ኩሎም ኣፍሪቃውያን ሕጂ ኣብ ሊብያ እንተሪኢኹሞም ደቂ ዌስት ኣፍሪካ ወይ ሰንትራል ኣፍሪካ እዮም። ኢትዮጵያውያን ሶማል ብዙሓት እዮም። ግን ንዓቶም ዝጠቅስ የለን ኣብቲ ክፀሓፍ ከሎ ስታቲስቲክስ ክወፅእ ከሎ እውን። ግን እንታይ እዚ ማለት እዩ? እቲ ዝተጀመረ እዚ እውን ሲ ባዕሉ እቲ ክሳዕ መወዳእትኡ ከይዱ ሲ ክኸዶ ዝኽእል ከይዱ፣ ኣብ መወዳእትኡ በፂሑስ ኣኺልዎ እዩ። ድሕሪ ሕጂ ኣይክሰርሕን እዚ። ስለምንታይ እቲ ኣኼባ ተዘትዩሉ ከማን ኣይኮነን፣ ተወዲኡ መፂኡ እዩ ኣብኡ ንውሳኔ ዝሓልፍ። ኣብኡ ዘለዉ ሰባት ከም ዝነግሩና ሕጂ። ሕጂ ንሱ እውን ናታቶም መሳርሒ እዩ ማለት እዩ። ኢጋድ ዝበሃል እሱ ኣብ ውሽጢ ጁባ ናይ ኢትዮጵያ ዘሎ እዩ። እሞ ብከምዚታት እቲ ናይ ፖለቲካ ናይ ዓለም ይካየድ ነይሩ። ሕጂ ግን ኣብ ማእከላይ ምብራቕ እንድሕር ርኢና ለውጥታት መፅእ ኣሎ። እዚ ለውጥታት እዚ ከዓ እንታይ እዩ? በዓል ስዑዲ ዓረብ ዝነበረን እምነት ናይ ኣሜሪካ፣ ዝነበረን ተቐባልነት ናይ ኣሜሪካ ሲ እዚ ኢልካ ዝዝረብ ዝከኣል ኣይኮነን ነይሩ። ነገር ግን ኣብ ዝተወሰነ እዋናት ንኣብነት ናይ ኢራን ኒክሊየር ኣፅዋር ምስራሕ ወይ ከዓ ምድላው ብዝምልከት፣ ናይ ሲርያ ናይ ኣብ ልዕልቶም ተቃወምቲ ትወስዶ ነበረ ስጉምትታት ንምግታእ ተባሂሉ ክግበር ኣለዎ ዝብልዎ ነገራት ብምሉኡ እንተረኣይዎ ሲ ኣሜሪካ ናታ ብዝመስላ ትኸይድ እምበሪ ንዓቶም ትሰምዖም ከም ዘይከውን ምዃና ምስ ተረድኡ፣ ኦኦ፣ እምበኣር ኣብ መወዳእታ ንሕና ባዕላትና ኢና ነብስና ንዓና ዘድልየና ነገራት ንገብር ዘለና እምበሪ ነዚኦም ተቃዋሚና ሲ ዋላ ሓንቲ ክንገብሮ ንኽእል ነገር የለን ኢሎም። ንሳቶም እውን ሕጂ ኣብ ስዑዲ ዝግበር ዘሎ ለውጥታት ትሪእዎ ኣለኹም። ናቱ ኣካል እዩ፣ ናይዚ ዝበልኩኹም ኣተሓሳስባን ኣረኣእያን ኣካል እዩ። እዚኣተን ከዓኒ በዚ እዋን እዚ ናይ ጋልፍ ስቴትስ ዘለዋ ኤሚሬትስ፣ ስዑዲ፣ ግብፂ ብሓንሳእ ኮይነን ሓደ ዓብዪ ግንባር ፈጢረን ኣለዋ። ብዓብዩ ግን እንታይ እዩ? ንግዜኡ ኦፍ ኮርስ ኣብ የመን ዝካየድ ቃልሲ ንምሕጋዝ፣ እቲ ኣብ የመን ዘሎ ኩነታት ከዓኒ ብክልተ ወገን እዩ ዝረአ። እቲ ናይዘን ዝበልክወን ዓድታት ወገን ወይ ደጋፊ ዝኾነ ሕጂ ብስልጣን ዘሎ መንግስትን እቲ ብበዓል ኢራን ድገፍ እዩ ዝበሃል ተቃዋሚ መንግስትን ኣመን ተቃዋሚ ሓይልን ክልቲኣቶም ኣብ ዝገበርዎ ኩነታት ኣብኡ ሙሉእ ብሙሉእ ብምእታው ብሕልፊ ደብዳብ ናይ ኣየር መሰለን ነቲ ኩነታት በዓል ስዑዲ ክቆፃፀሩ ይሓስባ ኣለዋ። እዚ እንዳተጓተተ ከይዱ ኣብ እንታይ ከም ዝዓልብ ክንሪኦ ኢና። ግን እቲ ዘሎ ኩነታት እንታይ እዩ? ንሳተን ሕጂ ኣነ ከም ዝረኣኽዎ እቲ በብግዚኡ ዝነበረ ምዕባለ ምስ ኤርትራ ዘለወን ርክባት ተቐራረበ ምዃኑ፣ ኣብቲ ናይ ቀይሕ ባሕሪ ዞባ ከዓኒ ኩለን ዘን ሃገራት እዚኣተን ብሓንሳእ ስለ ዝኾና፣ ብጀካ ሱዳን ኣብ ማእከል ኣላ ናይ ቀይሕ ባሕሪ ምስ ኢትዮጵያ ኮይና ወሽላኽላኽ ትብል እምበሪ፣ ኩለን ተን ካልኦት ዓድታት የመን ካብ ታሕቲ መንግስቲ ብዘለዎ መርገፂ ኩለን ብሓደ ተጠሚረን ነቲ ቦታ እቲ ንምቁፅፃር ዓብዪ ሕብረት ከም ዘለወን እዩ ዘረድእ። እዚ እንታይ ማለት እዩ? ኢትዮጵያ ቀደም ንኤርትራ ኣኽቢባ ብኩሉ ወገን ከም ትጭፍለቕ ዓይነት ነገር ጌርካ ምውሳድ እዩ ነይሩ። ሕጂ ግን እንታይ ኮይኑ? እቲ ክጭፍለቕ ተባሂሉ ዝነበረ ብደገ ኮይኑ ከቢቡ ከባባይ ኮይኑ ንርእሱ። ስለዚ መን እዩ ብዚ ዝጉዳእ? ኢትዮጵያ ንርእሳ ኣብቲ ጎቦታት ኣብቲ ውሽጢ ዓዳ ኮይና መእተውን መውፅን ባሕሪ እውን የብላን። ብጀካ ብጅቡቲ በተን ተወሰና ኦፍ ኮርስ ኣቑሑት ናይ ምምላስ ህልዋ፣ ካልእ ግን የብላን ኢንፍሉወንስ እምበር ከም ሓይሊ ናይ ቀይሕ ባሕሪ ገይራ ነብሳ ትቆፅራ ብዙሓት እውን ኣለዉ። ኣብ ዝኾነ ኣኼባን ምድብን ከም ሃገር ናይ ቀይሕ ባሕሪ ናይ ቀይሕ ባሕሪ ሓይሊ ገይሮም ንኢትዮጵያ ከቕርብዋ ይደልዩ። እዚ ኣይከውንን እዩ፣ ዘይከኣል ነገር ስለ ዝኾነ ኣብ ድሕሪት ኮይኖም ናብርኦምን ስራሖምን ከካይዱ እዮም። እቲ ቀይሕ ባሕሪ ናይ ኢትዮጵያ እዩ፣ ኣምን ናይ ኤርትራ እዩ። ኢትዮጵያ ባሕሪ ትደሊ እንተኮይና ምናልባት ከምቲ ቀደም ብግዜ ደርጊ ፕላን ኮይኑ ዝነበረ፣ ብግዜ ሃይለ ስላሴ ፕላን ኮይኑ ዝነበረ እዩ። ንጅቡቲ ንምውራር ክልተ ግዜ ተገይሩ ነይሩ፣ ፕላን ወፂኡ ነይሩ። ሓደ ቀደም ብ67 ድዩ 66 ረፈረንደም ከካይዱ ከለዉ ካብ ፈረንሳይ ነፃ ምውፃእ ዶ ምስ ፈረንሳ ምፅናሕ ኢሎም ጅቡቲ። ሽዑ እዋን ኢትዮጵያ ንጅቡቲ ንክትወራ ተዳልያ ነይራ። ኣነ ፈልጦ እየ እዚ ስለምንታይ ኣነ ኣብ ኢትዮጵያ ነይረ ሽዑ ኣካል ናይቲ ዝወረድ ነበረ ክፍሊ እየ ነይረ። ፈልጦ እቲ ኦፐሬሽን ኦርደር ኩሉ ርእየ እየ። ሶማል ካብ ወገና እውን ኦፍኮርስ ክትወርር ትሓስብ ነይራ። ግን እቲኣቶም ጎሪሖም ምስ ፈረንሳ ኢና ንፀንሕ ስለ ዝበሉ ከይትወሩ ተሪፎም። ደርጊ ከዓ ብድሕሪኡ ንዓፋር ብብዝሒ ናብ ጅቡቲ ኣእቲኻ ንሳቶም ከም ዝዕምፁ ኣንፃር እቲ መንግስቲ ከም ዝለዓሉ እሞኒ ንዕኦም ሓጊዝካ ከዓ ወይ ምስኦም ተሓባቢርካ ነቲ ዘሎ መንግስቲ ጥፊካ ናብ ትሕቲ ምስ ኤርትራ ኢና ምስ ኢትዮጵያ ኢና ንደሊ ከም ዝብሉ ጌርካ ንጅቡቲ ምሓዝ ዝብል እዩ ነይሩ። ንሱ እውን ከይተፈፀመ ተሪፉ። እሞ ጅቡቲ ገና ኣብ ፅላል ናይ ኢትዮጵያ፣ ኣብ ፅላሎት ናይ ኢትዮጵያ ዘላ። ፅላሎት ከዓ ክበሃል ከሎ ብዝደለዮ ግዜ ሲ ንዓኣ ነቲ ነፃነታ ደፊኦም ሓምሽሾም ወይ ከዓ ሓደ ፓፔት ረጂም ሕጂ ዳርጋ ከምኡ እዩ ዘሎ ንክገብሩ ንክሕዝዋ ቅሩባት እዮም። ሽዑ ቀይሕ ባሕሪ ኢና ይብሉ ይኾኑ፣ ናይ ቀይሕ ባሕሪ ሓይሊ ኢና ክብሉ ይኽእሉ ይኾኑ። ክሳዕ ሽዑ ግን የብሎምን። ከምኡ ዝብልሉ ሓይሊ ወላ ኩነታት እውን የብሎምን። ግን እንታይ ማለት እዚ ኤርትራ በቲ ናይ ዓለም ናይ ፖለቲካ መርገፂ፣ በቲ ናይ ዓለም ናይ ፖለቲካ ድጋፍ እውን እንተርኢና እቲ ብልዕሊኣ ዝተደርበየ ኣእማን ኩሉ ስለ ዘይሰርሐ ኣብ መወዳእታ እዚ ኩሉ ክትፃወር ዝኸኣለት ዓዲ ደኣ እንታይ ኮይና እያ ተባሂሉ እንደገና እስኪ ንረኣያ ኢሎም ተመሊሾም ዝርእዩስ ብዙሓት ዓድታት ህልው ዝብል እምነት እዩ ዘለኒ። በብቁሩብ ከዓኒ ክምለሱ እዮም። ሓደ ካብቲ በብግዜ ነንብቦ ነበርና ናይ ኣሜሪካ መፂኦም ነቲ ጉዳይ መንግስቲ ምስ ተለወጠ ሕጂ ዘሎ መንግስቲ ነቲ ጉዳይ ናይ ኤርትራ ክሪኦ እሞኒ ምስ ኣሜሪካ ፅቡቅ ድልዱል ርክብ ክምስረት ዝከኣለሉ መንገዲ ክፍጠር ሓሳብ ኣሎ ገለ ዝብል በብግዜ ንሰምዕ ኢና። ንሱ ከዓኒ ኣነ ብወገነይ ናይ ኤርትራ ነፃነት ክሳዕ ዘይተተንከፈ ናይ ኤርትራ ነፃነት ፕሮግራምን ከዓ ነቲ ትደልዮ ክሳዕ ተኻየደ ዝመፀ መንግስቲ መንግስቲ ኤርትራ ሓቢሩ ክሰርሕ ዝኽእል ዓይነት ገለ ዝወስዶ ኣለዎ እውን ሓይልን ክእለትን ኣለዎ ንከምሳት ዓይነት ድፍእ ሲ ተፃዊሩ ንክኸይድ። ስለዚ እቲ ናይ ፖለቲካ ታሽሙ ከዓኒ ተለዊጡ እዩ ዘሎ ኣብቲ ኣካባቢና ኣሎ ዳምን። ሕጂ ኣብ ምንታይ ክንመፅእ ኢና? ኣብ ቁጠባ። ቁጠባ እንድሕር ኢልና ናይ ኤርትራ ቁጠባ ሓደ ካብቲ ኣዝዩ ዝተሃስየ በዚ ናይ ዘሎ ናይ ኢትዮጵያን ናይ ኣሜሪካን ናይ ካልኦት ሓይልታት ምፅቕጥ ልዕሊ ኤርትራ ኣዝዩ ዝተሃስየ ንሱ እዩ። ብዘይ መጠን ኣሸጋሪ ዝገብሮ ከዓ እንታይ ዓይነት ኩነታት ኣነ ከመይ ገይሮም ከም ዝገብሮ ይፈልጥ እየ፣ ከመይ ገይሮም ከም ዝውሕልዎ። ግን እዚ ከምዚ ዓይነት ናይ ኩናት ኩነታት ኣልዩ ተዘራፃሚ ኩናት፣ ወተሃደራዊ ኩናት ማለት እየ። ቀትርን ለይትን ኣብ ድፋዕ ኮይኖም ወተሃደራት ዝከላኸልሉ ኩነታት